تفضل دكتور. ኣሰላሙ ዓለይኩም፣ ከመይ ኣምሲኹም ኩላትኩም? እንኳዕ ናብዚ ኢንተርናሽናል በዓል ናይ ደቂ ኣንስትዮ ኣብፀሓና። ሎማዓንቲ ምስ ሰለስተ ዋዕሮታት ክንምሲ ኢና። ሰለስቲአን ከዓኒ መጀመርያ ኡስታዟ ጆሃራ፣ ድሕሪኡ ዶክተር ኣስያ፣ ብድሕሪኡ ድማ ቀፂላ ሓፍትና ኸድጃ ነናይ 20 ደቂቕ ከስምዓና እየን። በቲ ትሕዝቶ ናይ ኣርእስትና፣ እቲ ትሕዝቶ ናይ ኣርእስትና ከምዚ ዝበልናዮ፣ እቲ ፍሉይ ኣገዳስነት ተሳትፎ ደቂ ኣንስትዮ ኤርትራውያን ኣብ ለውጢ ዝብል እዩ ኣርእስቲ ሂብናዮ ዘለና። እቲ ኣርእስቲ ኣዝዩ ሰፊሕ እዩ። ብዙሕ ለውጥታት ገይረን እየን። ብዙሕ እውን ክንዘራረበሉ ዘለና ጉዳያት ስለ ዝኾነ፣ ንዐን ድሕሪ ምስማዕ ብድሕሪኡ ናብ ሕቶትን መልስን ክንጌርና ክነስፍሖ ኢና። ኣጋይሽና እንቋዕ ደሓን መጻኽን እንዳበልኩ ዕድል ናብ ሓፍትና ጆሃራ ክህበክሞኒ። ሓፍትና ጆሃራ፣ እስኪ መጀመርያ ኣላልይና ነብስኺ፣ ብድሕሪኡ ናብ ጉዳይ፣ ናብ ኩላትና ምስ ኣላለያ ናብ ጉዳይና ክንኣቱ። ጆሃራ ናባኺ እስቲ። ሰላም ሰላም ገዛና፣ ነዚ ናይ ሎሚ ምሸት ዕድል ዝሃብኩምኒ እናኣመስገንኩ፣ ጆሃራ እኳ ደሓን እዩ፣ ብዙሕ ምልላይ ዘድልያ ኣይኮነትን፣ ግን ከም ኩለን የሕዋተይ ጆሃራ ተጋዳሊት ተጋድሎ ሓርነት ኤርትራ ነይረ። ድሕሪ እቲ ውድብ ተወቂዑ ምውፃእ ድማ ብዘይ ዕረፍቲ ኣብ ኩሉ ዓይነት ፅፍሕታት ብዓቕመይ ዝኽእሎ ይቃለስ ኣለኹ ክብል እየ። ካብ 1975 ዓመተ ምህረት ኣቢለ ተጋዳሊት ናይ ውሽጥን ናይ ደገን ናይ ተጋድሎ ሓርነት ኤርትራ ነይረ። ሕጂ እውን ምስተን ውድባት ይቃለስ። ከምዚኣ ነብሰይ ከላልያ ይፈቱ። የቐንየልና ጆሃራ። ጆሃራ ኣበይ ዓዲ ኢኺ ዘለኺ? ኣብ ሆላንድ ዲኺ ዘለኺ? ኖ፣ ኖ፣ ኣብ ጀርመን እየ ዘለኹ። ኣብ ከተማ ሚዩኒክ ኣለኹ። ጆሃራ ኣደ ሰለስተ ኣዋልድ፣ ኣደ ሓሙሽተ፣ እንታይ እዮም ዝበሃሉ? ኣወዳት። ዓባያት፣ ና፣ ዓባይ፣ ዓባይ። ኦኬ፣ ዓባይ ኢኺ። ኦኬ፣ ግራንድችልድረን ኣለዉ። ሓሙሽተ ቆልዑት ከዓ ዓባይ፣ ናይ ሰለስተ ኣዋልድ ኣደ፣ ኣብዚ ከተማ ከዓ ይቕመጥ። ሕጂ ከዓ ዝሓለፈ ዓመት ጓል እያ መርዕየ ኣለኹ። ኩልኩም ክትፈልጡ ምእንቲ። የቐንየልና ዶክተር ተጋዳሊት ጆሃራ መሓመድ ዓብደላ። ዶክተር ኣስያ ዓብደልቃድር፣ ዕድል ክህበኪ እስኪ ንእሽተይ ብናትኪ ኣላልይና፣ መን እያ ዶክተር ኣስያ ዓብደልቃድር? ሰላም፣ ጽቡቕ ምሸት፣ የቐንየለይ። ያ፣ ኣነ ኣስያ እበሃል። ሕጂ ኣብ ናይሮቢ ኬንያ ይቕመጥ። I think 15 ዓመት ገለ ኣብ ናይሮቢ፣ ወላ ኬንያ ን ሶማልያ ኣለኹ። ኣብኡ ስለ ዝሰርሕ ኣብ ሶማልያ፣ ግን ፋሚሊ ዲዩቲ ስቴሽን ስለ ዘይኮነ፣ ፋሚሊ ናተይ ኣብ ናይሮቢ ስለ ዘለዉ፣ ኣብ ናይሮቢ እናተመላለስኩ ሰርሕ። ኦፍ ኮርስ፣ ዝበዝሕ ግዜ ዘሕለፍኩሉ ላይፍ ናተይ ግን ኣብ ጀርመን እዩ። ካብ 80ታት ንጀርመን ኣትየ፣ ስጋዕ ንሶማልያ፣ ኬንያ ዝመጽእ ከዓ ኣብ ጀርመን ከተማ ኮሎን ትበሃል ከተማ ኮልን ኣብኡ ነይረ። ያ፣ እዚ ኣክል እዩ ናተይ ይመስለኒ። የቐንየልና ዶክተር ኣስያ። ናብ ኡስታዛ ኸድጃ ዓሊ መሓመድ ኑር፣ እስኪ ንእሽተይ ኣላልይና ብድሕሪ ነብስኺ ኣላልይና። ሰላም፣ ከመይ ኣምሲኹም ክቡራት ኣጋይሽ፣ ከምኡ እውን ኣዳለውቲ ናይዚ መደብ? ብጣዕሚ የቐንየልና ነዚ መደብ እዚ ሓሲብኩም ብምዕዳምኩም። ስመይ ኸዲጃ ዓሊ መሓመድ ኑር ይበሃል። ኣብ ዓዲ እንግሊዝ ይቕመጥ። ኣብዚ ናይ ለውጢ መስርሕ ንጥፍቲ እየ። ኣብ ዓዲ እንግሊዝ ይቕመጥ። I think that's enough for today. Thank you. የቐንየልና ኣሕዋት። ከምቲ ኣቐዲመ ዝበልኮ፣ እቲ ርእስትና ኣገዳስነት ተሳትፎ ደቂ ኣንስትዮ ኤርትራውያን ኣብ ለውጢ ዝብል እዩ። መጀመርያ ብተጋዳሊት ጆሃራ ክጅምር እየ። ጆሃራ ዕድል ክበኪ 20 ደቂቕ ዝኸውን ክበኪ። ማዕለሽ ዶክተር ነቢል፣ ቅድሚ ምጅማራት ጆሃራ ኢንትሮዳክሽን ሰላሕ ብዓረቢ እንተገበረ ፅቡቅ፣ ኢንትሮዳክሽን ጥራይ። ኦኬ፣ ሳላሕ ኣለኻ፣ ትሰምዓና ኣለኻ ዲኻ ኣቡ ናስር? እሰምዓካ ኣለኹ፣ ናም። እሞ ቀፅል በላ፣ ተርጉማ እተን ኢንትሮዳክሽን ናይ ጆሃራ። እንታይ ክትርግም? እዘን ኢንትሮዳክሽን ወይ ኡስታዝ መሓመድ ባዕልኻ በለን ሓንቲ ሰሚዕካ ኣይተገደስ። صلاح قول يعني بالعربي بس بداية، يعني بداية الترحيب يقصد. أول حاجة نرحب أيوة، أيوة، الترحيب. الأستاذة المناضلات، الأستاذة جوهرة محمد عبد الله والأستاذة والدكتورة آسيا عبد القادر والأستاذة خديجة علي محمد نور، في مناسبة يوم المرأة العالمي 8 من مارس. وإن شاء الله نستضيفهم اليوم بعنوان أهمية مشاركة المرأة الإريترية في التغيير. ونتمنى للجميع ندوة مفيدة إن شاء الله. تفضل دكتور نبيل. نسيت أزيد إنه إحنا من شبكة المرأة الإريترية. نعم، أستاذة خديجة والدكتورة آسيا من شبكة المرأة الإريترية. آسف جدا أستاذة. Thank you. تفضل دكتور. Thank you. እሞ ተመሊሰ ናብ ተጋዳሊት ጆሃራ መሓመድ ዓብደላ ናብ ዕድል ክበኪ ናብቲ ኣርእስትና። ኦኬ፣ ደጊመ እንኳዕ ብሰላም ኣብዛ ክብርቲ መዓልቲ፣ ዓለም ለኻዊት መዓልቲ ደቂ ኣንስትዮ ኣብቅዓና፣ ዮሃና እናበልኩ፣ ነዚ ክቡር ገዛና ከዓ የቐንየልና። ከምዚ ኩሉ ግዜ እናኣምፃእኩም ትገብርዎ ዘለኹም ስራሓትን ፀዓትን ከመስገንኩዎ ክሓልፍ ኣይደልን እየ። ብፍላይ ከዓ ብተገዳስነት ነዚ መዓልቲ እዚ በቲ ዓቕምና ዝኸኣልናዮ ክንገልፅን ነታ መዓልቲ ዘኪርናዮ ክንውዕል ምዕዳምኩም የቐንየለይ ክብል ይደሊ። ደጊመ ናብቲ ዓለም ለኻዊ መዓልቲ ደቂ ኣንስትዮ ክመፅእ እንድሕር ኮይነ፣ እዚ ዓለም ለኻዊ መዓልቲ ደቂ ኣንስትዮ፣ እቲ ምንቅስቃስ ጓል ኣንስተይቲ ሕፅር ዝበለ ከመይ ጀሚሩ፣ ድሕሪኡ በዓል ከዲጃ ብሰፊሕ ስለ ዝዛረባሉ፣ ኣነ ጥራሕ ንስለ ምዝካሩ ክዝክር እየ። ኣብ 1909 ኣብ ከተማ ኒውዮርክ ዝጀመረ ምንቅስቃስ እዩ ማለት እዩ። ናይ መጀመርታ ሰላማዊ ሰልፊ 15,000 ዝኾና ደቂ ኣንስትዮ በቲ ዝፀንሐ ጭቆና፣ ማዕረ ዘይምኽፋል ናይ ሰዓታት ናይ ስራሕ፣ ትሕቲ ዕድመ ዝኾና ደቂ ኣንስትዮ ኣብ ስራሕ ምውፋር፣ ማዕረ እቲ ወዲ ተባዕታይ ሰሪሐን ማዕረ እቲ ወዲ ተባዕታይ ዘይክፈላሉ ስለ ዝነበረ፣ ነዚ ምንቅስቃስ እዚ ኣልዒለን ናይ መጀመርታ ሰላማዊ ሰልፊ ናተን ኣብ 1909፣ ከምቲ ዝበልክዎ ብዙሕ ፀገማት ኣጓኒፍወን፣ ብዙሓት ካብኣተን ንቤት ማእሰርትን መቕተልትን ተሳጢሐን ማለት እዩ። ነቲ ምንቅስቃስ እውን ንሓደ ዓመት ዝኣክል ጠጠው ኢሉ ፀኒሑ፣ ደጊሙ ኣብ 1910 ከዓ እንደገና እቲ ምንቅስቃስ ከም ብሓድሽ በቲ ገለ ዲሞክራሲያዊ ምንቅስቃስ ናይ ሶሻሊስት፣ እቲ መጀመርታ እውን ንሱ እዩ ነይሩ እቲ ምንቅስቃስ። ድሒሩ ግን ገለ ድፍኢታት እናተገበረሉ ምስ ከደ፣ እንደገና ተመሊሱ ከም ብሓድሽ እቲ ቅድሚ ዓመት ዝጀመረ ምንቅስቃሳት ጀሚሩ ማለት እዩ። ብድሕሪኡ ኣብ ኤውሮጳ፣ ኣብ ሙሉእ ዓለም እውን እቲ ምንቅስቃሳት እናተፈልጠ ከይዱ። ኣብ ኮፐንሃገን ሓደ ዓብዪ ኮንግረስ ናይ ደቂ ኣንስትዮ ተገይሩ፣ ነዛ መዓልቲ እዚኣ ከቢራ ክትውዕል ዘፅደቐት ጉባኤ ናይ ኮፐንሃገን እያ ማለት እዩ። የቐንየልና መዓልቲ ኮፐንሃገን ክብል ይደሊ። ኣብ ብዙሕ ሃገራት ኤሮጳ እኳ ዋላ ከም መዓልቲ ተሓፂቡ ይውዕል እዩ። ኣብ ጀርመን ግን የለን። ብዙሕ ሰላማዊ ሰልፊ ይግበር እዩ። ብዙሕ ኣብ ዝተፈላለየ ከተማታት፣ ብፍላይ ኣብ በዓል በርሊን፣ ፍራንክፎርት፣ ሃምቡርግ ገለ ሰፊሕ ሰላማዊ ሰልፊ ተገይሩ ይውዕል። ከም መዓልቲ ሆሊደይ ግን ተዓፅዩ ኣይውዕልን እዩ። ኣብ ገለገለ ሃገራት ኤሮጳ ግን ኣሎ። ብኣንፃር እቲ መዓልቲ ሸቃላይ ይዕፆ እዩ ኣብ ጀርመን። እታ መዓልቲ ደቂ ኣንስትዮ ግን ከም በዓል ትፍለጥ፣ ግን ከም ዕረፍቲ ግን ኣይትውሰደላን ማለት እዩ። ብከምዚ ጀሚሩ ከዓ ኣብ ሙሉእ ዓለም እቲ ምንቅስቃሳት ብ8 መጋቢት እናተፈለጠ ይበዓልን ንኣስተምቕሮ ፍልጠትካ እትዕብየሉን ከም ጓል ኣንስተይቲ እትጠራነፈሉን መዓልቲ ኮይኑ ካብ ዓመት ንዓመት ድማ ሕጂ እናቐፀለ እናሰፍሐ ይኸይድ ኣሎ። ሓቐናዊ ለውጢ እውን ከምፅእ ክኢሉ ማለት እዩ። ኣብ ጀርመን ደሓን እዩ እቲ ብዛዕባ ሕክምና ድዩ ደሞዝ ድዩ ገለ ድብል ኣብ ኤሮጳ ሲ ብዝምድና ካብቲ ኣብ ኣፍሪካ ዘሎ ማለት እዩ። እዚ ጭቆና እዚ ነቲ ኣብ 1909 ዝበፅሐ ድማ ንዓና ከም ደቂ ኣንስትዮ ኤርትራውያን እውን ምስቲ ሙሉእ ህዝብና፣ ጭቁን ህዝብና እውን ወሪዱና እዩ ማለት እዩ። ብእምነትና፣ ብባህሊ፣ ብኩሉ ነገር ከዓ እቲ ፀቕጥታት ኣብ ኩሉ እዩ ፀኒሑ ማለት እዩ። ሕጂ ኣብዚ ናይ ኢንተርናሽናል ገዲፈ ኣብ ጉዳይና ክኣቱ ደስ ይብለኒ። ደቂ ኣንስትዮ ኤርትራውያን እውን ኣብቲ ናይ ማሕበር ሸውዓተ ኣትሒዘን በዓል ፍናን ፋና ኣብ ገዛውተን እናዓፀዋ እናመገባ እናበላ ኣብ ጨርሒ ነይሮም። ንፈልጦም ስድራ ቤታት ናይ እንዳቢ ዓብድልቃድር ዝበሃሉ ኣዴታትና ባዕላተን ምስቲ ሹባን ዝበሃል ብውሽጢ ውሽጢ ይሰርሓ ነይረን ማለት እዩ። ካብ እቲ ኣርባዓታት ኣትሒዙ እቲ ቃልሲ ጓል ኣንስተይቲ ምስቲ ዝነበረ ምንቅስቃሳት ናይ ውሽጥን ብርኡይ ዝስራሕን ክሰርሓ ፀኒሐን እየን። ብፍላይ እዚኣ ዝፋን ፍልጥቲ ጓል ኣንስተይቲ ነይራ ማለት እዩ። ኣብ እቲ ሰውራ ኤርትራ ዝጀመረሉ ከዓ ኣብቲ ምንቅስቃሳት ዋላ ኣብቲ ምትላም እንድሕር ኮይኑ እውን ደቂ ኣንስትዮ ፀኒሐን እየን። ካብአን ክጠቅስ እንድሕር ኮይኑ ከዓ ኣምና መለኪን፣ ንስሪት ከራር፣ እዚኣተን ክሳዕ ሜዳ ዝወፃሉ ኣብ ኩሉ ስራሓትን ምንቅስቃሳትን ፀኒሐን እየን። ኣብቲ ብረታዊ ቃልሲ ድማ ሓደ ዓብዪ እጃም ዝነበረን ሕጂ እውን ብሂወት ዘለዋ እየን። ዕድመን ጥዕናን ይሃበን እየ ክብል ዝደሊ። ስዒቡ ድማ እቲ ብረታዊ ቃልሲ እናሰፍሐ ኣብ ዝኸደሉ ግዜ ወይ ከዓ መጀመርትኡ ክልተ ቫሪያንት ኣለና። ኣነ ክልተ ተጋራጫዋይ ነገር ኣለኒ። ሓደ ራሕማ ሳልሕ እያ ጀሚራ ድብል፣ ሓደ ድማ ጅምዓ ዑመር ዝብል እዩ። ኣነ ካብ ሜዳ ኣትሒዘ ጅምዓ ዑመር እየ ዝፈልጥ፣ ግን ቀዳመይቲ ራሕማ ሳልሕ እያ ይበሃል። ስውእቲ እያ ከዓ እሳ። ደድሕሪ ናይ ኣለም መስፍን መስዋእቲ ስዒቡ ዝመፀ ናይ ራሕማ ሳልሕ እዩ ማለት እዩ። ራሕማ ሳልሕ እውን ካብ ውሽጥን ካብ ደገን ብጣዕሚ ንፍዕቲ ተቓላሲት ነይራ። ኣብ ተጋድሎ ሓርነት ኤርትራ ብሽማ ብሽም ስውእቲ ኣለም መስፍን ማዓስከራት ናይ ደቂ ኣንስትዮ፣ ደቂ ኣንስትዮ ብዋሕዚ ክመፃ ምስ ጀመራ በስማተን በስማት ስውኣት እቲ ማዓስከራት ክኽፈት ፀኒሑ ማለት እዩ። እወ እምበኣረ ኣብ ቃልስና እዚኦም መጀመርታ ዝመፃ ራሕማን ጅምዓ ዑመር ዕምረን ዓፍያን ይሃባ ኣላ ክሳብ ሕጂ ዋላ ኣብቲ ቤት ፅሕፈታት ትንቀሳቀስ እያ። በታ ዓቕምታታ ዓሚ እኳ ከምዚ ሕጂ ኣብቲ ናይ ገለገለ ናይ እንቃዝ ዘውፅእዎ ናይ መዓልቲ ደቂ ኣንስትዮ ብሰፊሕ መግለፂ ናታ ሰሚዐ ነይረ። ከምኡ እውን ስዒበን ድመፃ ራውዳ ኣላ፣ ረቢ ዕምርን ዓፍያን ይሃባ ንዓኣ እውን፣ ኣመተ ፅየን ሰይቲ ስውእ ደብሮም፣ ስትና ሰይቲ ስውእ ስዒድ ሳልሕ፣ ነዚአን ማለት በብቁሩብ ክዝክር ስለ ዝደሊ ብዙሓት ከምኣተን 13 ዝኾና ደቂ ኣንስትዮ፣ መርየም መለኪን፣ ሓሊማ ዕቴል፣ ብጣዕሚ ብቀደም ተኸተል እኳ ሓዝክወን ኣስማተን ግን 13 ደቂ ኣንስትዮ፣ ካብኣተን ከዓ ጀብሃ ንሶርያ፣ ንዒራቅ፣ ንገለ ንሕክምናታት ሰዲዳ እንደገና ትምህርተን ወዲአን ኣብ ሜዳ ኤርትራ ኣብ ጎኒ ወዲ ተባዕታይ ኣብ ጎኒ ሰራዊት ኮይነን ኣብ ሕክምናዊ ሸነኻት ኣብ ሕብረተሰባዊ ሸነኻት ክቃለሳ ፀኒሐን እዘን ውሑዳት ደቂ ኣንስትዮ። ድሓር እኳ በብግዚኡ እናዓሞቐ እናበዝሐ ከይዱ ንዓና እውን ንኣሕዋት ኣርኪቡልና ማለት እዩ። ኣብ ተጋድሎ ሓርነት ኤርትራ እቲ ዲሞክራሲያዊ ተርእዮ ክረኣይ እንከሎ ካብ 1971 ትልምታቱ ነይሩ ነቲ ውድብ ብማሕበር ደቂ ኣንስትዮ ህዝባውያን ማሕበራት ብምሉአን ክምስረታ ምዃነን፣ ከምኡውን ደጊሙ ድሓር ኣብ 1974 ከዓ ኣኼባታት ተኻይዱ ብዛዕባ እቲ ጉዳይ እዚ። ኣብ 1976 ከዓ መስራቲ ጉባኤ፣ ኣርባዕተን መስራቲ ጉባኤ ገይሩ። እንደገና ከዓ ኣብ እንታይ ዝበሃል 76 ድማ ጉባኤታቱ ገይሩ ክሳዕ ካብ ወፃኢ መፂአን ነቲ ጉባኤ ተሳቲፈንኦ ማለት እዩ። ስለዚ ዕዙዝ ግደ ነይርዋ ጓል ኣንስተይቲ ኤርትራዊት ኣብ ቃልሲ ኣብዚ ይኹን ኣብቲ ዝነበረ ውድባት ብሰፊሕ ምስቲ ዘለዋ ድርብ ወፅዓ ምስቲ ዘለዋ ኩሉ ነገር ከዓ ብብረት ኣብ ጎኒ ጎኒ ሓዋ ተቃሊሳ ኣብ ኩሉ ክግበረሉ ዘለዎ ተኣሽሙ ኣብ ኩሉ ስራሓት ተሳቲፋ፣ ተቃሊሳ፣ ኣቃሊሳ ማለት እዩ። ግዳይ ናይ ቃልሲ ከዓ ኮይና ማለት እዩ። ኣብ ሜዳ ኤርትራ እንድሕር ክርኢ ኮይነ እቲ ዝሰፍሐ ዝዓበየ ግደ እዩ ነይርዋ። ሓውሲ መንግስቲ ነይራ ክብል ይኽእል እየ። 100% ክብል እኳ እንተዘይከኣልኩ ነቲ ውድብ ብኩሉ ሸነኹ ጠጠው ኣቢላቶ ዝነበረት ጓል ኣንስተይቲ እያ። ክዝክሮ ዝደሊ ኣብ ናይ ዓለም ለኻዊ ማሕበር መዓልቲ ደቂ ኣንስትዮ ዝግበር ኣብ ዓለም ከም ሰውራ ተኻፊላ ጓል ኣንስተይቲ። ምናልባሽ ገለ ካብኣተን ኣብዚ ክህልዋ እንድሕር ኮይነን እቲ ግዜ ክዝክርኦ ክእላ፣ ብፋጥማ ሳልሕ፣ ኣምና መለኪን፣ ብኣኣተን ኣብ ናይ ዓለም ለኻዊ ማሕበር መዓልቲ ደቂ ኣንስትዮ ኣብ ዓለም ተሳቲፈን ከም ሰውራ ከለና ማለት እዩ። ኣብ ዓለም ዝተፈለጠ ምንቅስቃስ ነይሩ ብኩሉ ሸነኻቱ። ንጓል ኣንስተይቲ ኤርትራዊት ድማ ኣብ ኮኦፐራቲቭ ኣብ ዘድልያ ነገር ኣብ ግዜ ሕርሲ ኣብ ግዜ ጥንሲ ብደረጃ እንዳ ኣዴታት ተሓድሶ ብኩሉ ነገር ከዓ ክቃለሳ ፀኒሐን ሓያላት ነይረን። ነቲ ውድብ እውን ብኩሉ ሸነኽ ጠጠው ኣቢለንኦ። ወካሊት ግን ሓንቲ ጥራሕ ነይራትና ኣብቲ ገድላዊ ባይቶ፣ ንሳ ከዓ ኣምና መለኪን ትበሃል፣ ኣብ ኣዶ ወንበር ማሕበር ደቂ ኣንስትዮ እያ ነይራ ንሳ። ስለዚ ግደ ጓል ኣንስተይቲ ዕዙዝ እዩ ክብል ደሊ፣ ሰፊሕ እዩ። በዘን 20 ደቂቕ ክግለፅ ዝኽእል ኣይኮነን። ምናልባሽ ኣብቲ ሕቶን መልስታት ኣብ ገለ ከዓ እናኣስፋሕናዮ ክንከይድ ንኽእል ማለት እዩ። ጓል ኣንስተይቲ ኤርትራዊት እንታይ ረኺባ ክብል እየ ዝደሊ። ድሕሪ እዚ ኩሉ ቃልሲ፣ ድሕሪ እዚ ኩሉ መስዋእቲ፣ ምስቲ ወዲ ተባዕታይ ጎኒ ንጎኒ ኮይና ዝተቃለሰቶ፣ ንኤርትራ ኤርትራ ከም ትበሃል ገይራ ናፅነት ኣልቢሳ፣ ንነብሳ ግን ናፅነት ኣይረኸበትን። እታ ዝለዓለ ሽግር ዘጋጠማ ግዳይ ዝኾነት በዚ ስርዓት እዚ ኤርትራዊት ተጋዳሊት ጓል ኣንስተይቲ እያ። መፂአንቲ ዋላ እቲ ቤተሰብ ከማን ክቕበለን ኣይክእልን ነይሩ። ብጣዕሚ ኣብ ሕማቕ ኩነታት ኣብ ሽግር ወዲቐን፣ ገሊአን ቆልዓ ዘለወን ገሊአን ዘይብለን፣ ብዝኾነ ሲ ገለ ዘይጠቅም ገንዘብ መጣየሲ ኢልካ ብፈቐዶ ጎልጎል ተደርብየን ማለት እዩ። ከምኡ እውን ኣደዳ ማእሰርቲ ሽግር ኮይነን፣ እሱራት ደቂ ኣንስትዮ ከም በዓል ኣስቴር፣ ክልተ ኣስቴር ደበሳይ፣ ኣስቴር ፍስሃጽዮን፣ ሚርያም ጓል ዓሊ ዓብዱ፣ ሲሃም፣ ነዚኣተን እውን ኣብዚ መዓልቲ እዚ ከይዘከርክወን ክሓልፍ ኣይደልን እየ። ከምአን ከዓ ብዙሓት ብእምነተን ድዩ ብኩሉ ሸነኻት ብዙሕ ኣሲሩ እዩ ዘሎ። ጥራሕ እዚኣተን ከም ሲምቦል ኩሉ ግዜ ስለ ንወደን ዝወስደን ጥራሕ ብዛዕባአን ንዛረብ ኣለና እምበር፣ ዝተኣሰራን ዝጠፍኣን ደቂ ኣንስትዮ ብዙሓት እየን። ካልእ ናይ ውሽጢ ኣለኒ። ሕጂ ኣብ 2022 ከይዘከርክወን ክሓልፍ ኣይደልን እየ። ሰለስተ ሓርበኛታት ካብ ዓለም ተፈልየናና። ብጣዕሚ ብፅዓት ብኩሉ ነገር ዝተፈለጣ ማለት እዩ። ዓሻ እድሪስ፣ ዓሻ እድሪስ ክንብል ከለና ዓሻ እድሪስ ማንም ዓይነት ኣይነበረትን፣ ዓባይ ተጋዳሊት ነይራ ኣብ ውሽጢ። ንበዓል ዘምህረት ጠጠው ተብሎም ዝነበረት፣ ንበዓል ፀጋይ ዮሃንስ ጠጠው ተብል ዝነበረት ዓሻ እድሪስ ዓባይ ፈዳይን ነይራ ኣብ ውሽጢ። ከምኡ እውን ካብኡ ዘይውሕድ ብዓብዪ ልሉይ ግደ ዘለዋ ሳዕድያ ተስፉ ክዝክር ይደሊ። ሳዕድያ ተስፉ እውን ኣብ ዝሓለፈ ዓመት ብሞት ተፈልያትና ማለት እዩ። ሳዕድያ ተስፉ ብዙሕ ዓብዪ ስራሓት ትሰርሕ ዝነበረት ኮይና፣ ከምኡ ድማ በታ ዓባይ ስርሒት ንዓሊ በኺት ብከረን ዘሸግር ዝነበረ፣ ብጣዕሚ ብዙሕ ፀገማት ዘምፅእ ዝነበረ ድማ ኣብ ኢድ ተጋደልቲ ኣትዩ ግቡእ ክረክብ ከም ዘለዎ ዝገበረት እያ ሳዕድያ ተስፉ ማለት እዩ። እሳ እውን ብጣዕሚ የሕዝን። ኣዳ ከይረኣየት ተፈልያትና፣ ከይዘከርክዋ ዝሓልፍ ዘይደሊ ድማ ብፀይቲ ኣልጋነሽ ያዕቆብ እውን ብፀይቱ ንብፃይ ተኽለ መለኪን እሳ እውን ዝሓለፈ ዓመት ተፈልያትና። ስለዚ ነዚአን ክቡራት ኣሕዋተይ በዚ ክቡር መዓልቲ ዓደን ከይረኣያ፣ ናፅነት ከይረኣያ፣ ስድረአን ኣብ ደገ እናቐበራ ዘሕለፍኦ ከይዘከርክወን ክሓልፍ ኣይደልን። ንኩለን ስውኣትና፣ ንኩሎም ስውኣትና ክብርን ዝኽርን እየ ክብል ዝደሊ። ግደ ጓል ኣንስተይቲ ሰፊሕ እዩ። ኣብ ቃልሲ ኣብ ውሽጥን ኣብ ደገን፣ ኣብ ደገ ቁሩብ ትለይ ናይ ደገ ክገልፅ እንድሕር ኮይነ ይውሕደኒ እዩ፣ ይውሕደኒ እዩ ማለት እዩ። እተን ሓራናት ዓበይቲ ደቂ ኣንስትዮ ከቃልሳና ዝፀንሓ፣ ውድብ ጠጠው ከብላ ዝፀንሓ፣ ኣብዚኣ ምስተን ውድባት ጠጠው ድበልና ብጣዕሚ ውሑዳት ኢና። እተን ኣጋር ዝነበርና ክብል ከማን ይደፍር እየ። እተን ኣብ ውሽጢ ሜዳ ዝለዓለ ቃልሲ ዘሕለፋ እሞ ኣብዚ መፂአን ከዓ ዝቐፀላ ን40ን ገለ መለን ዓመት፣ እተን ኣብ ሰራዊትን ኣብ ገለገለ ቤት ፅሕፈታትን ዝነበራ፣ እተን ብዓብዪ ግደ ክልለያ ዝፀንሓ ግን ሕጂ ንርኢ ኣለና። ድሕሪ እዛ ኣይከሰርናን ብዙሕ ምንቅስቃሳት ንርኢ ኣለና። ኩልና ተሓቋቂፍና፣ እተን ደቂ ኣንስትዮ ከዓ ሓደ ዓቢ ፅላል ጌርና፣ ከምቲ ቀደም ብደረጃ መንግስቲ ኮይና ክንከዶ ዝፀናሕና፣ ንሕና እውን ዓቢ ትካል ኮይና ክንረአ ዕዙዝ ትምኒት ኣለና ማለት እዩ። ብሓፂሩ ብንእሽተዩ ድማ ትማሊ እውን እዚ ዝነበረ ምንቅስቃስ ንቕሎ ደቂ ኣንስትዮ ሓደ ዓቢ ግደ ነይርዎ። ንመጀመርያ ግዜ ንውድባት ኣምፂኡ፣ ንክልተ ግዜ ዝኣክል ኣኼባታት ኣካይዱ፣ ተራኺቦም ዘይፈልጡ ኣራኺቡ፣ ክሳዕ እዚ ሕጂ ዝዝተየሉ ዘሎ ዘተ፣ በቲ ሓውና መን እዩ ሽሙ? ማይክ፣ ሱዳን ናው፣ ገብረ መን? እቲ ኣብ ዓዲ እንግሊዝ ብርሃነ፣ ብርሃነ። ብርሃነ፣ ብርሃነ ሱዳን። እወ፣ ብድሕሪ ናይ ደቂ ኣንስትዮ ድማ ናቱ ምንቅስቃስ መፅዩ፣ ግን እቲ ንቕሎ ኣዴታት ብዝዓበየ እዩ ነቲ ምንቅስቃሳት ተላዒሉሉን ካብ ሙሉእ ዓለም መፂአን ከማን ዝተሳተፍኦ ደቂ ኣንስትዮ ነይረን እየን። ግን ገለ ልሙድ ስለ ዝኾነ እቲ ላዕሊ ኬድካ ታሕቲ ምውራድ ሕጂ ቁሩብ ኣብ ዕንቅፋታት ኣሎ፣ ግን ይቕፅል ኣሎ። ነዚ እውን ዓቢ ግደ ጓል ኣንስተይቲ ስለ ዝኾነ ከይዘከርክዎ ክሓልፍ ኣይደልን እየ። ብዙሕ እዩ እቲ ክዝከር ዘለዎ። ክንደይ ግዜ ኣለኒ? ደሓን ቀፅሊ፣ ቀሪብኪ ኢኺ፣ መዕፀዊ ግበርልና። ኦኬ፣ ስለዚ እታ መወዳእታ ዝበልክዋ ኣብዚ ኩሉ ቃልስታት ኣካይድና ኣብ ሕጂ እውን እንተኾነ ካብ ብደገ ኮይና ንሪኦ ነቲ ቃልስታት ኣብቲ ውሽጢ ኮይና ክንቃለሰሉን ክንሪኦን ከምቲ ቀደም ኣብ ጎኖም ንብል ነበርና፣ ሎሚ ኣብ ጎንና ኩኑ ኢልና ከማን ባዕልና እውን ክንመርሖን ዝሓሸ መንገድን ክንከይድ ነተን ኣብቲ ውሽጢ ውድባትና ሕጂ እውን ኣለና ብደረጃ መራሕቲ ኣብ ኩሉ ውድባት ኤርትራ ኣነ እተን ዘለዋ ደቂ ኣንስትዮ ብደረጃ ፈፃሚ ሽማግለ ብደረጃ ባይቶ ሕጂ እውን ኣለዋ። ግን ከምቲ ዝድለ ኣይኮነን። ብደገ ኮንካ እንታይ ይበሃል ምስላ ኣብ ትግርኛ ኣሎ፣ ፀሊም ፀብሒ ከይጠዓምካ ኣይትፅላኣኒ ይበሃል። ፀላም ትሪኣ ምሽ ንዝግኒ ምስ ጠዓምካያ ግን ክትገድፋ ኣይትደልን ኢኻ። ስለዚ ኣቲና ኣብቲ ቃልስታት ቻለንጅ ክህልወና ብተሓዲ ንሕና እውን ናትና ክንገብሮ እንድሕር ድኽመታት ኣሎ ኮይኑ ከነዕብዮ ንምእንቲ ህዝብና ከምቲ ቀደም ዝተቓለስናዮ ንምእንቲ መሰልናን ማዕርነትናን ነፃ ዝኾነ ማሕበር ሃልዮና በቶም ኣሕዋትና እውን እናተደገፍና ክንከይድ ምንዮተይ እዩ ማለት እዩ። ኣብዚ ጠጠው ከብል እየ። ድሓር ኣብ ዝመፅእ ዘሎ ግዜ ድማ ብሕቶን መልስን ምናልባሽ ክቐፅሎ ዘለኒ ይኹን። የቐንየለይ። እተን ዝተረፋ ኣሕዋተይ እቲ ኢንተርናሽናል ጉዳያት ገለ ክዛረባሉ ስለ ዝኾና የቐንየለይ ክብል ይደሊ ኣለኹ። የቐንየልና ኣስታዛ ጀሃራ፣ ብጣዕሚ ደስ ዝብል ኣገላልፃ ገሊፅክና። ንቕድሚ ናብ ቀፂለ ናብ ዶክተር ኣስያ ዓብደልቃድር ክኸይድ እየ። ዶክተር ኣስያ፣ ናባኺ ማይክሮፎን፣ ሓደ 20 ደቂቕ ዕድል ክበኪ እየ። ካብኡ ዝበዝሕ እንተኸይድኪ ደሓን፣ ካብኡ ዝጎደለ ተኸይድኪ እውን ደሓን፣ ከምቲ ዘድልየኪ። ዶክተር ኣስያ፣ ናባኺ ዕድል ክበኪ። Alright, thank you. ናተይ ሓፂር እዩ ክኸውን። Thank you ጆሃራ። እቲ ታሪክ ናይ ኤርትራውያን ደቂ ኣንስትዮ ናይ ናተን ኣበርክቶ ኣብ ናይ ቃልሲ ናይ ኤርትራ ፍሉጥ እዩ፣ ኩሉና ንፈልጦ ኢና። ጆሃራ ከዓ ሃይላይት ገይራቶ እቲ ኢምፖርታንስ። እቲ ንዓና ኣነ ኸዲጃ ኢላትኩም እያ፣ ካብተን ናይ ኒው መምበር እየ። ንሕና ንቃለስ ዘለና ሕጂ ኣብ ኤርትራ ንቲ ስርዓት ጥራሕ ደይኮነስ ኣብቲ ዳያስፖራ ኮይኑ ክንቃለስ እየ ንኤርትራ መቀየርታ ፍትሒ ከምፅእ እየ ዝብል ዘሎ። ኣብዚ ሕጂ ግዜ ንጓል ኣንስተይቲ ዕድል ክህብ ኣለዎ። ንምንታይ ካብቲ ተምሃርናዮ ጌጋ ክንምሃር፣ ካብቲ ዝገበርናዮ ጌጋ ናይ መፃኢ ጀውሃር ኢላትና እያ። ደቂ ኣንስትዮ ተቃሊሰን ግን ኣበይ ኣለዋ ኣሎ መዓልቲ እንታይ ኣለዋ እንታይ ሮል ይፃወት ኣለዋ ስለ ዝረኣና ሲ እዚ ሕጂ ዝግበር ዘሎ ኣብቲ ቃልስና ከመይ ጌርና ደቂ ኣንስትዮ ክንፍትን ኣለና፣ እቲ ዘድልየን ዝግበአን ዕድል ክንህበን ኣለና። ብከምኡ ኢልና ምስዚአን ናተይ ብፆተይ ኸዲጃ ብዙሓት ካልኣት ኣለዋ ሎም ምሸት ሽመን ከይፅውዕ ንቃለስ ንፍትን ከዓ ከምዚ ናትኩም ሎም መዓልቲ ምሸት ክትቡና ከለኹም ዕድል መፂና እቲ ናህና ራእያ ክነግረኩም እቲ ንምንታይ እዩ ኣገዳሲ ሕጂ ሪፍሌክት ክንገብር፣ why is it important to create a space for women to have a meaningful participation። ንዓና very important እዩ meaningful participation። ዝበዝሕ ኣብ ናይ ደቂ ተባዕትዮ ኤርትራውያን ድሕሪ ኣኼባ ገይሮም ወይ ገለ ሓሳብ ገይሮም ደቂ ኣንስትዮ ከእትዉ ይፍትኑ ኣብቲ ኣኼባ ከም ዝመፃ፣ ግን it doesn't mean meaningful participation። መፅየን ተሳቲፈን ሰሚዐን ክኸዳ። ሚኒንግፉል ፓርቲሲፔሽን ማለት ነቲ ደቂ ኣንስትዮ እንድሕሪ ኣብቲ ኣኼባ ናህና ወይ ኣብቲ ዲሲዥን ሜኪንግ ኣብቲ ንገብሮ ዘለና ተበርክቶ ክህልወን ንደሊ እንድሕር ኮይንና፣ ጀንዊንሊ ኢንትረስት እንድሕር ኣለና፣ ካብታ ዚሮ ኮንሳልቴሽን ንዐአን ከይገበርና ከማን እንድሕር ጌርናዮ፣ እሳተን እቲ ሚኒንግፉል ዝበሃል ፓርቲሲፔሽን ክገብራ ኣይክእላን እየን። ሕጂ ንሕና ነቲ ኦፖዚሽን እየ፣ ተቓላሳይ እየ ዝብል ዘሎ ንዑ ኢና ኣድረስ ንገብሮ ኣብቲ ናህና ስራሕና። ሕጂ እንድሕሪ መቐየርታ ደየምፃና፣ ሕጂ ተቐይርና እንድሕሪ ደይፀኒሕና፣ ተዓሪና እንድሕሪ ደይፀናሕና፣ እንታይ እዩ ዝግባኣና ሒዝና እንድሕር ከይፈለጥና ፀኒሕና፣ ነታ ኤርትራ፣ ኣብ ኤርትራ ምስ ኣተና ክንቅይሮ ከም ዘይንኽእል እዚ ክንፈልጥ ኣለና። ዳሕራይ ከማን እቲ ደቂ ተባዕትዮ ዝሕቶ ክሓቱ ዘለዎም፣ ማለት ከመይ እየን ደቂ ኣንስትዮ ትራስት ክገብራ፣ ቢትረይ ተገይረን ስለ ዝኾና፣ why would they trust Eritrean man for the second time? እዚ ሕቶ እዚ ክሕተት፣ ሪፍሌክት ክግበረሉ ኣለዎ። ብከምዚ ምክንያት እቲ ሚኒንግፉል ፓርቲሲፔሽን ንምንታይ እዩ ኣገዳሲ ኢልና ንሕን ኩሉ ግዜ ንዛረቦ። ንዓና ማዚ it allows more creative insight and comprehensive solution። ደቂ ኣንስትዮ ካልኦት ከዓ ሕብረተሰብ፣ ደቂ ኣንስትዮ ጥራሕ ደይኮኑ፣ መንእሰያት፣ ማርጂናላይዝ ዝኾኑ ግሩፕታት ኣለውና፣ ብብሄራት ድዮም ብሃይማኖታት ድዮም ኣብዚ ኢኳሊ ፓርቲሲፔት ክገብሩ ዘይከኣሉ ሕብረተሰባት ኣለውና። ነዚኦም ኣብቲ ናህና፣ ኣብቲ ቃልስና እንድሕሪ እቲናዮም፣ ዕድል ከ ሂብናዮም፣ ኢኳሊ ዕድል ሂብናዮም፣ ብዙሕ ኢንሳይት ክህልወና እዩ። ሶሉሽን ከዓ ክንረክበሉ ኢና ነቲ ንደልዮ ዘለና ፍትሒ። Inclusion doesn't mean giving everyone a seat in the negotiation table or in the political sphere. It does mean creating opportunities for people with stake in at last. ንሕና ኣነ ሕጂ ብናይ ደቂ ኣንስትዮ ክዛረብ ተኮይና፣ ኣነ ጥራሕ ንበይነይ፣ ኣነ ጓል ኣንስተይቲ ንደቂ ኣንስትዮ ኩለን ሬፕሬዘንት ኣይገብረንን እየ። ግን I need to create a space ንኩለን ደቂ ኣንስትዮ፣ ሬፊጂ ድየን ካብ ማርጂናላይዝ ዝኾና ግሩፕ ኣለዋ ደቂ ኣንስትዮ፣ ነዚአን ኩለን ቦታ እንድሕሪ ሂብናየን፣ እቲ እሳተን እቲ ዘድሊ ሶሉሽን ከቕርባልና ክፍትና እየን። ሕጂ እዚ ከዓ ክንጥቀመሉ ክንፍትን ኣለና። ማለትሲ ኣብዚ ናህና ሕጂ ኢንክሉዥን ክንዛረብ ከለና ወይ ፓርቲሲፔሽን ክንዛረብ ከለና፣ ኩሉ ግዜ እቶም ነቲ ፓርቲሲፔሽን ዲፋይን ዝገብርዎ ኩሉ ግዜ the same group እዮም። ሰብኡትን ዳሕራይ ከዓ ሴም ግሩፕ ኤሊት፣ 30 ዓመት ኣብዚ ዘሎ ቃልሲ ዘለዉ ሰባት እዮም። መቀየርታ ከዓ ከምፅኡ ኣይረኣናን። ሕጂ ነዚ ሕቶ እዚ፣ ነዚ ነገር እዚ ቻለንጅ እንዳገበርና ክንከይድ ኣለና ኢና ንብል ንሕና። So ሓደ broad based on meaningful participation ከዓኒ it leads to more public support and greater legitimacy for any support and resulting in agreement. ኣብቲ ቃልሲ ናይ ተቃወምቲ፣ እቲ ቃልስና ኢንክሉሲቭ ሚኒንግፉል ፓርቲሲፔሽን ኤም ዝገብር እንተኮይኑ፣ እቲ ሌጂቲመሲ ናቱ ከማነይ ዓብይ ክኸውን ይኽእል እዩ ኢልና ኢና ንኣምን። Yeah, gender inclusion in political decision making. Women and men across many sections of society play vital roles in bringing lasting changes and peace. Widespread views of all equal affected need to be challenged, highlighting the experience and challenges of underrepresented or marginalized group may offer insight applicable to inclusive and lasting change. Yeah, ናይ መንእሰያት ከምቲ ዓንተቦይ ዝበልክዎ፣ መንእሰያት ደቂ ኣንስትዮ ድዮም ዋላ ደቂ ተባዕትዮ መንእሰያት ናቶም ኣራእያ ከማነይ ከነምፅኦ ኣለና። ኣብዚ ሕጂ ግዜ ብሕልፊ ዘለናዮም፣ I think መንእሰያት the most affected በዚ ናይ እዚ ስርዓት እዚ ዝኾኑ ክፋል ናይ ሕብረተሰብና እዮም። ግን ፈፂሞም ሮል ኣይፃወቱን እዮም ኣብቲ ክንሪኦ ከለና ኣብቲ ሕብረተሰብ ኣብቲ ኦፖዚሽን ዝበሃል ቦታ ኣይወሃቡን እዮም። እዚኣቶም ሕጂ ካብቶም ናይ ብሓቂ ክንፅዕረሎም ዘለና ክፍሊ ናይ ሕብረተሰብ ንሳቶም እዮም። ኣብ ኤርትራ ቅይርቲ ኤርትራ ፍትሒ ኣብ ኤርትራ ንደሊ እንድሕር ኮይንና እሳቶም እዮም ንኤርትራ ሊድ ክገብርዋ ዝኽእሉ። እሶም ከዓኒ እቲ ስቴክ ክሕዝዎ ኣለዎም። ዳሕራይ ከዓ ንሕና እቲ ሚኒንግፉል ፓርቲሲፔሽን ክንብል ከለና ኮንሲደሬሽን ክህልዎ ኣለዎ። ኣብተን ኩለን ፌስስ እንዲና ዘለና፣ ብፌስ ኢኻ ትኸይድ። እንታይ ዓይነት መቐየሪ ኣበይ ኢና ዘለና ሕጂ? ሕጂ መጀመርያ ዲና ዘለና? ኣብ መጀመርያ ከለና፣ ኤክስኪውዝ ሚ፣ ኣብቲ ቃልስና፣ ሶሪ ቁርብተይ ፅቡቅ ገይረ ኣይረድእን ኣለኹ ኣብዚ። ኣብቲ እቲ ዓንተወይ ኢለኩም ነይረ፣ እንድሕሪ ንፅበ ኮይንና ስጋዕ ኤርትራ ሓራ ትወፅእ፣ ኣብ ኤርትራ እዚ ስርዓት እዚ ኸይዱ፣ ሽዕኡ መንእሰያትን ሽዕኡ ደቂ ኣንስትዮ ሽዕኡ ካልኦት ግሩፕ ኣብዚ ዘይነበሩ ዘይተኻፈሉ ከነምፅእ ተኮይንና እዚ ብዙሕ ኮንፍሊክት ክሪኤት ክገብር እዩ። ኣብዚ ሕጂ ዘሎ ፌስስ ዘለናዮ ግን ኣብዚ ኣብ ኮንሳልቴሽን ፌስስ ድዩ ወላ ኣብ ዲሲዥን ሜኪንግ ፌስስ ድዩ፣ እንድሕሪ እዚኦም ሰባት ፀኒሖም እንድሕሪ ኮይኖም፣ ናቶም ኣረኣእያ ከቕርቡ እንድሕሪ ፀኒሖም ኮይኖም፣ ፅቡቕ ሓሳብ፣ ገፊሕ ሓሳብ፣ ኮምፕረሄንሲቭ ሓሳብ ሒዝና ኢና ንኣቱ ዘለና ንኤርትራ። ሕጂ ርኢናዮ ኣላ እቲ ናይ ትግራይ ኮንፍሊክት ተወዲኡ ይመስል ኣሎ። እቲ ኮንፍሊክት ናቱ ኣብቲ እቶም ናይ ሰላም ዝፈትሑ ዝፈረሙ፣ ነቶም ናይ ብሓቂ ተወፅዑ ክፍልታት ናይ ሕብረተሰብ ናይ ኢትዮጵያ፣ ብሕልፊ ደቂ ኣንስትዮ ትግራይ፣ ኣብቲ ኮንፍሊክት ኣብቲ ናይ ሰላም ስምምዕ ኣይነበረን። እዚ ሕጂ ብዙሕ ሕቶ ከምፅእ እዩ። ነይሮም ተሓቲተን ድየን ደቂ ኣንስትዮ ከመይ እየን ዝደልዮ ነቲ ሰላም? ሰላም ክመፅእ እንተኮይኑ እንታይ ዓይነት ስምምዕ? እዚ ሕጂ ብዙሕ ኮንፍሊክት ከማን ክሪኤት ይገብር ከም ዘሎ ንሪኦ ኣለና። ስለ ኢንክሉሲቭ ስለ ዘይነበረ እሶም ሕጂ ናይ ሓፂር ነገር ስለ ዝኾነ ብሕጂ እዩ ክመፅእ ገለ ኢሎም እዮም ተኣርጊዩ ዝገብሮ ዘለዉ። ኦኬ፣ let them do it። ግን ከም ኤግዛምፕል እንድሕሪ ኣምፂኻዮ፣ ኮንሳልቴሽን ዘይብሉ፣ ሚኒንግፉል ፓርቲሲፔሽን ዘይብሉ ፕሮሰስ፣ ዝኾነ ፕሮሰስ ሳክሰስ ክገብር ክዕወት ከም ዘይከውን እዚ ክንፈልጦ ኣለና። ሕጂ እንድሕር ዘይፈለጥናዮ ከዓኒ ኣብ ኤርትራ እንድሕር ፍትሒ ተቐይሩ ወላ ምቕያር ተመፂኡ ብኤርትራ፣ ብዙሕ ቻለንጅታት ክመፀና እዩ። እቲ ዝዓበየ ነገር ካብኡ ከዓ ናይ ደቂ ኣንስትዮን ናይ መንእሰያትን ሕቶ እዩ። ኦፍኮርስ ኣብቲ ውድን ናይ መንእሰያትን ውድን ናይ ደቂ ኣንስትዮን ከማን ብዙሓት ኣለዉ፣ ዳይቨርስ ግሩፕ፣ ናቶም ግሪቪየንስስ ኣድረስ ዘይተገበረሎም ሕብረተሰባት ክፍሊ ናይ ሕብረተሰባት ናትና። ክንሓትት ኣለና ስጋዕ ሎሚ፣ ማለትሲ ጥራሕ ከም ግራንትድ ክንወስዶ ዘይኮናሲ፣ እቲ ናይ ኤርትራ መንግስቲ ኤርትራ ዝገብሮ ዘሎ ኩልና ንፈልጦ ኢና፣ ንዓና መረዳእታ የድልየናን እዩ። ግን why are Eritrean women still underrepresented in politics? ኣብዚ ኣብ ናይ ዳያስፖራ ሙቭመንት ኣብዚ ናይ ቃልሲ ዘለዉ ኢልና ክንሓትት ኣለና። ኩሉ ግዜ ደቂ ኣንስትዮ ሊሰን እንድየን ጥራሕ ኢልና ግን ብክልተ ሰለስተ ደቂ ኣንስትዮ ንዕድመን ከምዚኣ ናይ ሎም ምሸት ቡጌርና ክነብላ ኣይክልና። ሕጂ ኤግዛምፕል ክበኩም እንተኮይነ ኣነ እቲ ናትኩም ግሩፕ፣ ፎርጊቭ ሚ፣ ኣይፈልጦን እየ፣ ከመይ ትቃየሙ፣ ክንደይ ደቂ ኣንስትዮ ኣለኹም፣ ክንደይ መንእሰያት ኣለኹም፣ እዚ ኣይፈልጦን እየ። ግን ከምዚ ሓደ ዓይነት ኢቨንት ክግበር ከሎ ሕጂ እንድሕሪ ደቂ ኣንስትዮ ተማኺረን ኣማኺረንኦ ነቲ ኢቨንት ከመይ ክኸይድ ከም ዘለዎ፣ እንታይ ዓይነት ሕቶ እየን ሎም ምሸት ኣገዳሲ፣ እንታይ ክንዛረብ፣ እንታይ እዩ እቲ ኣውትካም ከማን ንፅበዮ ዘለና ኢልና እንድሕሪ ንቕርቦ ኣለና። ደቂ ኣንስትዮ ከዓ እንድሕሪ ሓሰብ ደቂ ኣንስትዮ ድዮም መንእሰያት ናቶም ቪው ን ኢንሳይት ሂቦም እቲ ኣውትካም ግሬታ ክኸውን እዩ። ሕጂ እቲ ናህና ኤም ናብኡ ክኸውን ኣለዎ። ንምንታይ እዩ፣ why is it so important ነዚኦም ሕብረተሰባት እዚኦም፣ ነዚኦም ናይ ሕብረተሰባት ክፍሊ ካብ መጀመርያ ኮንሲደር ክትገብሮም ከም ዘለካ? I think ኣይዛረብን እየ ብዙሕ ኢለ፣ ግን ኣንዊሐ ኣለኹ ዘረባይ። ኸዲጃ ብዙሕ፣ I think ብዙሕ ሒዛ መፅያ ስለ ዘላ፣ ንሳ very experienced colleague and ሓፍትና ስለ ዝኾነት፣ ንዓኣ ክዕድል ክባ እየ። ግን ሰለስተ ገለ ቻለንጅስ ክዛረብ ኣለን፣ ከቕርብ ይደሊ። ንምንታይ ደቂ ኣንስትዮ ከዓ ኣብቲ ናይ ኦፖዚሽን ሰብኡት፣ man led opposition movement ክቐርባ ዘይደልያ? Most of the time these movements are very, very toxic ንደቂ ኣንስትዮ። ኩሉ ግዜ ወላ እቲ ጸራርፋ ንጓል ኣንስተይቲ ጥራሕ እቲ ፓወር ፋይት ዘይኮነ፣ ንደቂ ኣንስትዮ ቦታ ዘይምሃብ ጥራሕ ዘይኮነ ከማነ፣ እቲ ሓደ ካብቲ ዓብዪ ቻለንጅስ ደቂ ኣንስትዮ ፌስ ዝገብርኦ ቶክሲክ ዝኾነ፣ very sexistic ዝኾነ ሙቭመንት እዩ። እንድሕሪ ክትርእዩ፣ ባዕልኩም ኦብዘርቭ ትገብሩ እንተኾንኩም፣ እተን ዝቃለሳ ዘለዋ ደቂ ኣንስትዮ ክፅረፋ ከለዋ ሕጂ very dirty ዝኾነ ኣፀራርፋ፣ ብዕሉግ ዝኾነ፣ ኦፌንሲቭ ዝኾነ ኣፕሮች እዮም ዝገብሩ። እቶም ከምኡ ዝገብሩ ከዓኒ ናይ ህግደፍ ሰፖርተር ኣይኮኑን። እቶም ናይ ተቃለስቲ ኢና ዝብሉ እሳቶም እዮም ዝበዝሑ ንደቂ ኣንስትዮ ሓቂ ዘረባ ሕማቅ ገይሮም ዘብሉ፣ ቶክሲክ ኣቀራርባ ዝገብሩለን። ሕጂ እዚ ኩሉ ግዜ ንሓተት ኢና፣ እንታይ ኮይነን እንደይመፃ ደቂ ኣንስትዮ ጆይን እንደይገብራና ገለ ኢሎም ሓቱ። ግን ስፔስ ክሪኤት ክገብሩለን ኣለኩም። እቲ ቶክሲቲ ከዓ ክቃለስዎ ኣለኩም። ሰብኡት ደቂ ተባዕትዮ ክሪኡ ከለዉ ደቂ ኣንስትዮ ሕማቅ ክፅረፋ፣ ሕማቅ ቻለንጅ ክግበራ ከለዋ ደቂ ተባዕትዮ እዮም ኢንፋክት ኣድቮኬት ክገብሩ ከለዉ ኣብ መንጎኦም ሓደ ኣግሪመንት ገይሮም ደቂ ኣንስትዮ ከምዚ ዝገብር፣ ንደቂ ኣንስትዮ ዝውፅዕ ኢንቫይሮንመንት ክሪኤት ክንገብር የብልናን። We have to fight it። ግን እዚ ኣይንሪኦን ኢና ንሕና ሕጂ ብዝበዝሕ ብዓይንና ኣይንሪኦን ኢና። እዚ ይግበር ኢልና ኣይንሪኦን። እዚታት ሓደ ካብቱ። ካልኣይ ከዓኒ ኩሉ ግዜ ንሕና እቶም ተን ተቃለስቲ ንበሃል ደቂ ኣንስትዮ ክንመፅእ ክንቃለስ ከለና ከዓኒ እኮ ብዙሕ ሓላፍነት ኣለና። ግን ሓገዝትና ሰፖርት ስለ ዘለውና፣ ደቂ ተባዕትዮ ኣለውና፣ ፓርትና ናህና ሰብኡትና ድዮም ኣሕዋትና ስለ እዚ ዕድል ዝህቡና ክንመፅእ ኢና ንመፅእ። ንስኻትኩም ከዓኒ እቶም ተቃለስ ኢና ትብሉ፣ ንደቂ ኣንስትዮ ጓልኩም ድዮም ወላ ኣንስትኹም ከዓኒ እዚ ዕድል እዚ ክትቦና ኣለኹም ፓርት ክኾና። ንምንታይ ሰፖርት ኣብ ገዛኻ እንተዘይብልካ፣ እንድሕሪ ደቂ ኣንስትዮ ጥራሕ ናብቲ ናይ ፋሚሊ ሪስፖንሲቢሊቲ ዝወስዳ እንድሕሪ ኮይነን፣ መኣስ እየን ሞቲ ግዜ ክረኽባ ኣብቲ ቃልሲ ናይቲ ፓርት ናይቲ ቃልሲ ክኾና? I think ኣብዚ ዘረባ ከይነውሕ ክገድፈልኩም እየ፣ ንኸዲጃ ክህባ። Thank you. Okay, thank you ዶክተር ኣስያ። ዶክተር ኣስያ፣ ቁሩብ መብርሂ ተትገብርልና ኣብታ ቁሩብ ቅድሚ ናብ ኸዲጃ ምኻድና፣ ሓደ ኣብቲ ቻለንጅስ ገለ መንታት ቁሩብ ተዛሪብክ ነርክ፣ ግን ኣብቲ ኣንሕና ከም ሕብረተሰብ ዋላ ከም ሰብኡት ይኹን ዋላ ከም ተቃለስቲ እንታይ ክንገብር ኣለና ንሕና ጥጡሕ ባይታ ክንፈጥረልክን ንዓኻትክን? እንታይ እቲ ሓደ ካብ ዝበልክዮ ሕጂ እቲ ቶክሲክ ኢንቫይሮንመንት ዘሎ ኣብቲ ናህና ናይ ተቃውሞ፣ ደንበ ተቃውሞ ክነልግሶ ኣለና ትብል። እቲ ቶክሲክ ኢንቫይሮንመንት ዘሎ ኢንተንሽናሊ ድዩ ናን ኢንተንሽናሊቲ ክትብልዮ ፀናሕኺ ማለት እዩ። ሓደ ሓደ ግዜ ፖለቲካል ኮረክትነስ ክኾን ይኽእል እዩ። ገሊኦም ከዓ ስድታት ኮይኖም ከዓ ዳይሬክት ኣታክ ዝገብሩ ደቂ ኣንስትዮ ክረከቡ ይኽእሉ እዮም። As a man, what do we need to do? Well, the question is whether intentionally, whether they intentionally, we need to have a serious discussion and serious discussion about sexism and patriarchy. Yeah? ትግርኛ ቦርድ እንታይ ይበሃል? ፓትሪያርኪ ኣይፈልጥን እየ። እዚ ግን እዚ ኣባታውነት። Thank you ኸዲጃ። እዚ ኣባታውነት ስርዓት ሕጂ ንደቂ ኣንስትዮ ጥራሕ ኣይኮነን ኮ ጋቨርን ትገብር፣ ወላ ንደቂ ተባዕትዮ ከማነ ዕድል ናቶም ከማነ ክንደይ ይቆርፀሎም እዩ። እዚ ሕጂ ከምዚ ዓይነት ክስታይ ክሪኤት ጌርና፣ ከምዚ ዓይነት ሎምሸት ንዛረበሉ ዘለና እንታይ እዩ እቲ ኣብ ሕብረተሰብና ዘሎ ንዓና ንድሕሪት ትመልሰና ዘሎ? ንደቂ ኣንስትዮ ጥራሕ ደይኮነ ከማ ንደቂ ተባዕትዮ ከማን ኮ ኣድቫንቴጅ ኣይምፅኣሎምን እዩ። እዚ ዝበዝሕ ደይርዳእ ኮይኑ እዩ እምበረይ ሓደ ወዲ ተባዕትዮ እንድሕሪ ጓል ኣንስተይቲ ኢኳል ገይሩ ደይርኢ እንድሕር ኮይኑ ንባዕሉ ከምዘይምዕብል፣ ንባዕሉ ሓንቲ ከምዘይረክብ እዚ ክንርድኦ ክንርኢ ኣለና። ሕጂ ከም እቲ ሕቶኻ እንዴሩ እንታይ ድና ክንገብር ኣለና? Create an environment where women can be part of everything in Eritrea, of everything. There is no limit. ንደቂ ኣንስትዮ ዘየፍቅደለን ምክንያት የብለን። ኣብ ናይ ኤርትራ ተቃሊሰን እየን። ኩሉ ገዲፍካዮ ሲ ደቂ ኣንስትዮ ልክዕ ከም ሰብኣይ ተቃሊሰን። ሕጂ ሲ ይከኣል ከም ምዃኑ ደቂ ኣንስትዮ ኣብ ኩሉ ክኣትዋ ከም ዝኽእላ ሲ እዚ ክንኣምነሉ ኣለና። እቲ ኤግዛምፕል ከዓኒ ብሕልፊ ኣብ ኤርትራ ስኒ ኤግዛምፕለሪ ካብ ሙሉእ ኣፍሪቃ ደቂ ኣንስትዮ ተቃለሰትላ ዓዲ እያ ናፅነት ክትከውን። እዚ ርኢና ሲ ክንፈልጥ ኣለና እንታይ ደቂ ኣንስትዮ ከብፅሓ፣ እንታይ ከበርክታ ከም ዝኽእላ። I hope መሊሰልካ ክኸውን። Thank you ዶክተር ኣስያ። እሞ ኣብ ፖዚቲቭ ዲስክሪሚኔሽን እንተገበርና ነቶም ማርጂናላይዝ ዝኾኑ ደቂ ኣንስትዮ ጥራይ ዘይኮኑ ንካልኦት ሲ ከም ፖዚቲቭ ፎርወርድ ጌርክ ትርእዮ ዶ ኣይትርእዮን? ከመይ ትርእዮ ኣስኻትክ? ፖዚቲቭ እዚ ዲስክሪሚኔሽን። ኣፈርሜሽን ማለት ካዲ? Yes, yeah. Positive affirmation. It is important. I mean, it's, I mean, quota system ዝበሃል ኣሎ ኣብ ካልእ ሕብረተሰባት። Of course, it's ኩሉ ግዜ disputable እዩ። ገሊኦም ሰባት ሰፖርት ኣይገብርዎን እዮም። ግን for me, it comes back to the meaningful participation. Meaningful participation ማለት ኮ እንድሕሪ genuinely እስኻ ንዓይ ሕጂ እዚኣ ኣስያ ዓብዱልቃድር ትበሃል፣ maybe PhD ኣለዋ፣ ዳሕራይ ከዓ ዋላ ሓንቲ ጓል ኣንስተይቲ እያ፣ ጥራሕ ስለ ጓል ኣንስተይቲ ተድልየኒ ስለ ዝኾነት ኣብታ ግሩፕ ናተይ ኢልካ ንዓይ ከም ስታይ እንተጌርካኒ ነተን ደቂ ኣንስትዮ ዋላ ሓንቲ ነገር ዝገበርካለን የብልካን። ግን እንድሕሪ genuinely ዝኾነ መቐየርታ ደሊኻ ስለ ፍትሒ ስለ ደሊ ዝኾንካ ንዓይ መሪፅካኒ ስለ ትፈልጥ ከዓ ናተይ ኳሊፊኬሽን እዚ እቲ ኣውትካም እንድዩ ደገድሰና። ኣውትካም እንድሕር እንደሊ ኮይና ከዓኒ ፖዚቲቭ ኣፈርሜሽን ኣለዎ ወላ ይብሉ፣ it's not what it matters. What matters is meaningful participation ትደሊ ዲኻ ወላ ኣይትደልን ኢኻ? እሱ እዩ ትሕቶ። Yeah, the reason I say that, ዶክተር, is እቲኣ ኩላ ግዜ እቶም ኣብ ወፃኢ ዘለና ተቃውሞ ንኹን ደለይቲ ፍትሒ ንኹን ውድላይና ንበሎ ኩላ ግዜ እቲ ናይ ብዙሕነት ዝዝረብ እዩ። ብዙሕነት ክህሉ ኣለዎ፣ ኢንክሉሲቪቲ ክህሉ ኣለዎ፣ ገለ ዝበሃል ብዙሕ ኣሎ። ኣብቲ ትራንስሌሽን ግን ይውሕድ እዩ። እቲ ኣብ ድሓን ኣብቲ ድመፅእ ሕቶን መልስን እንታይ ክትሕግዛና እንደልየን ንሕና ሎሚ ኣሕና ሒዝናያ ክንከይድ ንደሊ ናትክን ሓሳብ በቲ ኣብቲ ዓውዲ ስለ ዝፀናሕክን ናትክን ሓሳብ እንታይ ክንገብር ኣለና? What do we need to do to have inclusive movement? This is what we need to understand. ካብዚኣ ከዓ ንቁሩብ ክትሕገዛና ኣብታ ተኣሽሙ ኣብቲ ዝመፅእ ዘሎ ዕላልና ዘረባና ላቦ ከለኹ የቐኒልና። Okay, thank you ዶክተራ። ቀፂለ ስታዛ ኸዲጃ ናባኽ ክምለስ እየ እሞ ሶሪ ፀቢና ክኽንኸውን። ሰላም ደጊመ ክብል ይደሊ። የቐኒየለይ። በዚኣ ክብርቲ መዓልቲ እዚኣ ከዓ ንኩለን ደቂ ኣንስትዮ ብሂወት ዘለዋን ብሂወት ዘለዋን መስዋእቲ ዝኸፈላን ኣብ ቤት ማእሰርቲ ዘለዋን ከምቲ ሓፍተይ ጀውሃራ ክትብሎ ዝፀንሐት በዚ ኣጋጣሚ እዚ ከዝክረንን ኣይረሳዕክንን ክብለን ይደሊ። I think እቲ ብዙሕ ክበሃል ዝኽእል እቲ ድሕረ ባይታን እቲ ክኸውን ዘለዎን ቁሩብ ካብ ክልቲአን ክቡራት ምኩራት ኣሓት ቀሪቡ ኣሎ። ብዝያዳ ከዓኒ እንታይ ፅቡቅ ርአ ሕጂ ከምዚ ሕጂ እንታይ ሽሙ ትገብሮ ዝነበርካ ዝያዳ ኣብኡ ክዓሙቕ ይኽእል እዩ። ግን ብሓፈሽኡ ምናልባት እተን ናተይ ክልተ ሰንትስ ክህብ እንድሕር ደኣ ኮይነ እቲ ተመክሮ ጀውሃራ ዝገለፀቶ እቲ ጅግንነት እቲ ተወፋይነት ብማዕረ ደረጃ ናይቲ ወዲ ተባዕታይ ደቂ ኣንስትዮ ኤርትራውያን ኣበርኪተን ክንሰን ኣብ መጨረሻ ግን ከመይ ኢለን ከም ዝተወገናን ከምኡ ድማ ብፍላይ ኣብ ኤርትራ በቲ ዘሎ ስርዓት ዝያዳ ግፍዕን ዝያዳ ቀንዲ ግዳያት ኮይነን ከም ዘለዋ ኩላትና ንፈልጦ ኢና። ግን ስለምንታይ እዩ እቲ ክልቲኡ ውድባት፣ ጀውሃራ ናይ ተጋድሎ ሓርነት ኤርትራ ተመክሮ ትገልፅ ነይራ፣ ናይ ኣብ ህዝባዊ ግንባር ከማን ተመሳሳሊ ተመክሮን ጅግንነትን ተኻይዱ ከብቅዕ ስለምንታይ እዩ እዚ ክልተ ማሕበራት እዚ እቲ ጀሚርዎ ዝነበረ ግደ ክፃወት ዘይከኣለ? እቲ ውድባት ምስ ቀሃመ ክቕህም ክኢሉ፣ እቲ ሓደ ከዓኒ በቲ ዘሎ ስርዓት ከዓኒ እቲ ዝነበሮ ኣበርክቶ ተኾሊፉ ክትብል ትኽእል ጥራሕ ዘይኮነሲ መሳርሒ ናይቲ ዘሎ ስርዓት ኮይኑ። ስለዚ እንታይ እዩ እዚ ክምህረና ዝኽእል? ሓደ ኣነ ዝያዳ ከተኩረሉ ዝደሊ ኣብቲ ነፃ ዝኾነ ማሕበር ዘይምህላው። ነፃ ማሕበር ክንብል ከለና እንታይ ማለት እዩ? ነፃ ማሕበር ክንብል ከለና ሓደ ካብ ፖለቲካዊ ቁርቁስ ዘይኮነስ ኣብቲ ናይ ምምዕባል ናይቲ ሕብረተሰብ ዓብዪ ግደ ክፃወት ዝኽእል፣ ኣብቲ ናይቲ ነቲ ፖለቲካዊ ማሕበራት እውን ነቲ ፖለቲካዊ ውድባት እዩ ወላ ፓርቲታት እዩ ንዕኡ እውን ሓያል ተቃውሞን ሓያል ሲቪክ ማሕበራትን ክህልዎ ከሎ እዩ ንሱ ክሕይልን ክድገፍን ዝኽእል። ስለዚ ሲ እዚ ክሳብ ዘየለ እቲ ናይ ለውጢ መስርሕ ንምዕዋቱ ብጣዕሚ ጸጋሚ ጥራሕ ዘይኮነሲ ናይ ምዕዋቱ ከማን የጠራጥር እዩ ክብል ይኽእል እየ። ምክንያቱ ፍርቂ ሕብረተሰብ ገዲፍካ ክዕወት ዝኽእል ቃልሲ የለን። ኩላትና ነዚኣ ጭርሖ ድማ ንጭርሓ ኢና። ስለዚ ኣብ ከምቲ ክበሃል ዝፀንሐ ኣብ ኢንዲቪጁዋል ሌቨል ማለት ውልቃዊ ንሕና ንነብስና ክንሓት ኣለና። ኣነ ተቐይረ ድየ? ንኣብነት ኣነ ቅድሚ 10 ዓመት ከምዚ ኣይነበርኩን፣ ግን ብተሳታፍነት እቲ ናተይ ፍልጠት እንዳ ኣግፋሕኩ እንዳፈለጥኩ እንዳተምሃርኩን መፅየ። ስለዚ እዚ ከም ኢንዲቪጁዋል ነብስና ክንንቃሕ ክንፈልጥ ኣለና። ኣነ እቲ ዝብሎ ዘለኹ ናይ ፍትሒ ቃልሲ ልክዕ ኣብ ገዛ የተግብሮ ድየ? ኣብቲ ውሽጢ ናተይ ኮሚኒቲ ኸኒ የተግብሮ ድየ? ኣብቲ ናተይ ውድብ ከ የተግብሮ ድየ? ካሊእ ድማኒ ካሊእ ቻለንጅስ እንታይ ኣሎ? ካብ ናተይ ተመክሮ ይኹን ወላ ካብ ብዙሓት ደቂ ኣንስትዮ ኣብዚ ናይ ደንበ ፍትሒ ንሰምዖ፣ እንድሕር ንስኻ ንሓደ ውድብ እንድሕር ደኣኒ ደይ ደጊፍካ ወይ ከዓኒ እንድሕር ገለ ነቐፌታዊ ሳፖርት እንድሕር ሂብካ፣ በዚ ዝተፈላለየ ዓይነት እንታይ ሽሙ ይመፃካ ማለት እዩ። ስለዚ ንሕና ናይ ብሓቂ ካብቲ ስርዓት እንድሕር ደኣ ንፍለ ኮይና ተፃዋርነት ክህልወና ኣለዎ። ነቲ ዝበሃል ወይ ከዓ ዝወሃብ ኮመንት ይኹን ተቃውሞ ይኹን ርእይቶታት ይኹን ከዓ ብግቡእ ክንኣልዮ፣ ከነብርሆ፣ ዝያዳ ከዓኒ ንለውጢ ስለ ዝኾነ ከዓኒ እምበኣር ኣነ እንድሕር ደኣ ንዓይ ከም ኸዲጃ ዘይውክል እንድሕር ደኣ ኮይኑ ካብቲ ስርዓት ዘይፍለ እንድሕር ኮይኑ እቲ ተቃውሞ፣ ወላ ሓንቲ ኣትራክት ዝገብረኒ ነገር የለን ማለት እዩ። ስለዚ እቲ ለውጢ ክንብል ከለና ሰፊሕ እዩ። At individual level, at a group level, at organization level ነብስና ሓራ ምስ ነውፅእን ነዚታት ድማ ኣብ ተግባር ምስ ነውዕልን እቲ ለውጢ ክረአ ዝኽእል፣ ኣድማዒ ለውጢ ከዓ ክመፅእ ዝኽእል። ንኣብነት ብዛዕባ እዚ ፖዚቲቭ ዲስክሪሚኔሽን ወይ ድማ ኣፊርማቲቭ ኣክሽን ክዝረብ ፀኒሑ። ኣፊርማቲቭ ኣክሽን ንበይኑ ወላ ሓንቲ ተኣሽሙ የብሉን። ምስኡ ጎኒ ንጎኒ ዝኸይድ ኮንዲሽንስ ኣለዉ። ንኣብነት ኦፍኮርስ ያኒ ካብ እቲ ብሰንኪ እቲ ሕብረተሰብ ብሰንኪ እቲ ዲስክሪሚኔሽን ደቂ ኣንስትዮ ብትምህርቲ ይኹን ብስራሕ ይኹን ብዝተፈላለየ መዳያት ምዕሩይ ዝኾነ ተሳትፎ የብለንን። ትምህርቲ ዓቕመን ትሑት ድሩት ክኸውን ይኽእል። ስለዚ እቲ ኣፊርማቲቭ ኣክሽን ክትህቦ ትኽእል ምስኡ ጎኒ ንጎኒ ትሬኒንግ ኣሎ። ጎኒ ንጎኒ እቲ ፕላትፎርም ከተበርክት ኣለካ፣ ክሪኤት ክትገብር ኣለካ፣ ከምቲ ዶክተር ኣስያ ክትብሎ ዝፀንሐት ማለት እዩ። እቲ ቶክሲክ ኢንቫይሮንመንት ዝበሃል ከዓ ካሊእ እዩ። ኣነ ንባዕለይ ብቐዳማይ እውን ኣብ ሓደ ከምዚ ዓይነት ኣኼባ ተሳቲፈ ዝገለፅክዎ ነገራት ነይሩ። ኩሉ ግዜ ንዕዘቦ ንሕና it's like we are like a watchdog፣ ናይ ጀንደር ዋችዶግ ኢና ክብል ክደፍር እየ። ንኣብነት ትዝክርዋ ትኾኑ ኣብ እዚ ቀረባ እዋን ሄለን መለሲ ከመይ ዲና ትብል ደርፊ ደሪፋ። ሕጂ ሓደ ንፍትሒ ቃለስ እየ ዝብል ወናኒ ናይ ሓደ ዌብሳይት ከም ኣመንዝራ ኢሉ ፅሒፉ። ሄለን መለስ ሰብኣይ እንተትኸውን ነይራ ንሱ ከም ኣመንዝራ ንበለን ነይሩ። ምናልባት ከም ዲክቴተር፣ ከም ገፋዒ፣ ከም ገለ ዝብል ቋንቋ ምተጠቐመ ነይሩ። ስለዚ እቲ ቋንቋታት ንሕና ንጥቀመሉ ድማ ብጣዕሚ ኣገዳሲ እዩ። ኣነ ንሄለን መለስ ስለ ዝድግፍ ኣይኮነን፣ ብኣንፃሩ ኣነ እቲ ሄለን መለስ ትድግፎ ስርዓት ይቃለስ ንዕኡ ንክቕይር ኣብ ዝተፈላለየ መዳያት ማለት እዩ። ግን ብፆታኣ ሄለን መለስ ክትፅረፍ ከላ ኣነ ናይ ብሓቂ እቲ ንቕሓት ናይቲ ከምኡ ዝብል ዘሎ ባእታ ይኹን ወላ ውድብ ይኹን ወላ ግሩፕ ይኹን ንዓይ ዘረድኣኒ ዘሎ። ስለዚ ኣብቲ ቋንቋ ክንጥንቀቕ ኣለና ጥራሕ ዘይኮነስ ብንቕሓት ክንገድፎ ዘለና ከነስተውዕለሉ ዘለና ብዙሕ ተኣሽሙታት ኣሎ። ስለዚ እዝን ወዲ ከምዝን ከዓ ነቲአን ደቂ ኣንስትዮ ኣብቲ ተሳታፍነት ኣብ ኮስችን ማርክ ወይ ከዓ ዋ ከምዚ ዓይነት ቶክሲክ ዝኾነ ኢንቫይሮንመንት ኣነ ክሳተፍ ኣይደልን ዝብል ካብ ብዙሓት ብፍላይ መንእሰያት ይርከብ እዩ። ካሊእ ምስ ደቂ ነዚኦም ናትካ ተቃውሞታት ሲ ቆኒኖም ወይ ክዳን ከዲኖም ምቕራብ ከማን ኣሎ። እንታይ የርኢ እዚ? እዚ ንደቂ ኣንስትዮ ዘይምኽባርን ንዓኣተን ታህሚሽ ዝበሃል ነው ኣንደርማይን ምግባር እዩ። ንኢሳያስ ወይ ንኣብይ ኣሕመድ ወይ ከዓ ንካሊእ ንዓኻ ዘይሰማማዓካ ቀምሽ ወይ ከዓ ቆኒንካዮ ማለት is nothing ጥራሕ ዘይኮነሲ ንደቂ ኣንስትዮ ብሓፈሽኡ ምንሻውን ናተን ኣበርክቶ እንታይ ሽሙ ዘይ ሪኮግናይዝ ዘይምግባርን እዩ። ስለዚ ኣነ እዚኣተን ምናልባት ኣብቲ ክትዕ ክብል ይኽእል፣ ግን ኣገዳስነት ነፃ ማሕበር ካሊእ ናይ ብሓቂ ሎሚ ፅባሕ ዘይበሃሎን ናይ ኩሉ ደገፍ ንደላይ ፍትሒ እየ ዝብል ክኸውን ኣለዎ እየ ዝብል። ኣብነት ካሊእ ክገልፆ ዝደሊ ነገር እንድሕር ኣሎ፣ ኣብዚ ውድባት ኮይነን ተወዲበን ዝቃለሳ ኣነ ብጣዕሚ ኣኽብሮት ኣለና። At the same time ከዓ እቲ ናተን ተሳትፎ ጥራሕ ኣብኡ ከይድረት፣ ከም ደቂ ኣንስትዮ እውን ናተን ንቕሓት ክብ ኣቢለን ነቲ ረቂቕ ዝኾነ ጀንደር ናተን ታህሚሽ ዝገብር ነዚታት ኣለልየን ኮርስ ቃለሳ እዚኣ ክላበው ይደሊ። ካሊእ I think እቲ ዝበዝሕ ተባሂሉ እዩ፣ ግን ኣብዚ ናይ ሕቶን መልስን ዝያዳ እንዳብራህናዮ እንተኸድና ዝሓሸ ይመስለኒ። ኣብዚኣ ጠጠው ከብል እየ ኣነ። የቐንየለይ። Thank you ኡስታዛ ኸዲጃ። ኸዲጃ ሓንቲ ቁሩብ ናብ ምእንታን እቲ ዲስካሽንና ዓቕሙ ክብርትዓልና እንታይ ክብለክ ደሊ፣ ኣብ ከምቲ ስኺ ትፈልጥዮ ኣብ ስዊዘርላንድ ደቂ ኣንስትዮ ስጋብ 71 ምርጫ ኣይሳተፋን እየን ነይረን። ግን ኣብ ኤርትራ ግን ካብ 71 ጎኒ ብጎኒ ደቂ ተባዕትዮ ተቃሊሰን ነፃ ከውፃእ ተወፃ ሃገር ክንደይ ጅግንነት እውን ደመዝገባ እየን። ኮይኑ ግን ብድሕሪኡ ሓፍትና ጆሃራ ካልኦት እውን ክጠቕሶ ፀኒሐን ፅቡቕ ኣይረኸባን። ዋላ እኳ ህዝቢ ኤርትራ ብምሉኡ ፅቡቕ ተዘይረኸበ፣ ደቂ ኣንስትዮ ግን ብፍላይ ፅርግያ እተን ዝቃለስ ዝነበረ ፅርግያ ናይ ኣስመራ ከፅርያ እየን ውዕላ ነይረን ርኢና ኢና። ኣብዚ ቀረባ እዋን እውን ዓው ኢለን ተዛረብኦ ቪድዮታት ተዘርጊሑ ነይሩ። ሕጂ እንታይ ኣነ ናብ እንታይ ክመፅእ ደልየ፣ ንምንታይ ኢና ነዛ ኢንተርናሽናል ውመንስ ደይ ጥራይ ንፅበየለን ንዓኣተን? ከም ናይ በዓል ሳውዝ ኣፍሪካ ውመንስ ናሽናል ደይ ዝበሃል ኣሎ፣ ኣብ ወርሒ ማለት ኣጎስት ብምልእታ ናይ ደቂ ኣንስትዮ እያ። ግን ነታ መዓልቲ ንምኽባር ከዓ ዕለት 9 ናይ ደቂ ኣንስትዮ ይገብራላ። ግን ብወርሒ ብዛዕባ ደቂ ኣንስትዮ ኢኳሊቲ ገለመልታት ነታ ወርሒ ኣጎስት ብዛዕባኡ እተን ዘለዋ ኦርጋናይዜሽናት ህዝቢ ከምኡውን ሚድያታት ብኡ ዛረባ ኣዌርነስ ገብራላ። ኤርትራ ከምኡ ክንገብር ኣለና ዶ? ካብ እንታይ ይመስለኪ እቲ ሓሳብ ቅቡል ዶ ክኸውን ነይርዎ? ምክንያቱ ኣብዛ ሓንቲ ወርሒ ማርች 8 ጥራይ ኢና ንፅበይ እሞኒ ካብ ኤርትራውያን ከም ዝበልኩ ቅያታተን ብዙሕ ሰብ መሰሉ ንምምራፅ እናተቃለሰ ከሎ በዓል ኤሮጳ፣ ስዊዘርላንድ 71 ንሳተን ግን ጎኒ ጎኒ ዝኸዳስ እግበአን እዩ። እና እንታይ ክንገብር ኣለና? ኣድላይነት ከለዎ ዶ? Thank you። ፅቡቅ ኣለኻ እቲ ክትብሎ ዝፀናሕካ። ኣብ ኤርትራ ብሓፈሽኡ ምርጫ ኣይተገበረን። እቲአን ደቂ ኣንስትዮ ኣብ እቲ ብቲዮሪ ኣሎ ክንብል ንኽእል፣ ኣብቲ ናይቲ ስርዓት ሕግታት ድዩ ወላ እቲ ዝነደፎ፣ እንታይ እዩ ዝበሃል፣ እቲ ዝነደፎ ቅዋም ይኹን ንኩሉ ብማዕረ ደሳትፍ እዩ ዝብል፣ በቲ ከተወዳድሮ ከለኻ ከማን ምዕቡል ዝኾነ እንታይ ሽሙ ኣነ ይብል እቲ ኮንስቲቱሽን ኣለዎ ምዕቡል ዝኾነ ሕግታት ኣብኡ። እዚ ግን 8 ማርች እኮ ናይ ሪፍሌክሽን መዓልቲ እዩ። 8 ማርች is always እቲ ብምሉእ ዓመት እንታይ ጌርካ፣ ኣብ ምንታይ በፂሕና ኣለና፣ እንታይ ለውጢ ምፂና ኣለና ትብለሉ መዓልቲ እዩ። ንኣብነት ከም ኩለን ናይ ደቂ ኣንስትዮ ማሕበራት ንሕና ከም መርበብ ኤርትራውያን ደቂ ኣንስትዮ ኣብ ዝተፈላለየ ንጥፈታት ንሳተፍ ኢና። Whether it is local ወይ ከዓኒ ኢንተርናሽናል ማለት እዩ። በታ ዘላትና ዓቕሚ ብዙሕ ኣይኮነን፣ but we are taking baby steps። ብዙሕ ክንጀሃረሉ ንኽእል ኣይኮነን። ምክንያቱ እቲ ፖለቲካዊ ኩነታት ናይቲ ፖለቲካዊ ሓይልታት ይኹን ዘሎ ኩነታት ከማን ንዓና እውን ይፀልወና እዩ። ኣብኡ እውን ንዓና የድክመና እዩ። እቲ ፖለቲካዊ ሓይልታት እቲ ዘሎ ኩሉ ውደባታት ድኹም ክኸውን ከሎ what do you expect? You expect ድኹም ዝኾነ ማሕበራት። ግን ብዓቕምና ግን ዝተፈላለየ ንጥፈታት ንገብር ኢና። ንኣብነት ኣብ UK Network of Eritrean Women UK እቲ ሕልምና ዓብይ እንዲ ነይሩ። እቲ ብሓፂሩ ግን ክገልፀልካ እንድሕር ኮይነ ኣብዚ ዓዲ ንኣብነት እቲ ኔትወርክ ፕራክቲካል ሳፖርት ንደቂ ኣንስትዮ ይህብ፣ ዝተፈላለየ ዓይነት whether ንሳተን ናይ ዶሜስቲክ ቫዮለንስ ግዳያት ዝኾና፣ ሓደሽቲ ሬፊውጂስ መፂአን ሓበሬታ ዝደልያ፣ ናይ ትምህርቲ ሓበሬታ፣ ናይ ስራሕ ሓበሬታ፣ ናይ ገዛ ስእነት ሆምለስ ዝኾና፣ ካብዚ ሓሊፍና እውን ኣክሮስ ዘ UK ቴሌፎናት ይመፅእ። ነንእሽተይ ፋንድ ክንረክብ ከለና ብኮኦርዲኔተርስ ጌርና ንገብሮ ስራሓት ኣሎ። ግን ኣብዚ ፖለቲካዊ ዝኾነ ከምዚ ናይ ኔትወርክ ናይቲ ግሎባል ንብሎ ክልተ ዝተፈላለየ ኣድቮካሲ ንገብሮ፣ ንሕና ግን ፖለቲካዊ ዝኾነ እንታይ ማለት ኣብዚ ነጥፋ ኣብ ዝተፈላለየ ማሕበራት ኣብዚ ዓዲ ዘሎ ንኣብነት ኢቫው ዝበሃል End Violence Against Women ዝበሃል ናሽናል ኦርጋናይዜሽን ኣብኡ ሜምበርስ ኢና ንሕና። ሕጂ ሙሉእ ዓመት ኣብዚ ዓዲ ንዝምልከት ሕግታት ፖሊሲ ምቕያር ኣብ ቤት ትምህርቲ ጀሚርካ ኣብ ናይ ፖሊስ ንኣብነት ኣብዚ ዓዲ ኣብ ሰሙን ክልተ ክሳብ ሰለስተ ደቂ ኣንስትዮ ይቕተላ ብሰንኪ ቫዮለንስ ናይ ደቂ ተባዕትዮ ማለት እዩ። ሕጂ ኣብዚ ዝግበር ለውጥታት ናይ ፖሊሲ ዓብይ ግደ ምዘን ማሕበራት ኮይና ንፃወት ኢና ክብለካ ደሊ። ካሊእ ብዓቕምና ቅድሚ ሕጂ ንሕና ዝገበርናዮ ወይ ከዓ ንገብሮ ዘለና ኣብዚ ኩሉ 4 ዓመት ዝግበር ናይ ሴዳው ሪቪው ክመፅእ ከሎ ብዓቕምና ምስ ካልኦት ማሕበራት ኮይና ሪፖርትስ ነቕርብ፣ ሬፕሬዘንቴሽን ኣብኡ ንሰድድ፣ ነቲ ዘሎ ናይቲ ስርዓት ሪፖርት ሻዶው ሪፖርት ሂብና ንምክቶ ብኣካል ይኹን ወላ ብፅሑፍ፣ ምስ ካልኦት ማሕበራት ከም ዊልፍ ማለት Women's International League for Peace and Freedom ዝበሃል ማሕበር ኮይና ድማኒ for peace building and against disarmament ይኹን ዝተፈላለየ ስራሓት ኣብኡታት እውን ብዓቕምና ንሳተፍ ኢና። በታ ዘላትና ንእሽተይ ዓቕሚ ከምቲ ክብሎ ዝፀናሕኩ it is not ብዙሕ ሰፊሕ ኣይኮነን። ኩላትና ድማኒ ፉል ታይም ወርከርስ ኢና፣ ሓላፍነት ኣለና። ከም ኩሉ እዚ ኣብ ኦፖዚሽን ዘሎ ንጡፍ ንደላይ ፍትሒ ወይ ደላይ ለውጢ። ስለዚ እቲ ናይ 8 ማርች ሲ ናይ ሪፍሌክሽን እዋን እዩ። ሕጂ ንኣብነት ኣብዚኣ ትገልፅ ነይራ ኣስያ እንታይ ትብል ነይራ ሲ እዛ ናትኩም ኣነ ዝያዳ ክሓትት ዝደሊ እዛ ናትኩም እዚኣ ናይ ሕዋር መድረክ ሲ ክንደይ ደቂ ኣንስትዮ ኣለዋኹም ኣብቲ ናትኩም ሽማግለ? እቲ ውሳነታት ከ ኣብኡ ግደ ኣለወን ድዩ? እዚ ብጣዕሚ ኣገዳሲ እዩ። እንተዘይኮነ ኩሉ ግዜ ብደቂ ተባዕትዮ ዓይኒ በቲ ናቶም ባህሊ በቲ ናቶም ኣረኣእያ ጥራሕ እዩ ውሳነታት ክውሰድ። ካሊእ ዓብዪ ነገር ንገብሮ እንድሕር ኣሎ 16 days of activism ዝበሃል ኣሎ። ምናልባት ካብ ሕጂ ኩላትና ክንቅረበሉ። እሱ እንታይ እዩ? 16 days of activism to end violence against women. This is global ኣህጉራዊ ዝኾነ ካምፔይን እዩ። 16 መዓልቲ ካብ ዕለት 25 ኖቨምበር ክሳብ ዕለት 10 ዲሰምበር which is Human Rights Day ዝግበር ካምፔይን እዩ። ኣብኡ ዝተፈላለየ ዓይነት ቅድሚ ሕጂ ዝሰራሕናዮ ንጥፈታት ኣሎ። ካልኦት ማሕበራት እውን ሕጂ ንሕና ንበይንና ኣይኮንናን። ንኣብነት ኣብ ኣሜሪካ ኢዋን ኣለዋ፣ ኣብ ጀርመን ማሕበር ደቂ ኣንስትዮ ጀርመን ኣለዋ፣ ኣብ ስዊዘርላንድ ከማን ኣለዋ ብዓቕመን፣ ኣብ ኖርዌይ ከዓኒ ናይ ብሓቂ ፅቡቅ ዝኾነ ምንቅስቃሳት ኣሎ። ግን ከምቲ ናይ ኒው ዩኬ mainly focused ኣብቲ local level እዩ። ግን it's a great initiative። ስለዚ ንሕና ከም ደለይቲ ፍትሒ ነዚ ማሕበራት እዚ ከመይ ጌርና ንድግፎ ብዘየገድስ ፖለቲካዊ መርገፅ ናተይ ናይ ኣስያ ወይ ናይ ጀውሃራ ያ፣ ምክንያቱ እቲ ኣገዳስነት ናይ ደቂ ኣንስትዮ ተሳትፎ ዕዙዝ ምዃኑ ንሪኦ ኣለና። ብዘይ ተሳትፎ ፍርቂ ሕብረተሰብ ድማ ክዕወት ዝኽእል ቃልሲ የለን። እንተዘይኮነ እቲ ሕጂ ዝኸይድ ዘሎ ፀገማት ኢና ንሕና ክንደግም ኣብ ኤርትራ ማለት እየ። ስለዚ ሲ ኣገዳስነት ሚኒንግፉል ተሳትፎ ናይ ደቂ ኣንስትዮ፣ ናይ ኩሉ ዓይነት ተሳትፎ ደቂ ኣንስትዮ ጥራሕ። ኣነ ንኣብነት ከምቲ ኣስያ ትብሎ I don't represent any Muslim woman ወይ ካሊእ ጓል ኣንስተይቲ፣ ግን ባዕላ መፂኣ represent ክትገብር ኣብ ዝተፈላለየ ምንቅስቃሳት፣ እዚ ማሕበራት እዚ ኣብኡ ኮይነን እየን ተወዲበን ንቕሓተን ክብ ኣቢለን እቲ ፖለቲካዊ ዝኾነ ግደአን ዝያዳ ኣድማዒ ግደ ክፃወታ ዝኽእላ። ኣብዚኣ ክውድእ የቐንየለይ። መልሻ ይኸውን ተስፋ ገብር። ካሊእ ክብሎ ዝደሊ ንኣብነት ኣብዚ ዝሓለፈ ወርሒ 2 Zero Tolerance to FGM ዝበሃል ኣሎ ካምፔይን። እቲ ኣኑዋል ካምፔይን እዩ፣ ግሎባል ካምፔይን እዩ። ኣብዚ ከዓ ንሕና ምናልባት ኣብቲ ናትና ዌብሳይት ይኹን ኣብቲ ናትና ፌስቡክ ኬድኩም ክትሪእዎ ትኽእሉ ንገብሮ ንጥፈታት ኣሎ። ምክንያቱ FGM በዚ ኣጋጣሚ እዚ እቲ መንግስቲ ኤርትራ ንFGM ባን ገይርዎ እዩ ኣብ 2007። እቲ ሓደ ፀገም ግን monitoring wise we haven't seen any progress። እዚታት ኩሉ ከዓ ኣብቲ ዝሓለፈ ናይ 2020 ናይ ሴዳው ሪፖርት ዘቕረቦ ኣብኡ እውን ተመኪቱ ነይሩ እዩ እቲ ስርዓት ማለት እየ። ስለዚ ሲ throughout the year ብዙሕ ዓይነት ንጥፈታት ይግበር ወክግበር ኣለዎ። ኣብ መጨረሻ ግን ኣብዚኣ መዓልቲ እዚኣ it's a reflection time, it's a celebration time, it's a memorial time ከም ትበሃል ዝፀንሐ። የቐንየለይ። Thank you ኸዲጃ። ናብኡ እየ ድራይቭ ክገብረኪ፣ ኣዌርነስ ክህልወና ብዙሕ ነገር ናብኡ እያ ታሕቶይ ነይራ። ፅቡቅ መሊስኪ ኣለኺ። ሓንቲ ከምቲ ዝበልክዮ እውን ትንክፍ ዘበልክዮ እታ ዜሮ ቶለራንስ ንFGM ትብል፣ እዚ ስርዓት ካብተን ሓንቲ ዝገበረን ፅቡቃት እኳ ክብል እንተይኮን ዝገበራ ብፅቡቅ ዝዝከረላ እዚኣ እያ። እቶም FGM ዘይትፈልጥዋ ብዛዕባ እዚ ምኽንሻብ ደቂ ኣንስትዮ ማለት እዩ። ቀፂለ እንታይ ክብል ንዕንተን ደቂ ኣንስትዮ ዕድል ክበን ኣብቲ ኦዲየንስ ዘለኽን ደቂ ኣንስትዮ ዕድል ክበክን ናትክን መዓልቲ ስለዝኾነ መጀመርያ ንዓኸትክን ክበክሞ ብድሕሪኡ ኢድኩም ተልዕሉ ሕቶታት ናብ ኣጋይሽና ተቕርቡ። أستاذ ግርማይ قال ነይሩ عنده كلمة أستاذ ግርማይ። ኡስታዝ ግርማይ ድሕና ዒድካ ክበልና ደቂ ኣንስትዮ ተዘየለዋ መጀመርያ ንዐን ክብል በዓል ባህጉ ካልኦት እውን ኣለኽን መስለኒ ስለዘይኮነ ኡስታዝ ሰሎሞን ዕፀዋማ። ዕድል ክበኩም ኡስታዝ ግርማይ። ኡስታዝ መሓመድ ናስር ቶሮንቶ ናባኻ ዕድል ክበካ። ኦኬ፣ ኣነ መጀመርያ ነዚ ገዛ ኩሉ ግዜ ከም ኣብዚ ገዛና ኣጋይሽን ብኩሉ ወገናት ስለተምፅኡ ሓጎሰይ ወሰን ይብሉን። ኣነ መጀመርያ ክብለን ዝደሊ ዘን ኣሓተይን ኣብዚ መፀን ዘለዋ ደቂ ኣንስትዮ፣ ኩሉ ዝበሎ ሓቀን እዩ። ታሪክ እቲ ኣብ ኤርትራ ኮይኑ ብዓለም ዋላ ሕጂ ዝሓለፈ ኣብ ሰሙን ድዩ ገለ ሪፖርት ኣብ ዩናይትድ ኔሽን ወፂኡ ነይሩ። ኣብ 300 ዓመት ደቂ ኣንስትዮ ስቲል ይቃለሳ ኣለዋ። ካብቲ ቅርሺ ሰብኣይ ዝረኽቦ 69 ሰንቲም ይረኽባ ይብል ነይሩ። ስለዚ እቲ ቃልስና ነዊሕ እዩ፣ ግን ናይ ግድን ዓወትና ከም ዝበሃል ንሱ ኣሎ። ኣብ ኤርትራ ከማን ችግራት ኣሎ። ግን ሓንቲ ክብለን ደሊ ከም ወይ ጌጋ ከይርዳእኒ፣ እቲ ምቅላስ መጀመርያ ትቃለስ ከለኻ ኣብቲ ኦፖዚሽን እዩ ዘለኹ። ትቃለሲ ፅቡቅ ኣለኽን። እቲ ፖዚቲቭ ኣረኣእያ ክኸውን ኣለዎ። እቲ ኔጋቲቪቲ በቲ ኦፖዚሽን ድዩ ዋላ ኣብቲ ወብሳይታት ክትርፍ ኣለዎ። ግን ኣነ ሓንቲ ክለዋበክን ደሊ፣ እቲ ቃልሲ ኣነ ባዕለይ ከይኣተኹ ኣነ ብሓይሊ ስሒቡ ኣምፀኒ የሎን። ኣነ ሕጂ ንምሳሌ እተን ደቂ ኣንስትዮ ክንደይ ተቃለስቲ ክንደይ ተመክሮ ዘለወን ብሙሉእ ዋላ ውድባት ዝነበራ ዋላ ብክልቲኡ ውድባት ይኹን ዋላ ውድባት ዘለዋ ብዙሕ ተቃለስቲ ተመክሮ ዘለወን ኣለዋ ብዙሓት። ግን ኣነ ክብሎ ደሊ እቲ እተን ደቂ ኣንስትዮ ኣብ ወፃኢ ዘለዋ ባዕለን they should force themselves ከምቲ ንሕና ንቃለሶ ዘለና ምስቲ ወዲ ተባዕታይ ኮይነን ክቃለሳ ይድለ መስለኒ። ኣብቲ ቃልሲ ናይ ኤርትራ ተመክሮ ባዕልክን ትፈልጥኦ፣ ወዲ ተባዕታይ ጀሚርዎ፣ ዳሕራይ ደቂ ኣንስትዮ ብድሌተን ቃልሰን ኮይነን ስለዝፈለጥኦ ፓርሰል ናይቲ ህዝቢ ሕብረተሰብ ስለዝኾና ኣትየን ይቃለሳ ነይረን። ተሰዊአን ከማን ብክልቲኡ ውድባት ንፈልጦ ኢና። ኣብቲ ታሪክ ናይ ኣፍሪካ ኮይኑ ብዓለም ፍሉጥ እዩ ታሪክ ናይ ኤርትራን ደቂ ኣንስትዮ። ግን ንሕና ኣብቲ ሕጂ ሜይቢ ሚስኣንደርስቱድ እዩ። ብዙሕ ኢኒሻል ካብ ደቂ ተባዕትዮ ኣይርከብን። ኦኬ ኣይርከብ። ግና ንስኽን ባዕልኽን you should force yourself ኣብቲ ቃልሲ ናይ ኣብዚ ወፃኢ ዘለና እተን ደቂ ኣንስትዮ ባዕለን ክኣትዋ ይግባእ። ምክንያቱ ጉቡእኽን ስለዝኾነ ከምቲ ቃልሲ ኣብ ኤርትራ ነበሮ ኣብቲ ቃልሲ ከምኡ ስለዝኾነ ኣብቲ ጉቡእኽን ኣቲኽን ባዕልኽን ፎርስ ክትገብራ እላቦ ማለት እዩ። የለኽን ይብል ኣለኹን ግና መብዛሕትኡ እቲ ደቂ ኣንስትዮ ቨሪ ሰንሲቲቭ እቲ ኔቸር ናይ ደቂ ኣንስትዮ ሜክኣፕ ዲፈረንት ካብቲ ወዲ ተባዕታይ ስለዝኾነ ሰንሲቲቭ ስለ ዘሎ ግና ንዑ እቲ ቃልስና ፈሊጥና ብሓይሊ ክትቃለሳ እላወበክን ማለት እዩ። ከም ኔጋቲቭ ኢኻ ይኮነስ ክትርዳእኒ ደስ ይብለኒ። ይቐነለይ። ሽኩራን። ወዲ ኣሎ። የቐነልና እስታዝ መሓመድ። እስታዝ ግርማይ፣ ቅድሚ መውፃእካ ሓንቲ ሕቶ ኣላትኒ። ሕቶ እያ፣ መብዛሕትኣ እታ ሕቶ ንዓኣተን ዳይረክት ዘይኮነ ዋላ ኣብዚ ዘለኹም ክትምልስዋ ትኽእሉ ኢኹም። ኣብ ዝሓለፈ እዋናት ብዙሓት እዘን ናይ ተቃወምቲ ውድባት ዋላ ኩና ሲቪካዊ ማሕበራት ናይ ምጥርናፍ ዓይነት የርእያ ነይረን። እዘን ደቂ ኣንስትዮ፣ ማሕበር ደቂ ኣንስትዮ ተሳተፈት ኣላ ዶ? ወይ ከም ሕጂ እዚአን ክጥቀሳ ዝፀንሓ ጋሽና ክጠቕስኦ ዝፀንሓ ካልኦት እውን ኣለዋ ዶ ማሕበር ደቂ ኣንስትዮ? ክትጠቕስዎ ትኽእሉ። ኣብዚ ንኩላትኩም እዩ። ወይ በዓል ዶክተር ኣስያ ከድጃ እውን እቲ ናትክን ሲቪካዊ ማሕበር ኣብቲ ናይ ሓባር ስራሕ ናይ ጥርናፈ ምግባር ናይ ኣብ ደገ ዝርከብ ተወካልነት ዝብል ኢኒሽቲቭ ተጀሚሩ ዝነበረ ብካልኦትን ብይኣክል ይኹን ብካልኦትን ኣብኡስ ኣለኽን ዶ? እንድሕን ኣለኽን ኣለና በላና፣ ወይ ዓዲምክን እንተዘይኮንክን ኣይተዓደምናን በላና። እዚ ሓደ ካብቲ ክነጥፍኦ ዘለና ነገር ስለ ዝኾነ ንምፍላጥ እዩ። እቶም ኣብ ዘለውን ክፈልጡ እሞኒ፣ ማሕበር ደቂ ኣንስትዮ፣ ማሕበር ተምሃሮ፣ ማሕበር እናበለ እዩ ዝቃለስ ህዝቢ ኩላ ግዜ። እቲ ተሳታፍነት ከዓ ከምቲ ዶክተር ዝበለቶ ካብቲ መጀመርያ ፋውንዴሽን ክንደቅ ከሎ እንድሕን ኣብቲ ፋውንዴሽን እንተዘይነዲቕና ኣብቲ መንደቕ ብዙሕ ዕድል ኣይክንረክብን ኢና ዝብል ስለ ዘሎ ንዕኡ ምንታን ክንጥቀመሉ፣ ካልኦት ኣብዚ ዘለኹምን ካባኻትክን እንተመሊስክናለይ ፅቡቕ። ዶክተር፣ እስታዝ ግርማይ ዘሚካኤል ብድሕሪኡ ናባኻ ክኸይድ፣ እታ ሕቶ ይሰምዕ። እወ፣ ኣነ ሕቶ የብለይን ወይ ስታይ እንድዒ ሚስኣንደርስታንዲንግ ኣሎ ይመስለኒ። ኣነ ምትእትታው ኣሎኒ ወይ ብገለ ክኣቱ ብገለ ክሳተፍ እየ ኢለ ነይረ። እቲ ግዜ እንተ ደኣ ዝፈቅድ ኮይኑ፣ ዝተረፈ ግን ሕቶ ወይ ገለስ የብለይን። ኦኬ፣ እስታዝ ግርማይ፣ ኣይፈለጥኳን ነይረ እታ ክስታይ እሞ ደሓን ዕድል ክበካ እየ፣ ነዞም ድሓትሞ ክበካ፣ ሽዑ ተመሊሰ ናባኻ ክምለስ እታ ናትካ ኮንትሪቡሽን ክትህበና። ኡስታዝ እስማዒል ናባኻ ከይድ። ሰላም፣ ከመይ ውዒልኩም ኩልኹም? መጀመርያ እዚ ትረኽቦ ተገዳስነት ይረኺቡ እዘን ኣሕዋትና ተጋደልቲ ኣብዚ ምምፅአን፣ ኣብዚ መድረኽ እዚ ዕድል ረኺበን ምምፅአን እሞ እቲ ክብልኦ ዝደልያ ምርጋደን ናይ ብሓቂ ክምስገን ዘለዎ እዩ። ኣነ እቲ ተሳታፍነት ናይ ጓል ኣንስተይቲ ምስ ንቕሓት ናይ ሕብረተሰብ ዝተተሓሓዘ ስለ ዝኾነ እዩ። ንኣብነት እቲ ወዲ ተባዕታይ ክሳተፋ ስለ ዘይደሊ ወይ ከዓ ንሳተን ክሳተፋ ስለ ዘይደልያ ዘይኮነሲ፣ ያኒ እቲ ኣተሓሳስባ፣ ሕብረተሰባዊ ኣተሓሳስባ ናይ ሕልፊ ኣብ ኤርትራ ዘሎ ንበል መጀመርያታን ክፀበልና ንሱ ክቕየር ኣለዎ። ያ ንሱ እንድሕር ስጋብ ዘይተቐየረ፣ ያኒ እቲ ውፅኢት ናይ ንኣብነት ፍትሓዊ ተሳትፎ ናይ ደቂ ኣንስትዮ ደቂ ተባዕትዮን ብማዕረ ደረጃ ክኸውን ሽወያ ፀገም እዩ። ብሕልፊ ንኣብነት ኣብዚ ሕጂ ዝኸይድ ዘሎ ቃልሲ፣ እቲ ናይ ቀደም ቃልሲ ናይ ብረታዊ ቃልሲ ድዩ ዋላ ናይ ንርእሲ ወሳኔ ህዝቢ ኤርትራ ንምግባር፣ ሰልፍ ዲተርሚኔሽን ናይ ህዝቢ ኤርትራ ንምርግጋፅ ዝግበር ዝነበረ ያኒ ናይ ተበግሶ ጉዳይ፣ ያኒ ጀውሃራ ከይዱ ዝጀነዳ ሰብ የለን። ያኒ ነቂሓ ውሳኔ ወሲዳ መፅያ፣ ከምኡ እውን እቶም ወዳት ኩሎም። ያኒ ግን ኣብዚ ሕጂ ንኸዶ ዘለና ንኣብነት ናይ ህንፃ ያኒ ሃገር፣ ያኒ ኔሽን ቢልዲንግ ዝበሃል፣ ያኒ ኔሽን ቢልዲንግ ዝበሃል ያኒ እቲ እዚ ስጋብ እቲ ኣቲቲዩድ ናይቲ ሕብረተሰብ ናይ ሃይራርኪ ማለት ልዑላውን ልዑልን ትሑትን ዘሎ ሃይራርኪ፣ ያኒ ዋላ እውን ብስድራ ቤት ደረጃ ክንሪኦ እንከለና እቲ መጀመርያ ኣቦ ድሕሩ ከምኡ እናበለ እዩ ዝኸይድ። ያኒ ደረጃ ናይ ኣደ ወይ ናይ ኣሕዋት፣ ናይ ኣዋልድ ኣሕዋት ወናይ ወዳት ኣሕዋት ከማን ይፈላለ እዩ፣ ይፈላለ እዩ። ስለዚ ሕጂ በጋ እቲ ጉዳይ እቲ ናይ ኣብ ሕጊ ስለ ዝተሰማዕካ ወይ ከዓ ንኣብነት ኣብ ሕገ መንግስቲ ስለ ዘስፈርካዮ ወይ ከዓ ኣፊርማቲቭ ኣክሽን ዝወገለታት ስለ ዝተባህለ እቲ ነገር ይፍታሕ ማለት ኣይኮነን። ያኒ ማለት ኩሉ ግዜ ዕንቅፋት ኣሎ፣ ያኒ ዕንቅፋት ኣሎ። ሕጂ ስለምንታይ እየን ደቂ ኣንስትዮ ሕጂ ዋላ ሕጂ ኣብ ዲያስፖራ ገለ ዘለዉ ሲ ኣብነት እተን ደቂ ኣንስትዮ ሲ ብዙሕ ዋላ እውን ንሳተን እንተዓገባ ያኒ ናይ ምንቅስቃስ ወይ ከዓ ናይ ምክፋል ያኒ ታሽሙ ድሩት ዝኸውን ስለምንታይ እያ? ምክንያቱ ናይ ገዛ ስራሕ ደቂ ቆልዑ ገለመለ ገለመለ ዳርጋ 75 ካብ ሚእቲ እቲ ሰብኣይ ናብታ ኣደ እዩ ዝቕምጦ። ያኒ ስለዚ ኣይተርክበሉን ዛት። ያኒ ስለዚ ያኒ ኣብ ቾይስ ተኣቱ፣ ኣብ ቻለንጅ ተኣቱ፣ ኣብ ቾይስ ተኣቱ፣ ደቀይ ዶ ከዕቢ ወይ ደቀይ ዶ ታሽሙ ክገብር ወይ ከመይ ይኸውን? ያኒ ወይ ከዓ ኣነ ሰላላ እንድሕር ደኣ ተፃጊማ ምስቲ ሰብኣያ ወል ወይ ኩላህና ክንቃለስ ስለ ዝኾንና ኩላህና ሓደ ኢኳል ፓርቲሲፔሽን ወይ ከዓ ከምዚ ዶክተር ኣስያ ትብሎ ዝነበረት ሚኒንግፉል ፓርቲሲፔሽን ክህልወና እንተኮይኑ ኣነን እቲ ሰብኣይን ሰበይትን ከማቀልዎ ኣሎም እቲ ታሽሙ ያኒ ማለት እቲ በርደን ወይ ከዓ እቲ ሸኸም ናይ ናብራ ክማቀልዎ ኣሎና። ግን ክንደይ ህዝቢ ያኒ ቤተሰብ ናይ ኤርትራ እዩ ነዚ ተቐቢሉ ነዚ ዝኸውን? ያኒ ዘይሩ ዘይሩ ወላ እውን እቲ ዝነቕሐ ሰብኣይ ያኒ እቲ ናይ ሰብእነት ናይቲ ሶሻል ስትራክቸር ናይቲ ወይ ከዓ ሶሻል ኣቲቲዩድ ወይ ከዓ ያኒ ሕብረተሰባዊ ስልጣን ሒዝዎ ዘሎ ንጥቕሚ ናቱ እዩ፣ ንጥቕሙ ናቱ እዩ፣ ንጥቕሚ ናቱ እዩ። ስለዚ ብኣፋሽ ክኸውን ከሎ ሲ ኦፍኮርስ ከም ሓደ ሳብት ወይ ከዓ ከም ሓደ ኮንስታንት ናይ ሕብረተሰብ ቁፅር ዘለዎ ጉዳይ እዩ ማለት ሲ ያኒ ኣደን ሓፍትን ነፃ ዘይኮናሉ ሕብረተሰብ ሲ ነፃ ሕብረተሰብ ክኸውን ኣይክእልን እዩ። ዋላ ከማን እቲ ያኒ ብዓለም ደረጃ እቲ ቁፅሪ ሓደ ዝኾነ ናይ ሕገ መንግስቲ ኣብ ወረቐት ኣቐሚጡ ይሃሉ እያ። ሕጂ ነቕመጠሉ ዘለና ዓድታት ኣሎ። ጀውሃራ ትዛረብ ነይራ ሕጂ ኣብ ጀርመን ያኒ ከመይ ኩነታት ኮነ። ኣነ ኣብ ዘለኹ ዓዲ ሕጂ ኣነ ክሰርሕ ከለኹ ሲ ኣብ ምሳይ ዝሰርሓ ዝነበራ ነይረን ሲ ሓደ ስራሕ እናሰርሓ እንከለዋ ሲ እቲ ወዲ ንሳ ሞር ብሪልያንት ትኸውን፣ ግን ነቲ ወዲ ዝወሃቢ ደሞዝን ነታ ጓል ኣንስተይቲ ዝወሃብን ደሞዝን ከይኑ እዩ። ሕጂ ስጋብ ሕጂ ኣብዚ ዘለኹ ዓዲ ኣብ ቃልሲ ኣሎ እዚ ጉዳይ እዚ። ነቲ ኮንስቲቱሽን እዚ ክቕይርዎ ይደልዩ ኣለዉ እያ። ሉክ እዚ ኣብዚ ሆላንድ እያ። ሆላንድ እቲ ካብቲ ኣሎ ዝበሃለ ሊበራል ዲሞክራሲ ሲ ያኒ ሰሪቱሉ ዘሎ ዓዲ እዩ ዝቁፀር። ያኒ ስቲል ያኒ ግን እቲ ኣቲቲዩድ ወይ ከዓ እቲ ናይ ኣተሓሳስባ ሕብረተሰባዊ ኣተሓሳስባ ኣይተለወጠን። ኣብ መንጎ ሰብኣይን ሰበይትን ዘሎ ሃይራርኪካል ወይ ከዓ ናይ ደረጃ ፍልልይ ብባህልን ብሕብረተሰባዊ ዋላ እውን ኣይፅሓፍ ሕጊ ዋላ እውን እቲ ሃይማኖታት ከማን እኮኒ ግደ ኣለዎ ኣብዚ። ያኒ ሃይማኖታት ከማን ግደ ኣለዎ፣ ግደ ኣለዎ ማለት ኣብዚ ክንኣቱ ምናልባት ሰንሲቲቭ ይኸውን፣ ክትኣቶ ሽግር ኣይብለን። ይኸውን ይብል ኢሳያስ ከምኡ ብል ኣለዎ ኣነ ሕጂ። ስለዚ ብሓፈሽኡ እቲ ዲስካሽን ናብዘን ኣሕዋትና ዘቕረብኦ ኩላ በቢሸነኸን ዘቕረብኦ ዘይበና ኣሳሲ እያ። ንኣብነት እዚ ነፃ ማሕበር ደቂ ኣንስትዮ ምቋም፣ ያኒ ምቋም ክንደየናይ ከድምዕ ከም ዝኽእል ወይ ከዓ እንታይ እንታይ ዕንቅፋታት፣ ሕብረተሰባዊ ዕንቅፋታት፣ ያኒ ፋሚሊያዊ ሓላፍነት ኣብ ገዛ፣ እዚ ኩሉ ኣብ ግምት ይኣቱ እዩ። እተን ዝከፈላ ዘለዋ ሕጂ ሲ ባዕላ፣ ያኒ ንምንታይ ሳክሪፋይስ ገይረን፣ ንምንታይ ግዳይ ገይረን እየን ዝቃለሳ ዘለዋ፣ ያኒ ዝቃለሳ ዝነበራ ዝኾና ንፈልጠን ኢና፣ ኣሕዋትና እየን፣ ምሳና ነይረን፣ ይርዳና እያ። ኣነሲ ገገዛና ንፈልጥ ያኒ፣ ምክንያቱ ተጋደልቲ ብሓንሳብ ንጋደል ዝነበርና ሰባት ኢና ያኒ፣ ምስኣታተን ያኒ። ስለዚ ብሓፈሽኡ ብሓቂ ኣገዳሲ ዝኾነ ነገር እዩ። ግን ከዓ ያኒ እቲ ከተሓሳሰብ ዘለዎ ክንሓስበሉ ዘለና እንታይ እዩ? ያኒ ካብቲ በቲ ሕብረተሰብ ደረጃ ነፍሲ ወከፍና ኤርትራውያን፣ ሰብኡት ኤርትራውያን ሲ ኣብዚ ኣቲቲዩድ ናትና እዩ እቲ ክንልውጥ ንኽእል ዶ ኣይንኽእልን ዝብል ሕቶ ንነብስና ክንሓትት ወ ሪፍሌክት ክንገብር፣ ከምዚ ኣሕዋትና ዝበልኦ ከዓ እዚ መዓልቲ እዚ ናይ ምስትንታን መዓልቲ፣ ሪፍሌክሽን መዓልቲ ስለ ዝኾነ ብኸምኡ ይርእዮ ኣነ ይብል። ደጊመ የቐንየልና ጀውሃራ፣ የቐንየልና ኸዲጃ፣ የቐንየልና ዶክተር ኣስያ። እስታዝ እስማዒል ከይኸድካ ከለኻ እቲ ብዙሕ ትንክፍ ትንክፍ ኣቢልካ እንዲኻ ኣብቲ ናይ ማይንድሴት ናይቲ እቲ ሽግር ገሊፅካዮ ኣለኻ ፅቡቅ ጌርካ። እቲ ናይ ሬስፖንሲቢሊቲ ብፍላይ ኣብቲ ዶሜስቲክ ዘሎ ሕጂ ካብቲ ናይ ሓፍትና ኸዲጃ ኣልዕል ኣቢለ ኣንሕና ክንፈጥሮ ዘለና ነገር ኣሎ። We have to change mindset ንሕና። እቲ ሬስፖንሲቢሊቲ 75 ዋላ ገሊኦም ከማን 80 ዋላ ገሊኦም ከማን 100 ካብ 100 ንብሎ ዘለና ከመይ ጌርና ኢና ክንቅይር ዘለና? ሕጂ እቲ ኢንቫይሮንመንት ተቐይሩ እዩ። ንሕና ከምቲ ዓድና ክንነብር፣ ከምቲ ሃገርና ዝነበርና ክንነብር ኣይንኽእል ኢና። ኣብ ዘለናዮ ብፍላይ ኣብ ኤሮጳ፣ ኣብ ኖርዝ ኣሜሪካ ዘለና ኣተሓሳስባና ክቕየር ኣለዎ። ርእስና ኣብ ናይ ዓዲ ኮይኑ ነብስና ኣብ ኤሮጳ ክኸውን የብሉን። ብኣኻ እንታይ ይኸውን ኣሎ? ኣንሕና እሲ እየን ዲማንድ ዝገብራ ዘለዋ። We have to encourage these ladies to come out and fight። ተረዲእካ? ሕጂ ክልተ ክልተ ዝሓተካ ዘለኹ፣ እንታይ ክንገብር ኣለና ንሕና ማይንድሰትና ክንቅይሮ? ካልኣይ ከዓኒ ኣብዚ ለውጢ ክንደይ ኢምፖርታንስ ኣለዎ? ኣብዚ ለውጢ ብዘይ ደቂ ኣንስትዮ ኣምፂናዮ ሲ እንታይ ዓይነት ለውጢ ኢና ክነምፅእ ዘለና? The same thing, men, group of men ነታ ዓዲ ራን ክገብሩላ ዲና ክንፈጥር ዘለናስ ዋላ እንታይ እዩ? ሕጂ እታ ዓንተወይ ዝበለታ ሚኒንግፉል ሪፕረዘንታቲቭ ኢላ ዶክተር፣ ኣብኣ ቁሩብ ኣብርህ ኣብላ እንተኣሽሙ ብናህና ካብ ሰብኣይ ፐርስፔክቲቭ ማለት እዩ። ፅቡቅ፣ ፅቡቅ። ሚኒንግፉል ፓርቲሲፔሽን ወይ ከዓ ትርጉም ዘለዎ ተሳትፎ ናይ ጓል ኣንስተይቲ ማለት እዩ። ትርጉም ዘለዎ ክኸውን እንታይ እያ? ትርጉም ዘለዎ ክኸውን ንሳ ካብ ዝኾነ ይኹን ኮኦርሽን ወይ ከዓ ዝኾነ ይኹን ዕንቅፋት፣ ንኣብነት ይኣክል ያኒ ኣነን በዓልቲ ቤተይን ያኒ እንድሕር ደኣ ክንቃለስ ደሊና ሓደ ገዛ ኣሊና፣ ንሳ ኣነ ክቃለስ ስለ ዝደሊ ንሳ ሓዳር ክትገብረለይ ቆልዑት ክትኣልየለይ ይደሊ ያኒ ይደሊ። ስለዚ ትብሎ ነገር የብላን። ወይ ሓዳራ ፋሕ ከተብል ኣለዋ ክትቃለስ እንድሕሪ ደልያ፣ ወይ ከዓኒ ፀገም ኣሎ ማለት እዩ። ሕጂ በጋ ደቃ ከይጠፍእዋ ከዓ ትፈርሕ እያ። ደቃ ከተዕቢ ከዓ ትደሊ እያ። ስለዚ ሕጂ ብገዛውቲ ክወስዶ ያኒ ኣነ እስማዒል በዓልቲ ቤተይ ክትቃለስ ትደሊ፣ ክኸውን ትደሊ። ስለዚ ምናልባት ኣብ ሓደ መድረኽ ክኸውን ይኽእል ኣነ ንሳ እንቃለሶ፣ ወይ ከዓኒ ንሳ ኣብ ካልእ ኣነ ከዓ ኣብ ካልእ ይኸውን፣ ያኒ ከከም ዕግበትና ማለት እዩ። እዚ ነፃነት እዚ እንድሕር ደኣ ሂበያ ከዓ ንሳ ከዓ ዓጊባ ንሳ በል ያኒ ኣነ ከም መሰል ኣነ ሰብኣይ ስለ ዝኾንኩ መሰል ስለ ዘለኒ ዕዙዝ ስለ ዘለኒ ኣነ ዝደልዮ ክገብር፣ ንሳ ግን ጓል ኣንስተይቲ ስለ ዝኾነት ናይ ገዛ ሓዳርን ናይ ገለን ገለን ክትገብር ስለ ዘለዋ ንሱ ስለ ትኣምን፣ ሕብረተሰባዊ ሕጊ ወይ ከዓ ሕብረተሰባዊ እሙንቶ ንበሎ፣ እቲ ተርም ይኣቱ ዶ ይኣቱን ብዘየገድስ ኣብዚ ተኣሽሙ በጋ ኣብቲ ዓብዩ ኣብቲ ሰረት ኣብቲ መሰረት እዩ ክግበር ዝዛረብ። Meaningful participation should start from the home. ካብ ገዛ እየ ክጅምር ዘሎ፣ ካባይ እየ ክጅምር ዘሎ። ኣነ ክቃለስ እየ እሞ ሎሚ ኣኼባ ኣለኒ፣ ንስኻ ዊክኤንድ ስለ ዝኾነ ቀዳም ስለ ዝኾነ ኣክን ንባዕልኻ ትኸይድ ቆልዑን ሓዳርን ጉዳይ ገዛ ሒዝካ ፅናሕ ክትብለኒ እንከሎ ክቕበል ኣለኒ። ያኒ ሽዑ እያ ዝርዳኣ ንሳ ኢኳል ምዃና እያ። ንሳ ኢኳል ምዃና ንሱ እዩ ዝርዳ። ስለዚ of course this is more of a theoretical፣ ከምዚ ናይ ሕልሚ ናይ ቲዮሬቲካል ኮይኑ ክስማዕ ይኽእል እዩ ካብ ፕራክቲካል። ያኒ ምክንያቱ እቲ ሕብረተሰብ ገና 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 እዩ ዘሎ እያ። ስለዚ ግን ብኡ ደረጃ እንድሕር ዳ ሓሲብካ ምዃና ኣግፊሕካዮ ትኸይድ ክሳብ ጳጳስ፣ ትኸይድ ስጋብ ሙፍቲ፣ ትኸይድ ስጋብ ፕሬዚደንት። ኪድ ዶ ሕጂ እዚ ሕብረተሰብ እዚ፣ እዚ ሕብረተሰብ ኣብዚ ዓንከል እዚ ኣብዚ ፍሬምወርክ እዚ ኣቐሚጥካ ረኣዮ፣ ምዘኖ ያ፣ ምዘኖ ያ። እንታይ ክትረክብ ኢኻ ያ? እንታይ ክትረክብ ኢኻ ያ? ስለዚ ኩሉ ይኣትዎ ኣሎ ማለት እዩ። ኩሉ ይኣትዎ ኣሎ፣ ኩሉ ይኣትዎ ኣሎ። ብሸርዒ ይኣትዎ ኣሎ ወይ ከዓ ብቃል ኪዳን ይኣትዎ ኣሎ፣ ገለ ይኣትዎ ኣሎ፣ ገለ ይኣትዎ ኣሎ፣ ገለ ይኣትዎ ኣሎ። ስለዚ እቲ ለውጢ it has to be as human being፣ ያኒ ሂውማን ራይትስ ዝበሃል ነገር ኣሎ። መሰል ኣለዋ ዶ የብላን? ሓደ። መሰል ኣለኒ ዶ የብለይን? ክልተ። ክልተ መሰል ዘለናን ብሓንሳብ ኣለና፣ ከም ሰብኣይን ሰበይትን ብሓንሳብ ኣለና። እሞ ከዓኒ ንክልተና ዝምልከት ንህይወትና ወይ ንሕና ዘለና ሕብረተሰብ ዝምልከት ጉዳይ ከዓኒ ናይ ክልተና ስንሆን ብማዕረ ዶ ንኸዶ ዋላ ብማዕረ ንኸዶ? ብማዕረ ክንከዶ እንተኮይንና ኸ እንታይ ዝብል ሕቶታት ክንምልሽ ኣለና ዝብል ክኸውን ኣለዎ። I hope I answer your question. ፅቡቅ ጌርካ ኣለካ ደሓን። እታ ናይ ኣድ ኣብዚኣ ናይ እስማዒል ዝበላ። እስማዒል፣ thank you so much። ናይ ብሓቂ ኣገደስቲ ዝኾና ነጥብታት ኢኻ ኣልዒልካ። እዚኣተን እውን ከምቲ ክትብሎ ዝፀናሕካ ቲዮሬቲካሊ ናተን ተርም ኣለዎ። ንኣብነት እቲ ክትብሎ ዝፀናሕካ ሓላፍነት ናይ ገዛ ሜንታል ሎድ ይበሃል ነው። ሜንታል ሎድ ቀሊል ኣይኮነን። እንድሕር ደኣኒ ጓል ኣንስተይቲ ወደር ማዘር እያ ወላ ሓፍቲ እያ ወላ ዝኾነት ጓል ኣንስተይቲ ሓትናኻ ድያ፣ እንድሕር ጓል ኣንስተይቲ ኣብቲ ገዛ እቲኣ ኣላ፣ ኩሉ ግዜ እቲ ሓላፍነት ናይቲ ገዛ ናይቲኦም ቆልዑት ገለ እዚታት ዓብዪ ፀቕጢ እዩ። እንድሕር ደኣ ንስኻ ቆልዑት ክትኣሊ፣ እዚ ኩሉ ኣብ ገዛ ዝግበር ስራሓት ክትሰርሕ ኮንካ፣ when do you prepare yourself ናብ ኣኼባ ንምኻድ? Already you know። ስለዚ እዚኣ ተርም ሜንታል ሎድ ምናልባት ካሊእ ግዜ ክንዛረበላ ፅቡቅ ይመስለኒ። It's I don't know ብትግርኛ እንታይ እያ እታ ተርም፣ ክንደልየላ ኣለና ወይ እንድሕር ትፈልጡ ኮይንኩም ክትሕብሩኒ። እንተዘይኮነ ግን it is worry work። ሕጂ ንኣብነት ኣነ ኣኼባ ቅድሚ ምኻደይ እንታይ ክገብር ኣለኒ? ብዙሕ ነገራት ክገብር ኣለኒ። እንድሕር ደኣኒ እቲ ሰብኣየ ያኒ ከምዚ ክትብሎ ዝፀናሕካ ንስኻ፣ እቲ ፓወር፣ it's all about power, isn't it? እንታይ እዮም ዝብላ ሕጂ ናይ ደቂ ኣንስትዮ ምንቅስቃሳት "Power to the women" እዮም ዝብላ። Women have power። መጀመርያ ነገር እትዮ ንሕና ፓወር ከም ዘለና ከነረጋግፅ፣ ነዚ ከነረጋግፅ እንድሕር ኮይንና ከዓ ተወዲብና ኣብ ነፃ ዝኾነ ማሕበራት ናትና ንቕሓት ክብ ኣቢልና እዚ ፓወር እዚ ክንወስዶ ከም ዘለና ክንፈልጥ ኣለና። ብከምኡ ብኡ ደረጃ እውን እቲ ወዲ ተባዕታይ ከማን needs to be emancipated፣ ሓራ ክወፅእ ኣለዎ። እንድሕር ኣብ ሂውማን ራይት ብሕልፊ ዝኣምን እንድሕር ኮይኑ፣ ብፍላይ ንሕና ከም ደለይቲ ለውጢ ወይ ከዓ ደለይቲ ፍትሒ ነዚ ናይ ብሓቂ ክንሓስበሉ ዘለና እዩ። ብተግባር ከዓ ንነብስና ክንቅይር ኣለና እየ ዝብል ኣነ። ስለዚ it is a process። እዚ ንባዕሉ ሓደ ኣገዳሲ ዝኾነ ፕላትፎርም እዩ፣ ከምዚ ኢልና ክንዘራረብ ምኽኣልና። ገለ ሕቶታት ከምፅእ ክእል እዩ ኣብ ዝተፈላለና ኣብዚ ተኣኪብና ዘለና ማለት እዩ። ካሊእ ብዙሕ ነገራት ኣሎ ንደቂ ኣንስትዮ ንድሕሪት ክጎትት ዝኽእል። ሓደ ካብቲ ድኽነት ዝያዳ ዘጥቅዐን ደቂ ኣንስትዮ እየን። 750 ሚልዮን ደቂ ኣንስትዮ ብእዋኑ ቅድሚ ዕድሜን 18 ምዃኑ ይምርዓዋ። ሓንቲ ካብቲአን ዝለዓለ ናይ ኤርሊ ማሬጅ ማለት እንታይ እዩ ዝበሃል ብትግርኛ፣ ልዕሊ ትሕተ ዕድመ መርዓ ዝግበረሉ ዓዲ ሓደ ኤርትራ እዩ። መዓ ኢኑ ኣብ ኤርትራ ሓደ ሕጊ ኣሎ፣ ጓል ኣንስተይቲ ኣብ 18 እያ ትምርዖ። ግን ዝተፈላለየ መንገዲ ገይሮም ክሳብ I think እቲ ፊገርስ about 47 ፐርሰንት እዩ altogether 15 and 18 ዘይኮና ደቂ ኣንስትዮ ዝምርዓዎ። ካሊእ እቲ ፓርላሜንቴሪያንስ ኣብ ኤርትራ ንፈልጥ ኢና፣ ባዕሉ እቲ ፓርላማ የለን፣ እቲ ዲክቴተር እዩ ኩሉ ወኒንዎ ዘሎ። ኣይኮነን ደቂ ኣንስትዮስ ወላ ዶም ደቂ ተባዕትዮ ከማን ተሳታፍነቶም ኣይረአይን እዩ። ካሊእ ያ እቲ ፀገም ሰፊሕ እዩ፣ እቲ ኣርእስቲ ሰፊሕ እዩ። ግን ናይ ብሓቂ ክትብሎ ዝገለፅካዮ እስማዒል ኣገደስቲ ዝኾኑ ነጥብታት ኣልዒልካ። Thank you። ከዲጃ ኣብኡ ከለኺ እታ ሓንቲ ወይ ዝሓተትኩ ኣብቲ ወይ ልፍንቲ ዝገበርኩኖ ወይ ከምዚ ምጥርናፍ ስምምዕ ተዓዲምክን ትፈልጣ ዶ? ኣብዚ ናይ ምቅርራብ ኤርትራውያን ናይ ደለይቲ ፍትሕን ሲቪካዊ ኣሎ ነገር ኣሎ ዶ? ወይ ትፈልጥዮ ናይ ውመን ኣሶሲዬሽን ወይ ገለ ማሕበራት ኣለዋ ዶ? ከም ኤርትራውያን ንሕና ኣብ ዝተፈላለየ ቦታታት ምስ ኣብዚ ናይ ኦፖዚሽን ዘለዋ ንራኸብ ኢና፣ ንላዘብ ኢና። ዝተጀመረ ርክክባት ከማን ነይሩ። ኩላትኩም ምናልባት መብዛሕትኹም ትፈልጥዎ ትኾኑ፣ ፕሮሰስ ዝኸደ ኣብ ሄግ ተራኺብና ሰላማዊ ሰልፊ ዝገበርናሉ ነይሩ። እዚ ድማ ምስ ዝተፈላለያ ኣብ ዝተፈላለየ ማሕበራትን ውድባትን ዘለዋ ደቂ ኣንስትዮ ብምትሕብባር ሓደ ዕዉት ዝኾነ ሰላማዊ ሰልፊ ኣብ 2018 ኣካየድና ነርና። ካሊእ እውን ርክክባት ኣሎ። ኩሉ ግዜ ንራኸብ ኢና። ከምዚ ክብለኩም ፀናሕኩ ምስ ኣብ ጀርመን ዘለዋ ደቂ ኣንስትዮ፣ ጥርኑፋት ደቂ ኣንስትዮ፣ ኣብ ኣሜሪካ ዘለዋ ኢዋና ብዝብል ማሕበር ዝፍለጣ፣ ከምኡ ኣብ ኖርወይ ከምዚ ኣንተወያ ዝገለፅክዎ፣ ካብኡ ንላዕሊ ክንከይድ ኣለና ዶ? እወ ይግባኣና እዩ። ነዚ ከዓኒ ምናልባት again it is a process፣ ከምቲ ሕጂ ፖለቲካዊ ውድባት ዝገብርዎ ዘለዉ ፕሮሰስ እዩ። ተስፋ ገብር ጥርኑፍ ዝኾነ ሓደ ንኩሉ እቲ ማሕበራት ዝጥርንፍ ጥርናፈ ክንገብር ተስፋ ገብር። Thank you። ደሓን ሓደ ኣካል ምሁር ወይ ፈላጥ ዝኾነ ሰብ ኣሎ ኣብዚኣ ክሓቶ ዝደሊ ከምፅእ፣ ግን ንዑ ቅድሚ መምፅኦ እስታዝ መንግስተኣብ ኣስመሮም፣ ቅድሚ ንዓኻ መምፀኢ ግን ነዞም ኢዶም ኣልዒሎም ዘለዉ ዊጥ ከብሎሞኒ ክሓተካ ኣብቲ ዋዕላታት ዝግበር ነበረ ናይ ተኣሽሙ እንሻላ። ነቢል ሓንሳብ ክዛረብ ክውስኸሉ ተዛረብ። ንሓፂር ከዲጃ ኢላ እንድያ ሕቶኻ maybe ምሉእ ኣይመለሰታን። ንሕና ናይ ኣክል ኣይኮናን። ንሕና we really want to stay independent. Of course ይኣክል እንድሕሪ ፀዊዖሙና ከድና ምስኦም ክንመኻኸር ኢና፣ በቲ ናይ ደቂ ኣንስትዮ ንዕኦም ከማነ ከነማኽሮም። We really want to take an advisory role, but we really want to stay independent. ግን ዝኾነ ፎኩስ ኤሪትሪያ ሰለስተ ግዜ ድዮም ገለ ኣኼባ ምስ ገበሩ፣ መጀመርያ ፊዚካል ዓዲሞምና፣ ዳሕራይ ኦንላይን ምስ ገበሩ ክልተ ግዜ ድዮም ምስ ገለ ዓዲሞምና ከድና ኣብኡ ከማነ ናህና ቪው ፐርስፔክቲቭ ሂብናዮም። So ንሕና ሓደ ኢንዲፐንደንት ሬጅስተርድ ዝኾነ New Network of Eritrean Women ኢና። ግሎባል ኔትወርክ ኣሎ፣ ሎካል ኔትወርክታት ዘለዋ ከዓኒ ከም ሲስተር ኦርጋናይዜሽን ኮይነን ምሳና ሰርሓ። So ያ ግን ክህልዋና ክእላ እየን ደቂ ኣንስትዮ ምስ ይኣክል ዝኾና ምሳና ከዓ ዝኸዳ እዚ ክህሉ ክእል እዩ። ግን እቲ ኒው ጥራሕ እዚኣ ከረድእ ምደለኹ ከም very independent ዝኾነ እዩ። Thank you ዶክተር፣ ክሊር ጌርኪ ኣለኺ። ኦኬ፣ ዘውዲ ተስፋ ማርያም፣ ንዓኺ ዕድል ክበኪ። ሶሪ የፀቢናኪ። ኣነ ደሓን፣ ፅቡቅ ፅቡቅ። ሰላም ክቡራት ኣሓት፣ ክቡራት ኣሕዋት፣ ሰምዓኒ ዘለኹም ትሰምዑኒ ኣለኹም? ንሰምዓኪ ኣለና። ሰላም ንኩለኹም ብሓበራ። የቐንየልና ከዓኒ እዚ ዕድል እዚ ዝሃብኩምና ሎማዓንቲ ን8 ማርች። ብጣዕሚ ኢና ነመስግነኩም። ዓመት ዓመት መፃኩም ኢና። ሰላም ክብለን ዝደሊ ከዓ በዓል ከዲጃ፣ ጀውሃራ፣ ዶክተር ኣስያ ሰላም ክትብለዋ ተስፋ ገብር። የቐንየልና ከዓኒ ንዓና ረፕረዘንት ዝገበርክናና ሎም ምሸት። ቀፂለ ከተን ክልተ ሰብ ድሒረ ኣትየ፣ ግን ሶሪ ኩሉ ይሰማዕክዎን፣ ግን ሓደ ክልተ መልእኽቲ ክምልእ ኢለ ኣትየ ዘለኹ። እቲ 8 ማርች ብግቡእ ሕብረተሰብና ኣብቲ ስጋዕ ሕጂ ክኸይድ ዝፀንሐ ዝሓዞ ኮይኑ ስለ ዘይተሰማዓኒ ከዘኻኽር ኢለ መፅየ ኣለኹ። 8 ማርች ናትና በርስደይና ኣይኮነ፣ ወላ እንቋዕ ደሓን ኣብፀሓክን ኢልካ ፍዮሪ ምስዳድ ወይ ከም በዓልቲ ደቂ ኣንስትዮ ከም ማዘርስ ደይ ኮንፊውዥን ኣሎ። ሕጂ እዚኣ ናይ ቃልሲ ናይ መሰልና ንሓተላ መዓልቲ እያ። ሰላማዊ ሰልፊ ድዩ ምስ ሕብረተሰብና ይኹን ምስ መንግስቲ ንፀባፀበላ መዓልቲ እያ። ከም ናይ ቃልሲ መዓልቲ ከዓኒ ደቂ ተባዕትዮ ኣሕዋትና፣ ኣቦታትና፣ ኣሰብኡትና ኣብ ጎንና ደው ክትብሉ ይዕድም። እዚ እቲ ሓደ ካብቲ ክሳይ ነደልዮ እዩ። ካልኣይ ነገር ግን እቲ ብዙሕ ግዜ እኳ ምስ ከዲጃ ንሰማማዕ ኢና፣ ወላ ምስ ተኣሽሙ በቲ ናታ መርገፂያ ናይ ኣብ ልዕሊ ደቂ ኣንስትዮ ዳርጋ ተመሳሳሊ ክሳይ ዘለና። ኣብቲ ነፃ ማሕበር ደቂ ኣንስትዮ ዝብል ኣብ ብዙሕ ፖይንትስ ንሰማማዕ ኢና። ንዓ እንድሕር ርኢኻያስ ኣይሰከፍን እየ ብዙሕ ግዜ ማለት እዩ። እቲ ፀገም ዝመፅእ እዚ ደንበ ተቃውሞ ኹን ወላ እቲ ናይ ህግደፍ ጥርናፈ፣ እቲ ጥርናፈ ደቂ ኣንስትዮ ወይ እቲ ልውሃት ደቂ ኣንስትዮ ኣብ ረብሐኦም ከውዕሉ ምስ ዝደልዩ ፖለቲካሊ መሳርሒ እዮም ዝጥቀሙልና። ህግደፍ ከምኡ ይጥቀሙለና ኣለዉ። እቲ ደንበ ተቃውሞ ስጋዕ ሕጂ ሓደ ነፃ ማሕበር ደቂ ኣንስትዮ ንኻይንምስርት ክሳይ ኮይኑ ፀገም ኮይኑና ዘሎ እዩ። ወላ ክንእከብ እንተፈተና ኩሉ ሻዕ መፅዮም ጎቲቶም ጓል ኣንስተይቲ መስሓቢ ኣባላት ወይ መስሓቢ ኣሰብኡት ወይ ኣብቲ እንዳ ህግደፍሲ ደቂ ኣንስትዮ ስለ ዘለዋ እዮም ዝኸዱ ዝብሉ ሰባት ምስ ሰማዕኩ ኣነ ቅጭ እዩ ዝመፃኒ። ንምንታይ ደቂ ኣንስትዮ ከም ዜጋ ኣብ ዝኾነ ፓርቲ ይኹን ኣብ ዝኾነ ክስታያት ከይደን እቲ ነፃ ማሕበር ደቂ ኣንስትዮ ግን ንኩላትና ዝጥርነፍ እዩ። ፖለቲካል መርገፂና ብዘየገድስ ተወሊድና ስጋዕ ንኣርግ ስጋዕ ንመውት ማለት እዩ። እቲ ቃልስና ይቕፅል እዩ ስጋዕ እቲ መሰልና ዘይተሓለወ ክሳይና ናይ ፖለቲካ መርገፂና ብዘየገድስ ነፃ ኮይኑ ንሓንቲ ጓል ኣንስተይቲ ክጣበቕ ደው ዝበለ ማሕበር ክኸውን ኣብ ዓዲ ይኹን ኣብ ወፃኢ ይኹን ሓደ ቤዝ ክህልወና ይግብኦ እብል። ብዙሕ ግዜ ክሕዘኩም ኣይደልን እየ። የቐንየለይ። ከምኡ ክብለኩም ኢለ እየ መፅየ። ቴንክ ዩ ከዓኒ ሎም ምሸት ዘበልክናና ግን ንፈልጥ ኢና ስለምንታይ ነፃ ማሕበር ደቂ ኣንስትዮ ክምስረት ዘይተደለየሉ። ንክልቲኡ ኣነ ክፉት ክሲ ዘቕርብ ንህግደፍ ይኹን ነቲ ስርዓት ይኹን ንደንበ ተቃውሞ ብግልፂ እየ ክሳይ ዝገብር። ኣነ ኣብ ናይ ይኣክል ኣለኹ። ናይ ይኣክል ደቂ ኣንስትዮ ክምስረት ዝተቃወምኩ ሓንቲ ካብአን እየ። እንታይ ኣብቲ ናይ ይኣክል ክኸይድ ከለኹ ኣነ ከም ዜጋ እየ ዝኸይድ፣ ከም ሰብ እየ ዝኸይድ፣ ከም ጓል ኣይኮንኩ፣ ከም ወዲ ኣይኮንኩ። ሕጂ እቲ ማሕበርና ስለምንታይ ንዓና ክንጥቀመሉ እምበር ንናይ ሓፋሽ ኣይኮነን። ማሕበር ደቂ ኣንስትዮ ንደቂ ኣንስትዮ ይጠቅም። ደቂ ጓል ኣንስተይቲ ተጠቒምና ከዓ ንሙሉእ ስድራ ቤትና ንጠቅም በሃሊት እየ። የቐንየለይ ክቡራት ኣሕዋት። Thank you ኡስታዝ ዋስድ። ኦኬ፣ ኡስታዝ ያሲን ዑስማን፣ ኣባኻ ዕድል ክበካ። ኦኬ፣ ቴንክ ዩ ዶክተር ነቢል። ብመጀመርያ ነዚ ታሪካዊ መዓልቲ ምድላውኩም ከመስግን እፈቱ። ካልኣይ ነዘን ኣሕዋት ዋዕሮታት ጆሃራ መሓመድ፣ ከዲጃ ዓሊ ወዶክተር ኣስያ ኣብዚ መፂኽን መብርሂ ምሃብክን ድማ ከመስግን ይፈቱ። እንታይ እዩ ሓደ እቲ መብዛሕትኡ ኣብቲ ናይ ዶሜስቲክ ለቨል እንዲና ንዛረብ ዘለና። ተራ ናይ ደቂ ኣንስትዮ ሲ ባዕላተን ምስ ዝሳተፍኦ እየን ከረጋግፆ ዝኽእላ። ምክንያቱ ተራ ናይ ደቂ ኣንስትዮ ብፍላይ ኣብ ኤርትራ ሲ ተራ ናተን ቅያ ዝሰርሓ ብዙሕ ተኣምረታት ዝፈፀማ ምዃኑን ዘካትዕ ኣይኮነን። ግን ኦፍኮርስ ንሕና ኩሉ ግዜ ኣብ ደንበ ተቃውሞ ይኹን ኣብቲ ሃገር ዘሎ ስርዓት ይኹን እቲ መሰል ናይ ደቂ ኣንስትዮ ብተፈላለየ ከም ጭርሖ ደኣ እምበረይ ተግባራዊ ኮይኑ ይፈልጥን እዩ። ናይ መሰል ናይ ደቂ ኣንስትዮ ተረጋጊፁ ኢና ይፈልጥን እዩ ክሳብ ሕጂ። ስለዚ ደቂ ኣንስትዮ ኤርትራውያን ኣብዚ ዘለናዮ ህሞት ዓቕመን ድዩ፣ ክእለተን ድዩ፣ ተመክሮአን ድዩ፣ ትምህርተን ድዩ፣ ካብቲ ናይ ደቂ ተባዕትዮ ፈሊኻ ዝረአ ኣይኮነን። ብልዓክስ ከማን በንጻሩ እተን ዝበርትዓ ምሁራትን ክኢላታትን ደቂ ኣንስትዮ እየን ዘለዋ። ግን ኣብ ዝተፈላለየ ዓለም እውን ንሪአን ኣለና። ዓብዪ ተራ ክመርሓ፣ ሃገር ክመርሓ ክእለት ከም ዘለወን ዝተመስከረ እዩ። ስለዚ ካብ ጭርሖ ወፂና ኣብ ተግባር ከነተግብሮ እንድሕር ኮይና ኣብታ ናይ ዶክተር ኣስያ ሓንቲ ዝበለታ ኣለዋ። መሰል ናይ ደቂ ኣንስትዮ ሲ ሕጂ ክረጋገፅ ዘለዎ ዓዲ ከይኣተና ባይታ ከነንፅፍ ኣለና ዝብል እንተኣሽሙ ኣብ ኩሉ መዳይ እውን ምሳይ ይሰማማዕ እየ። ይቅሬታ። ስለዚ እታ ሕቶ ናተይ ናብ ሕቶይ ክኣቱ፣ እንታይ ዝበሃል ኣሎ፣ ቅድም እቲ ስርዓት ይውደቕ እምበረይ ደሓር ኩሉ ነርክበሉ ኢና። እዚ መሰል ናይ ደቂ ኣንስትዮ ወይ ናይ ካልኦት መሰላት ከረጋግፅን ከውሕስን ይኽእል ዶ? ካልኣይ ድማኒ ካብቲ ኩሉ ይርዳእኒ እዩ ደቂ ኣንስትዮ ኣብ ደንበ ተቃውሞ ነቲ ውድባት ኣብ ሓደ ናይ ምምፃእ ዓብዪ ተራ ከም ተፃወታ ባዕለይ እውን ዝምስክሮ እዩ። ስለዚ ኣብ ማለትሲ ነተን ኣብ ውሽጢ ሃገር ዘለዋ ደቂ ኣንስትዮ ተወፂዐን መሳርሒ ኮይነን ዘለዋ ንዐአን ከ ብዛዕባአን ኣድረስ ንክትገብራ ከምዚ ከዲጃ ዝበልክዮ ናይታ መን እያ ሽማ ደራፊት ወይ ካልኦት ደቂ ኣንስትዮ ኣብኡ ተዓፅየን ዘለዋ ንዐአን ከ ሪች ንክትገብራ እንታይ ፃዕርታት ይግበር ኣሎ? ኣብ መጨረሻ ግን እቲ ሓደን ኣገዳስን እቲ ንኩልና ሓንኪሉና ዘሎ ብተፈላለየ መንገዲ በበይንና ናይ ምስራሕ እዩ። ሓደ ኣምብሬላ ናይ ደቂ ኣንስትዮ ሕቶክን ሓደ ካብ ኮነ፣ ድልየትክን ሓደ ካብ ኮነ፣ ነቲ ዕላማ ናትክን ንኸተረጋግፃ እትገብርኦ ፃዕርታት ናይ ምጥርናፍ ኣምብሬላ ናይ ደቂ ኣንስትዮ ሓያል ዝኾነን ጥርኑፍ ዝኾነ ክትፈጥራ እንታይ ፃዕርታት ትገብራ ኣለኽን እሞ የቐንየለይ። እዚአን እየን ሕቶይ። Thank you ዕድል ዝሃብኩም። Thank you ኡስታዝ ያሲን። ሶሪ ኡስታዝ መንግስተኣብ ኣስመሮም፣ ዓንተወይ ፀዊዐካ ነይረ እሞ። ሶሪ ነቢል፣ ሓንቲ ነገር ንእሽተይ ክውስኸላ። ከታትለካ ሓራይ ቀፅል። እወ ሶሪ እንታይ ሽም ዝርሳዕካ ማለት ሲ እቲ ኩሉ ብዛዕባ ናይ ካልቸር ናይ ካልእ ናይ ዶሜስቲክ ኢሹ ገለመለ ብዘይተሳትፎ ኣብ ላዕሊ መፅአን ደቂ ኣንስትዮ ናተን ጉዳይ ኣድረስ ክገብራሉ ዘይክእላ እንድሕር ኮይነን እሱ እውን ክረጋገፅ ኣይክእልን እዩ። ምክንያቱ እቲ ማለት እቲ ናይ ባህልና ድሑር ኣተሓሳስባ ገለመለ ብናተን ተሳትፎን ብትምህርትን እዩ ክልወጥ ዝኽእል። ኣብ መስርሕ ዝመፅእ ጉዳይ እዩ። ግን እቲ ቀንድን ኣገዳስን እሳተን ኣብ ላዕሊ መፅአን ክሳተፋ ከም ዘለወን እንታይ ክግበር ኣለዎ? ሽክረን። ኡስታዝ መንግስተኣብ፣ ሶሪ ካልኣይ ግዜ ዓንታ ዓንቶይ ዝበልኩዋ ክተረጋግፀልና ወይ ተሎ መረዳእታ ክትበና ኢለ ይሓተካ ኣለኹም ተተረዲኣትካ ኡስታዝ መንግስተኣብ። ኦኬ፣ ሰላም ሰላም ብሓበራ። መጀመርያ ዓወት ንቃልስታት ንዕላማታት 8 መጋቢት ክብል ፈቱ በዚ ኣጋጣሚ እዚ ማለት እዩ። ካልኣይ ድማ ጋይሽና ንዝሃባና ኣስተምህሮ ምስጋና የቕርብ ማለት እዩ። ኣብ ተሳትፎ ናይ ደቂ ኣንስትዮ ፖለቲካዊ ውድባት ይዕድምወን ድዮም ንዝብል፣ ሓደ ኣብቲ ናይ ፖለቲካዊ ሓይልታት ኤርትራ እንድሕር ኮይንና እቲ ምሕዝነት ወይ ከዓ እቲ ፅላል ናይቶም ፖለቲካዊ ውድባት እዩ ማለት እዩ። ስለዚ ንዝኾነ ይኹን ሲቪላዊ ማሕበራት ኣይፅውዕን እዩ። ኣብቲ ከነቑሞ ንሓስብ ዘለና ሰፊሕ ፅላል እንድሕር ኮይኑ ግን ዋላ ዝኾነ ሲቪላዊ ማሕበር ናይ ደቂ ኣንስትዮ ድዩ ናይ መንእሰያት ድዩ ዝኾነ ዋላ ናይ ሰብኣዊ መሰላት ድዩ ወዘተ ክሳተፎ ይኽእል እዩ ዝብል ተረድኦ ሒዝና ኢና ንቃለሰሉ ዘለና ማለት እዩ። ኣብ ሚነሶታ ዝተገብረ ኮንፈረንስ እንድሕር ኮይኑ ከዓ ንኩሉ ይፅውዕ ነይሩ ማለት እዩ። ንሲቪላዊ ማሕበራት ይኹን ፖለቲካዊ ማሕበራት ይኹን ንኩሉ ዝፅውዕ ነይሩ እዩ ማለት እዩ። እዚ እዩ። ስለዚ ኩሉ ነናቱ መበገሲ ኣለዎ ማለት እዩ። ካልኣይ ከምዚ ሕጂ እውን ክግለፅ ዝሰማዕናዮ እቲ ኣረዳድኣ ናይተን ሲቪላዊ ማሕበራት ናይ ገዛ ርእሰን ናይተን ማሕበር ደቂ ኣንስትዮ ኣብቲ ምህላው ምስ ውድባት ማለት እዩ። ነፃ ፖለቲካዊ፣ ነፃ ካብ ፖለቲካ ነፃ ዝኾነ ማሕበር ክኸውን ኣለዎ ክብላ ከለዋ ኣብ ከምዚ ዝኣመሰለ ፖለቲካዊ ውድባት ኣቲና ነተን ካልኦት ኣብ ካልእ ፖለቲካዊ ውድባት ዘለዋ ከነርሕቐን ኣይንደልን ኢና። ከም ደቂ ኣንስትዮ ኩላህና ብሓባር ክንጠራነፍ ንደሊ ኢና። ኩላህና ውፅዓት ኢና። ነፃ ፖለቲካዊ ማሕበር የድልየና እዩ ዝብላ ኣለዋ ማለት እዩ። ነዚ እናተቐበላ ኣብ ውሽጢ ውድባተን ኮይነን ዝቃለሳ ከዓ ኣለዋ። ንኣብነት ኣብ ሰልፊ ዲሞክራሲ ህዝቢ ኤርትራ ሕጂ ናይ ደቂ ኣንስትዮ ቤት ፅሕፈት ዝብል ኣለና። ከምኡ ከዓ እተን ኣብ ውሽጢ እቲ ሰልፊ ዘለዋ ደቂ ኣንስትዮ ምትእስሳር ወይ ወመንስ ሊግ ክገብራ ይፍቀደለን እዩ ማለት እዩ። ኣብቲ ውድብ ዝውፅዕኦ ተልየን ተብልኦ ተልየን ከም ደቂ ኣንስትዮ ብሓባር ኮይነን ዝጠልባሉ፣ ዝቃለሳሉ፣ ሓሳብ ዘቕርባሉ ባይታታት እውን ንፈጥር ኢና ማለት እዩ። ስለዚ እቲ ጉዳይ በዚ ክልተ ክሪኦ ደሊ። ሳልሰይቲ ዕድል ረኺበ ካብ ሃለኹ ኣነ እቲ ሓው እስማዒል ዝለዓሎ ሕቶታት ኩሉ እባ መግለፂታት ኩሉ ቅቡል ይብል ማለት እዩ። ንሱ እቲ መሰረታዊ ፀገም። ንመፍትሒኡ እንድሕር ኮይና ከዓ ትምህርቲ ዘለዎ ግደ እውን ክንርስዕ የብልናን ማለት እዩ። ምክንያቱ ኣብቲ ሕብረተሰብ ዝሰረፀ ፀገም እዩ እዚ ማለት እዩ። እዞም ንዛረብ ዘለና ከዓ ቁሩብ ትምህርቲ ረኺብና ብከተማታት ዝሓለፍና ኢና እምበር ኣብ ገጠራት ዝነብር ህዝብና ኣለና ማለት እዩ። ግደ ሃይማኖት ኣሎ፣ ግደ ስድራ ቤት ኣሎ፣ ወዘተ ወዘተ። ስለዚ እቲ ኣድላይነት ናይ ትምህርቲ ከዓ ዓቢ ምዃኑ ክንፈልጥ ኣለና። ጓል ኣንስተይትን ወዲ ተባዕታይን ህፃንሲ ኣብ ቤት ትምህርቲ ካብታ መጀመርያ ክጅምሩ ከለዉ ማዕረ ምዃኖም እናተገለፀሎም ክዓብዩ ክኽእሉ ኣለዎም ማለት እዩ። እዚ ናይ ጓል ኣንስተይቲ፣ እዚ ናይ ወዲ ተባዕታይ እናበልካ ትህቦ፣ ንኣብነት ስፖርት እንድሕር መፅዩ፣ ገለ እንድሕር መፅዩ ናይ ደቂ ኣንስትዮ ኣይኮነን እናተባሃልካ ኢኻ ትዓቢ ማለት እዩ። ስለዚ ኣብቲ ስድራ ንደቁ ብማዕረ ክርኢ ክኽእል ኣለዎ፣ ብማዕረ ከዕብዮም፣ ማዕረ መሰላት ክህቦም። ሽዑ in the long run ኩሉ እቲ ሕብረተሰብ እናተማህረ ምስ ከደ እቲ ፍታሕ ከዓ ናይ ደቂ ኣንስትዮ ክርከብ እዩ ማለት እዩ። ዋላ ኣብ ኤውሮጳ ምስዚ ኩሉ ትምህርቶምን ገሊኦምን ገና ማዕርነት ኣይተረጋገፀን ኣሎ ተባሂሉ ዝዝረበሉ ዘሎ ጉዳይ እዩ ማለት እዩ። ስለዚ ግደ ትምህርቲ ከዓ ኣብታ ናይ እስማዒል እንድሕር ወሲኽናላ እቲ ቃልሲ ውሑድ እባ ቀሊል ከም ዘይኮነ ብኩላህና ክንዋሳኣሉ ዘለና ጉዳይ ምዃኑስ ብሩህ ክኸውን ኣለዎ ባህላይ እየ። Thank you። Thank you ኡስታዝ መንግስታብ። Thank you፣ thank you። ኣነ እውን ንእሽተይ መደኸል ኣላትኒ። ፅቡቕቲ፣ ፅቡቕቲ። ወስኺ፣ ወስኺ ኡስታዝ። ምዃን ዶክተራ ነይራ ቅድመይ። ዶክተራ ዶክተር ክባዶ እሞ ድሓር ክምለሰክ። እወ፣ ድሓን ድሕሪ ዶክተር ኢንሻላ። ዶክተር ኣስያ፣ I think ክትምልሲ ደሊኺ ነርኪ፣ ኢድኪ ካብ ምልዓል ዕድል ክበክን እቲ ሕቶታት ሓተተ እውን ክትምልሲ። ብፍላይ ናይ ሓሰን ሾክያ መስለኒ ቁሩብ ዓጂባትኪ ነይራ፣ limitation in nature ትብል ኣሽም ኣብኣ እውን ምልስ ኣብልና ኣሽም። ኣብኡስ I think I don't want to go into detail። ንምንታይ ስኒ there is no reason to say መልሲ፣ ወላ ሓንቲ መልሲ ንዑ ሕቶ ከማን ኣይደልን እየ። ግን ክልተ ቫሊድ ዝኾና ሕቶ ስለ ዝመፃ፣ ንምንታይ this is distracting us ካብቲ ንዛረበሉ ዘለና፣ ፅቡቅ ንኸይድ ስለ ዘለና። ሓንቲ ሕቶ ነይራ፣ ከም ደቂ ኣንስትዮ ክትጥርነፋ ትፍትና ዶ ወላ እንታይ ትገብራ? እዚኣ ሕቶ እዚኣ ሕጂ very valid ሕቶ እያ፣ very important ሕቶ። ንሕና ከም New Network of Eritrean Women ቶም ግሎባል እንዲና ኢለ፣ ግሎባል ኣለዋ፣ ሎካል ከ ኣለዋ። ናይ ዓዲ እንግሊዝ ሕጂ ካብተን ናይ ብሓቂ ኣክቲቭ ዝኾና ኒው ናይ ዓዲ እንግሊዝ UK እየን። ንሕና ከም ግሎባል ኮይና we have the aim of course ከም ምጥርናፍ ኣምብረላ ኮይና፣ ግን ኣነ ሕጂ ብናተይ ኣረኣእያ ክርኢ ከሎ we support ደቂ ኣንስትዮ ኣብ ዘዘለዎ ዓዲ ናተን ክጥርነፋ፣ ክእከባ ናተን ክገብራ። እዚ ምጥርናፍ ክንጥርነፍ ኣለና። ቁርብተይ ንዓይ ናተይ ሕጂ ኣረኣእያ እንድዩ፣ እዚ ሓደ ልቢ ሓደ ህዝቢ ዝብል ኣካይዳ ስለ ዝኾነ ኩሉ ሰብ ንሕና ክንፈርሕ የብልናን። ከማነይ ሰብ ናቱ ኣሶሲዬሽን ክሪኤት ክገብር፣ ናይ ኩናማ ኣሶሲዬሽን ድደልየና፣ let us have a ኩናማ ኣሶሲዬሽን። ደቂ ኣንስትዮ ናተን የድልየን ድዩ? የድልየን እዩ። Let them have people their own spaces። ሕጂ ንሕና we should not always aim into ተጠርኒፍና ምጥርናፍ ኣይኮነን፣ ግን ሓደ ነናህና እንኮለና ንዓና ዘራኽበና መገዲ ክሪኤት ክንገብር ኣለና። እሱ እዩ ዘድልየና። እሱ ከዓ ክንገብሮ እንድሕር ኮይና ሓደ ኢንቫይሮንመንት ክንፈጥር ኣለና፣ ንኩሉ ሰብ ኢንክሉሲቭ ዝኾነ፣ ሚኒንግፉል ፓርቲሲፔሽን ዝገብር፣ ቶክሲክ ዘይኮነ። እዚ ከዓ እቶም ኣብ ዲሲዥን ሜከር ዘለዉ ሰብኡት ደቂ ተባዕትዮ እንዲ እሶም እዮም ክገብርዎ ዝኽእሉ። እዚ ኢልናዮ ኢና ሎም ምሸት መስለኒ ብዙሕ። እዚኣ እታ ካልኣይቲ ከዓ ሓደ ሓውና መስለኒ መንግስቲ ኣብ እዩ ዝበሃል ቅድመይ ቅድሚ ምሳይ ኣቶ መንግስቲ ኣብ፣ ኣቶ መንግስቲ ኣብ ኢሉ ነይሩ። ንሕና እኮ ኣብቲ ናህና ፖለቲካል ፓርቲ ኣለዋና ደቂ ኣንስትዮ። እዚ ሕጂ ንሕና ዘይንፈትዎ ከዓ ንሕና ደቂ ኣሎ ኩሉ ግዜ ንሕና ኣብ ኣኼባታት ንኸይድ ኢና ሓንሳብ ሓንሳብ እንድሕር ብዙሕ ሕቶ ሓቲትና ይብሉና፣ ኦኬ እሞ ኣብቲ ምሳሕ ግዜ ብሬክ ክኸውን ከሎ ኣብኡ ከድክን ተዛሪብክን ደይትእከባ ደይትገብራ። That's not what we want። ኣብታ ፖለቲካል ፓርቲ ናትኩም ሓንቲ ሓላፊትኩም ቸርውመን ጓል ኣንስተይቲ ገይሮም ዶ ፈልጡ? ዲሲዥን ሜከር ኮይኖም ድኾኑ? እቲ ናህና ኣከያይዳ ክንቅይር ኣለና። ደቂ ኣንስትዮ ኩሉ ግዜ ከምዚ ሳይድ ክስታይ ንገብረን ኢና። ናተን ግሩፕ ኣሎ ኣብቲ ፖለቲካል ፓርቲ ከም ተኣኻኺበን ገለ ገብራ ዛረባ፣ ሜይቢ ከማነይ ኣኼባ እንተሎ ፀብሒ ዶ ክሰርሕ ኣሎ፣ ሕምባሻ ዶ ክሰርሕ። This is not what we want. We want to be part of the political decision making component of any political party of any ናይ ኤርትራ ጉዳይ እንድሕር ኮይኑ ንሕና ከማን ኣብኡ ክንከውን ኣለና ኣብቲ ዲሲዥን። ምሽ ናይ ደቂ ኣንስትዮ ሓንቲ ዲፓርትመንት ኣላ። እዚ ሕጂ እቲ ንዓና ሎም ምሸት ዘዛርበና ዘሎ meaningful participation means decision making and power, sharing power with women. Sorry, I hope ዘረባ ኣብዚሐልኩም ከይኸውን፣ ግን እዚኣ ሪማርክ እዚኣ መስለኒ ክተብል ኣለዋ፣ ክትዕረ ኣለዋ ወይ ከዓኒ ዲቤት ክግበረሉ። Thank you ኡስታዝ። ነቢል፣ ኣብዚኣ ንእሽተይ ዶክተር ነቢል፣ ዕድል ተሂብካኒ። ነቢል። ሓንሳእ ዶክተር ኣስመሮም፣ ኣስታዝ ኣስመሮም ተመለስ እሞ ድሓር ኣሚኖ ዕድል ክበካ እየ። ጽናሕ ሓንሳእ ንተኽለ መለኪን፣ ሶሪ ተጸቢናካ፣ ንክስቶ ከዓ ግርማይ፣ ድሕሪ ተኽለ መለኪን ክበካ እየ ዕድል ቅድሚ ዕቑባይ። ግርማይ፣ ኣስታዝ ኣስመሮም ኪድ ቀጽል። ኦኬ፣ እዋ፣ ኣነ እዚኣ ሕጂ ዘለዓለታ ዶክተር እየ። ኣብ ሰልፍና ሲ ንደቂ ኣንስትዮ ኣብቲ ስልጣን ከነሳትፍ ኩሉ ዝከኣለና ኢና ንገብር ማለት እዩ። ከም ዕላማ እንድሕር ኮይኑ 50 ብ50 ክኸውን ኣለዎ እቲ ኣመራርሓ ኢና ንብል፣ ግን ከምኡ ዝኸውን ክስታይ ስለ ዘይብልና ክሳብ ሕጂ ክሳብ 30 ዝኸውን ዘብፃሕና ኣሎ ማለት እዩ። ጓል ኣንስተይቲ ንኣብነት ሕጂ ጉባኤ ራብዓይ ጉባኤ ነዳሉ ኣለና፣ ሳልሳይ ጉባኤ ክነዳሉ ከለና እውን ኣዶ ወንበር ናይቲ ሰናዳኢት ኮሚቴ ጓል ኣንስተይቲ እያ ነይራ፣ ሕጂ እውን ኣላ ማለት እዩ። ኣብቲ ፖለቲካዊ ኣመራርሓ ከዓ ኩለን ደቂ ኣንስትዮ ከነእቱ ኣብ ጉባኤ ክፉት ጌርናዮ ማለት እዩ። እተን ዝረኸብናየን ከዓ የእቲናየን። ስለዚ ብሸነኽና ንፅዕር ኢና ማለት እዩ። ግን ስለ ዝኸፈትካ ከዓ ትረኽቦ ማለት ከዓ ኣይኮነን እቲ ክስተያት ማለት እዩ። ናታተን ኢንዲቪጁዋል ውሳኔ እውን የድሊ ናይተን ደቂ ኣንስትዮ ንምባል እዩ። ቴንክ ዩ። ቴንክ ዩ ኡስታዝ ኣስመሮም። ጆሃራ፣ ዕድል ዓንተወይ ክትምልስ ደሊኻ ነርክሞ፣ መልሲ ኣብተን መልስታት ትውስኽሉ ተለኪ ኡስታዝ ጆሃራ። ቁሩብትለይ ወዲ ስመሮም ወሲድዋ እንድዩ። ኣነ ካብተን ፖለቲካል ውድባት ዝቃለሳ እየ ማለት እዩ። እቲ ዝቃለሰሉ ውድብ ከማን ኣነሲ ንኣርባዕተ ጉባኤ ሕጂ ሲ ከም ኣሰናዳዊ ሽማግለ ኮይነ ከምቲ መንግስት ክብሎ ዝፀንሐ ብሙሉአን ተን ደቂ ኣንስትዮ ብዘይ ምርጫ ብዘይ ቮት ክኣትዋ ናብ ጉባኤ ተዋሂቡ። ግን እቲ ቁፅሪ ናይተን ደቂ ኣንስትዮ ኣብቲ ፖለቲካል ሓይልታት ማለት ኩሉ ግዜ እቶም ውድባት ዘይኮኑ ዝኽልክሉና ዘለዉ፣ ንሕና ሓደ ግዜ ቅድም ቅድም ጠጠው ኢልና ፀኒሕና። ስዒብና ምስ መፃና ድማ ኣብ ክንዲ እቲ ቃልሲ ብኸመይ ይካየድ ኣሎ ምባል ተኣሽሙ ኮይንና ማለት እዩ። ጥራሕ ብደገ ኮንካ ርኢኻ ከምዚ ይብልዎን ከምዚ ገብርዎን። ሕጂ ንዓይ እንታይ ይስምዓኒ ኣሎ? በዘን የሕዋተይ ድየን ቀዳመይቲ ተዛራቢት ድያ ዳሕረወይቲ ተዛራቢት ድያ? ፅቕጥቲ ኢኺ እስኺ ኣብ ውድብኪ ስቕ ኢልኪ ኢኺ ምስኦም ትኸዲ ዘለኺ። ኣብ ምውሳን ግደ የብልክን፣ ኣብ ስራሕ ግደ የብልክን ዝበልኹ ኢኺ ትኾኒ ዝብልሲ ኣነ ንነብሰይ ኣይቅበላን እዩ። ቅድሚ ዝኾነ ይኹን ሰብ ነፃ ምውፃእ ንዓይን ንደቀይን እየ ነፃ ከውፅእ ዝደሊ። ምስ ኩሉ እቲ ሽግራት ኣብቲ ሕብረተሰብ ዘሎ ንቃለስ ኣለና። ምክንያቱ ሲ ብደበሶ ኣቲ ክሳብ ሕጂ ዋይ ናብራኺ ግዳደይ ትርኢ፣ ጥዕናኺ ግዳደይ ትርኢ፣ ከምዚ ግዳደይ ትኾኒ፣ እቲ ሕብረተሰብ ኣየተባብዕን እዩ። ኣብ ውሽጡ ኣቲና ከዓ ንቃለስ ኣለና። ካብ ዘይምስራሕ ዝመፅእ ነገር የለን ኢልና በቲ ዓቕምና ዝፈቀዶ ድማ ኣብተን ፖለቲካል ውድባትና ኮይና ንቃለስ ኣለና። ማዕረ እቲ ክንኮነ ጓል ኣንስተይቲ ስለ ዝኾንኩ ኣይኮነን ፕሬሲደንት ክገብሩ ንዓይ ኣብ ግንባር ድሕነት። ዓቕመይ እንታይ እዩ እቲ ሕቶ። ኣነ ከይቕበሎ ድየ እቲ ሕቶ። ስለዚ ናትና ምውሓድ ናትና ብደገ ኮንካ ነቲ ኣብ ናይ ኩሉ ውድባት ክዛረብ ኣይክእል እዩ። ንኣብነት ኣነ ከምዚ መንግስት ክብሎ ዝፀንሐ ኣብ EPDP ይፈልጥ ዝለዓለት ቦታ ዘለዋ ናብ ግንባር ድሕነት እንድሕር ኮይኑ ከማን ከምኡ ኣብ ኩሉ ሸነኻት እውን ከምኡ ክህሉ ይኽእል እዩ። ግን ውሑዳት ኢና፣ ውሑዳት ኢና። እቲ ዝበሃል ዘሎ ማሕበር ድማ ርኢኻ እሱ ነዚ ከማን ዲስካሽን ክገብረሉ ኣለዎ። ከመይ ጌርና ኢና ነብስና ንኣንግሊደር እንገብር ምስቲ ቃልሲ ጎኒ ጎኒ ንኸይድ ክልቲኡ ብሓንሳብ እንድሕር ዘይኸድና ንሕና ፍርቂ ሕብረተሰብ ኣይኮናን። ፍርቂ ሕብረተሰብ፣ ፍርቂ ሕብረተሰብ፣ ከመይ ጌርና ፍርቂ ሕብረተሰብ ንኾን? ሰለስተ ርብዒ ሕብረተሰብ ኢና ንሕና። ፍርቂ ኮይናስ እንደገና ከማን ርኢኻ ኣለኻ ኣብቲ ልዕሊ ፍርቂ ንሕና ዘይብሉ ዝስራሕ የለን። ምክንያቱ ናይ ገዛን ናይ ደገን ኢና ንሕና። ኣደን ሓፍትን እንታይን ኣቦን ኣይትበሉኒ። ኩሉ ነገርሲ እሳ እታ ጓል ኣንስተይቲ እያ ሒዛቶ ዘላ፣ ዋላ እታ ደገ ወፂኣ ትቃለስ ዋላ ኣብቲ ውሽጢ ዘላ። ስለዚ እዚኣ ጓል ኣንስተይቲ እዚኣ ሰለስተ ርብዒ ሕብረተሰብ ንዓኣ ብዛዕባኣ ተዛሪብና ብዛዕባኣ ከመይ ጌርና ኣብ ፖለቲካዊ ቃልስን ኣብ ነፃ ማሕበር ደቂ ኣንስትዮን ክንህሉ። ምክንያቱ እተን ኣብ ውድባት ዘለና ኣብቲ ነፃ ማሕበር ደቂ ኣንስትዮ ኣለና። ዝኸልከለና ውድብ የለን። ንሕና ማሕበር ደቂ ኣንስትዮ ኤርትራውያን ዝብል ናይ ጀርመን ኣለና። ሓንቲ ክልተ ኣብ ፅፍሒ ዘለዋ ኣብ EPDP ኣለዋ፣ ኣነ ኣለኹ። ብዙሓት ደቂ ኣንስትዮ ኣለና ኣብቲ ማሕበር ማለት እዩ። ስለዚ ቅድሚ ነነብስና ንሕተት። ወቲኦም ኣሰቁት ኣብዚኣ ትዛረቡ ዘለኹም ብምሉእኩም ድማ ኣበየላ ጓልካ፣ ኣበየላ ሰበይትኻ፣ ኣበየላ ሓፍትኻ፣ ናይቶም ካልኦት ከይተዛረብና ከለና ነነብስና ንሕተት እየ ክብል ዝደሊ። የቐንየለይ። ቁሩብ ድሕር ብርትዕ ኢለ ኮይነ። Thank you ስታዝ ወደሓን፣ thank you በል። ስታዝ ኣሚን፣ እታ ርእይቶኻ ትብሞ ዶክተር ስታዝ መለኪን ደድሕሪ ክበካ ተኽለምነት። ያ፣ ኣነ ካብዚ መንግስተኣብ ኣስመሮም ከምኡውን ቀፂላ ጆሃራ ክትብሎ ዝፀንሐት ኣብኡ እየ እውን ክዛረብ ደልየ። ኣብቲ ውድባት ኣለና፣ ከምዚ ጆሃራ ክትገልፆ ዝፀንሐት፣ እቲ ዕድል ነታ ጓል ኣንስተይቲ፣ ሕጂ ጓል ኣንስተይቲ ስለ ዝኾነት ጥራይ ዘይኮነ፣ ከም ሰብ ንሳ ከም ኤርትራዊት ናብቲ ውድብ ይኹን ሰልፊ ንክትሳተፍ ክፉት ዕድል ኣሎ። ክሳብ እውን ብደረጃ ምውድዳር ወይ ከዓ ናታ መንፋዕትን ዝያዳ ምስቲ ወዲ ተወዳዲራ ክትበፅሖ ኣለዋ ጥራይ ዘይኮነ፣ ከምዚ ኣቐድም ኣቢላ ጆሃራ ክትገልፆ ዝፀንሐት ብጣዕሚ ውሑድ እዩ እቲ ቁፅሪ ናይተን ደቂ ኣንስትዮ። ኣብቲ መእተዊ ጆሃራ ይኹን ወይ ከዓ ኣሕዋትና እተን ኣጋይሽ ዝገልፅኦ ዝነበራ ግደን ተራን ጓል ኣንስተይቲ ኣብ ግዜ ሰውራ ይኹን ወላ ድሕሪኡ ክሳብ ክንደይ ነይሩ፣ ጓል ኣንስተይቲ ኤርትራዊት እንታይ ዓይነት ታሪክ ዝሰርሐት ምዃና ብፅቡቕ ይትንተን ነይሩ። እዚ ታሪክ እዚ ዘለወን፣ እዚ ዓቕምታት እዚ ዘለወን፣ ነዊሕ ተመክሮ ኣብ ግዜ ቃልሲ ዝነበረን ብዙሓት ክሳብ እውን ነዚ ንለውጢ ንምምፃእ ንቃለሰሉ ዘለና እዋን ዓብዪ ተራን ግደን ክህልወን ዝኽእል ብቑዓት መራሕቲ ክኾና ዝኽእላ ግን ኣብቲ ውደባ ኣይትረኽበንን ኢኻ። እቲ ፀገም ሕጂ ኣበይ እዩ ዘሎ? እቲ ውድባት ዕድል ስለ ዝኸልአ ድዩ ወይ እቲ ሰልፍታት ዕድል ስለ ዝኸልአ ድዩ ወይ ንሳተን እንታይ እቲ ፀገመን ክሳተፍኦ ዘይክእላሉ ዘለዋ ምኽንያት? ብዝያዳ ኣነ ከማነይ እሰን እተን ኣጋይሽ ክምልስኦ ይደሊ። ፀገመን ኣበይ እዩ ዘሎ? ኣነ ኣብ ውድብ ኣለኹ፣ ካልኦት መንግስቲ ኣብ ክገልፆ ፀኒሑ፣ ካልኦት እቲ ዕድል ብፍላይ ከማን እቲ ናይ ጓል ኣንስተይቲ ቁፅሪ ምውሓዱ ብዝያዳ እታ ጓል ኣንስተይቲ ፅቡቕ ዕድል ረኺባ ንካልኦት እውን ዓዳሚ ዝኾነ ግደ ክትፃወት ተባሂሉ ብዙሕ ነገራት እዩ ዝግበር። ንዓኣ ጥራይ ንጓል ኣንስተይቲ ዘይኮነ ወላ ናይ መንእሰያት፣ መንእሰያት የለውን ይበሃል። ንመንእሰያት ንክህልዉ ዘተባብዕ ዝስራሕ ስራሓት ቀሊል ኣይኮነን ኣብቲ ውድባትን ሰልፍታትን። ኮይኑ ግን እቲ መንእሰይ ብናቱ ምኽንያታት ክሳተፎ ኣይከኣለን። ደቂ ኣንስትዮ እውን ከምኡ። ዝኾነ ተራ ጓል ኣንስተይቲ ኮንኩን ኣነ ዝብል ዘለኹ። ናይ ብሓቂ ክሳብ ኣብ ናይ ምምራሕ ዓብዪ ግደ ክህልወን ዝኽእል ደቂ ኣንስትዮ ክሳተፋ ብዙሕ ኣይትርእየንን። ብኣንጻሩ ኣነ ደስ ካብ ደይ ትብለኒ ነገር ኣላ እንተ ደኣ ኮይና፣ ኣብቲ ቃልሲ፣ ኣብቲ ውደባ ብግቡእ ተሰሊፈን ኣብኡ ክወዳደራን ናተን ትረንገዳ ግደን ክፃወታ ዝግበአን፣ ኣብ ደገ ኾንካ ግን ዳርጋ ጸለመ ዝዓይነቱ ኣብ ልዕሊ እቲ ውድባትን ሰልፍታትን ኣነ ቁኑዕ ኮይኑ ኣይረኣየንን። ምክንያቱ ክምስክርኦ ዝኽእላ ብኣካል ከምዚ ብፀይትና ጆሃራ ዝበለቶ ኣብዚ እውን ብዙሓት ኣለዋ ምሳና ኣለዉ ምሸት ብኣካል ኣብቲ ውደባ ኣለዋ፣ ኣብቲ ውድበን ይኹን ሰልፈን ፅቡቕ ዕድል ናይ ምንቅስቃስ ይኹን ናይ ስራሕ ከም ዘለዎን ክምስክርኦ ዝኽእላ ነገር እዩ። ስለዚ ኣብ ክንዲ ብማዕዶ ኮይንና እውን ጥራይ ፍርዲ ምሃብሲ እታ ጓል ኣንስተይቲ ልክዕ እቲ ንብሎ ዘለና ነቲ ወፅዓኣ ካብኡ ክትገላገል ናታ ማዕርነት ከተረጋግፅ ካብ ክትገብሮ ዘለዋ ሓደ እውን ንሱ ብኣካል ኣብ ኩሉ ክትሳተፍ ከም ዘለዋ ክብል እደሊ። Thank you. Thank you ኡስታዝ ኣሚኖ። ኡስታዝ ተኽለ መለኪን፣ ሶሪ። No, it's okay, it's okay. ይስማዕ ዘሎ? ሰማዓካ ኣለና። ኦኬ። መጀመርያ ኣብዚ ዕለት እዚ 8 መጋቢት ኣብ ዝተረኺበ ዘረባ ሓፍትና ክሰምዕን ክሳተፍን ብጣዕሚ ሕጉስኒ። ቀጻልን ዓዋትን ክኸውን ድማ ንዓታትን ጥራሕ ዘይኮነ ንኩላና ሕብረተሰብ ይትምነ ማለት እዩ፣ ንቃለሰሉ ይግባእ ማለት እዩ። እቲ ክብሎ ዝደለኹ መጀመርያ እስማዒል ድሓር መንግስቲ ኣብ በትን በትን መናጢሎሞ እዮም ኢሎሞ እዮም። ግን ኣነ ኣብ ጀብሃ ክኣቱ ከለኹ መጀመርያ መምህር ስለ ዝኾንኩ ሓደ ካብቲ ኣገዳሲ ኣርእስቲ ንምህሮ ዝነበርና ድማ እዚ ርእስቲ እዚ እዩ ነይሩ። ብዙሕ ድማ ምሂሩኒ ክብል ይኽእል፣ ንዓይ ይኹን ነቶም ካልኦት መምሃራን። ምህር ክትብል ትመሃሮ ብዙሕ እዩ። እሞ እዚ ክሳብ እታ ማሕበር ናይ ደቂ ኣንስትዮ መዓልቲ ተዋሂብዋ ንምሉእ ካብ ንምሉኣት ካድራት ተኣኪባ ከም ልባ ትገልጸሉ ዝነበረ ግዜ፣ ኣብ ዝኾነ ኮርስ፣ ኣብ ነፍሲ ወከፍ ኮርስ ደቂ ኣንስትዮ መፅአን እዚ ከምዚ ሕጂ ክበሃል ዝፀንሐ ቃልሰንን ርእይቶንን ታሪኽን ዝገልፃሉ እዩ ነይሩ ማለት እዩ። ኣነ ካብቲ ካብኡ ዝረኸብክዎ ክገልፅ ከለኹ ደቂ ኣንስትዮ ንማዕርነት ይቃለሳ ኣለዋ ክብል ከለኹ ብፍላይ ኣብ ሓንሳብ እሞ እቲ ስልጣንና ምለሱልና እዩ እምበር እቲ ቃልሲ ክኸውን ዘለዎ ይረአየኒ ማለት እዩ። ንምንታይ ኣብቲ ዝተምሃርናዮን ዘንበብናዮን ስታይ ንብሎ ዝነበርና ደቂ ኣንስትዮ ቅድሚ እዚ ደርባዊ ሕብረተሰብ ምምፅኡ ንሰን እየን ወነንቲ ገዛ ዝነበራ። ንሳተን እየን ዝዓበየ ክብሪ ዝነበረን ተሰማዕቲ ዝነበራ። ኣብ ገሊኡ ካብ ልዕሊ ሰብኣይ ተመስገን ዝበሃል ኣብ ማእከል ሕብረተሰብ ኩናማ ዝዓበየ ኣብ ካድሪ ስኩል መፂኡ ካብ ካልእ ሕብረተሰብ እውን ዘመፀ ስለ ዝኾነ ኣፀቢቑ ክርእዮ ስለ ዝኸኣለ ከመይ ገይሩ ገሊፁልና ብጣዕሚ ዝገርም እዩ። ኣብኡ እዩ ዘሎ እቲ ምስጢር ናይ ደቂ ኣንስትዮ ክሳብ ክንደይ ሓይሊ ከም ዝነበረን ክሳብ ክንደይ ተሰማዕቲ ከም ዝነበራ ዝሕብር ማለት እዩ። ድሕሪኡ እዩ ተቐይሩ። ኣጋጣሚ እቲ ናይ ኩናማ ክሳብ ሞርጋን ገለ ዝበሃል ሰብኣይ ዝፀሓፎ ኣሎ። ቀደም ቅድሚ 100 ዓመት ክኸውን እንደ ኣቐሚጥዎ ኣሎ ከሎ ሓይሊ ስልጣን ናይ ደቂ ኣንስትዮ ኣብ ሕብረተሰብ። ስለዚ ስልጣንና ምለሱልና ዓይነት እዩ ዘበለኒ ንሱ እዩ እቲ ታሪክ። ደቂ ኣንስትዮ ዝወፅዐን ብዙሕ ነገራት እዩ። ሓደ እቲ ናይ ደቂ ተባዕትዮ መጀመርያ ብሓባር ብሰላም ክነብሩ ከለዉ፣ ድሓር ግን ንብረታት እናተቐየረ ናይ ደገን ናይ ውሽጥን ምስ ኮነ፣ እቲ ንብረት ምስ ማዕበለ ንደቁ ከውርስ ኢሉ ዝገበሮ ምህዞ እዩ ዝበሃል ማለት እዩ። ሓንቲ ሰበይቲ ንሳ ምስ ካልእ ከይተራኸበት ናቱ ጥራሕ ኮይና ክትነብርን ተማእዚዛ ክትከይድን እናኸፍአ እናኸፍአ ከይዱ ማለት እዩ። ስለዚ እቲ ናይ ክላስ ምምፃእ፣ ናይ ውነና ምምፃእ ዘምፅኦ ይብሉ ማለት እዩ። እቲ ካልኣይ ሃይማኖት እውን ተጠቒሱ ብክልተ ሰለስተ ኣሕዋት። እሱ ኣብነት ክገልፀልኩም እየ። ሳልሳይ ክፍሊ ኣብ ኣዲስ ኣበባ እየ ተማሂረ ኣነ። ሽዑ እየ ጀሚረ። ሃይማኖት ንምሃር ነርና። ናይ ኣዳምን ናይ ሄዋንን ይገልፀልና ነይሩ። መምህር መኣዛ ዝበሃል ሰብኣይ እቲ ቀሺ፣ ድሓር ከማን ክሳብ እስራኤል ከይዱ ገለ መፂኡ ሓላፍነት ሒዙ ኢሎሞ ኣብ ግዜ እርጋኑ ይምህረና ነይሩ። እታ ንኣዳም ከመይ ገይራ ከም ዘጋገየቶ ምስ ነገረና፣ እታ ንዓይ ዝተንከፈትኒ። ስለዚ ጓል ኣንስተይቲ ርግምቲ ከምዚኣ ገይሩ ማለት እዩ። ገፁ እናቀያየረ ማለት ርግምቲ ስለ ዝኾነ፣ እዚ ናይ ኣዴታት ከም ዝረኣያ ገይርዋ እግዚኣብሔር ይብል ማለት እዩ። ኣነ ትኽ ኢሉ ኣደይ ኣሓተይን፣ ኣነ ድማ ኣሓት ጥራሕ እየን ነይረና ንመዓት፣ እሰን ተራእየናኒ ማለት እዩ። እንታይ እዩ እቲ? ኣበይ፣ እንታይ ከም ትብል እዩ? ሃይማኖት እዩ፣ ብሓደ ሸነኽ ዓቢ ነገር እዩ። ብሓደ ሸነኽ ርግምቲ ክብል ከሎ ኣደይ ርግምቲ፣ ኣሓተይ ርጉማት ኮይነን ማለት እዩ። ስለዚ ብኸምዚ ዝዓበና ሰባት ኢና። ብኸምዚ ዝዓበና ሰባት ኢና። ስለዚ እንታይ ክብል ፈቱ፣ ብዙሕ ተተንኪፉ እንድዩ። ንሕና እዚ ሱር ዝሰደደ ስለ ዝኾነ፣ ከምዚ ሕጂ ክጠቕስዎ ዝጸንሑ፣ ከም ዝበልኩ እስማዒልን መንግስተኣብን፣ እቲ ሓሳብና ኣዘራርባና ሓደ ምዃኑ ዘገርም ኣይኮነን። ካብ ሓደ ዝበቆልና ዓይነት እዩ ዝመስል። ነዊሕ ግዜ ዝወስድ እዩ፣ ግን ናይ ደቂ ኣንስትዮ ግደ ጥራሕ ኣይኮነን። ቀዳማይ ስድራ ቤት እዩ። ሕጂ ክጥቀስ ጸኒሑ። እታ ስድራ ቤት ንደቃ ከተዕቢ ከላ፣ ካብ መጀመርያ ክትሕብሮም ዘላ፣ ክትምህሮም ዘለዋ ናይ ማዕርነት፣ ናይ ሓድነት፣ ናይ ደቂ ሰባት ናይ መሰላት፣ እዚ እዩ እቲ ናይ ሰብኣይን ሰበይትን ወይ ወድን ጓልን ዝብል ካብኡ እዩ መንገዲ ክሕዝ ዘለዎ። እዚ ሓደ ካብቲ ክንገብሮ ዘለና እዩ። እቲ ካልእ ብመንግስታዊ ደረጃ እውን ክሕገዝ ዝግብኦ እዩ ማለት እዩ። እዚ ተወዲብካ ሕጂ ምንቕቃሕ ዝግበር ዘሎ ኩሉ ግዜ ላዕሊ ላዕሊ እዩ ዝትንከፍ፣ ነቲ ስሩ ኣይትንክፎን እዩ ዘሎ ማለት እዩ። ኣብ ቤት ትምህርቲ ካብ መጀመርያ ካብ ቁልዕነት ጀሚሩ ድማ ነዚ ዝምልከት ኣስተምህሮታት ክኸይድ ኣለዎ ማለት እዩ። ኣብ ሓዳር ብዝምልከት ሕጋዊ ነገራት ክህሉ ኣለዎ ማለት እዩ። እዚ እቲ ቃልሲ ናይ ደቂ ኣንስትዮ ማለት እዩ። እንታይ እንታይ እዩ ክሰፍር ዘለዎ? ኣብ ቤት ትምህርቲ ድዩ፣ ኣብ ናይ ሓዳር ኣብ ሕጊ ድዩ፣ ኣብ ስራሕ ክኸውን ከሎ፣ ኣብ ናይ ስራሕ ክመፅእ ከለካ ናይ ስራሕ መሰላት ናይ ደቂ ኣንስትዮ ሓድነተን ከምዚ ሕጂ ክጠቕሶ ዝፀንሐ ኣብ ሆላንድ ክሳብ ሕጂ ደሞዘን ኣይተዓረ፣ ኣብዚ ስዊድን ከማን እቲ ዝበለፀ ተባሂሉ ገና ክሳብ ሕጂ ትማሊ ይጥቀስ ነይሩ ማለት እዩ። ስለዚ ንሕና እቲ ናይ ደቂ ኣንስትዮ ቃልሲ ናይ ኩላህና እዩ ክንብል ከለና ኣዴታት ኣሓት ስለ ዘለዋና፣ ኣንስትና ስለ ዘለዋ፣ ደቅና ስለ ዘለዋ፣ ናይ ሕብረተሰብ ናይ ኩላህና እዩ። ስለዚ ብሓባር ክንፅዕረሉ ቃል ንኣትወልክን፣ ንስኻትክን እውን በብፀግዕኽን ሒዝክን በትን በትን ሓደ ንሓደ ንስኻ ተጋጊኻ ንስኻ ደኺምካ ዘይኮነ ናይ ሓባር እዩ። ኣብ ውድብና ሓደ ግዜ ክትዕ ተላዒሉ ማለት እዩ። ናይ ውድብ ደቂ ኣንስትዮ ኣለዋ፣ ነፃ ዝኾና ደቂ ኣንስትዮ ኣለዋ። ኖ፣ እቲ ኣብቲ ዝኣተወት ኣብዚ ክትኣቱ የብላን ገለ ዝብል። ስለምንታይ ዘይትኣቱ? ጓል ኣንስተይቲ ኣብ ዝኾነ ናይ ደቂ ኣንስትዮ ማሕበራት ኣትያ ነቲ ብደገ ዝረኸበቶ ኣብ ውድባ መፅያ ከተስፍሮ ክትቃለስ ክትክእል ኣለዋ። ኣብቲ ውድባ፣ ኣብቲ ነፃ ውድባት ትሳተፍ፣ ኣብ ውድባ መፅያ ድማ ነቲ ንደቂ ኣንስትዮ ይጠቅም እዩ ተባሂሉ ብደቂ ኣንስትዮ ዝተወሰነ ድማ ኣብቲ ውድባ ድማ ከተፅድቆ ንክትቃለስ ጠቕማ ማለት እዩ። ስለዚ ሕፅር ሕፅር ኣቢለ እየ ከም ዝበልክዎ ተመራት ኢሎም እዮም ኣሕዋትና። ስለዚ ዓወት ይሃበና። ኩላህና ኣብ ቃልሲ ክንዕወት ተስፋ ንገብር፣ ግን ናይ ኩላህና ሓላፍነት ምዃኑ የቐንየለይ። የቐንየልና ኡስታዝ ተኽለ። ኸዲጃ ዓሊ ክበክሞ፣ ዶክተር ኣስያ እውን ክትከዲ ዘሊኺ ስለ ዘለኺ ቅድሚ ካድኪ ክትብልዮ ዘለኪ ተሎ ነገር ዕድል ክበኪ። ኸዲጃ ግን ናብዚ ኮንቨርሴሽን ከምፃኪ ዕድል ክበኪ። ቴንክ ዩ፣ የቐንየለይ። ብጣዕሚ የመስግን ክቡራት ኣሓት ኩላትኩም። ካብ ሓውና መንግስተኣብ ኣስመሮም፣ ተኽለ መለኪን ከምኡ ድማ ኣሚኖ ጀውሃራ። ኣይ ቲንክ ኣብዚ ሚስኣንደርስታንዲንግ ዘሎ ኮይኑ ተሰሚዑኒ። ንሕና ክንዛረብ ከለና ሓፈሻዊ ናይቲ ህልው ኩነታት ናይ ደቂ ኣንስትዮ ኣወዳዲርካ ምስቲ ዘሎ ምንቅስቃስ ምስቲ ዝኸደ ዓመታት እንተዘይኮይኑ፣ ከም ኣክኖሌጅመንት ወይ ዊ ሪኮግናይዝ እቲ ተሳትፎ ናይቲአን ደቂ ኣንስትዮ ኣብ ደንበ ፍትሒ ዘለዋ። ብፍላይ ድማ ኣነ ክብሎ ዝደሊ እዚአን ተጋደልቲ ዝነበራ ኣብ ኢፒዲፒ ዝነበራ፣ ወረግ ንሕና ክንምስረት ከለና ካብተን መስረቲ ስውእቲ ኣልጋነሽ ያዕቆብ ክዝክራ ይደሊ። ካብተን መስረቲ ናይቲ ማሕበር ናይ ኔትወርክና ሓንቲ ጥራሕ ዘይኮነ ኣብታ ኣሰናዳዊት ሽማግለ ከማን ኣባልና ነይራ። ከምኡ ድማ ዝበዝሓ ኣባላት ናይ ኢፒዲፒ ነዚ ማሕበርና ንክምዕብል ደገፍ ዝኾናና፣ ተመክሮ ዝሃባና፣ ብድሕሪት ኮይነን ኣጆኽን ንሕና ኣለና ምሳኽን ዝበላና ከም ምዃነን ከብርህ ይደሊ። ክሳብ እዚ ሕጂ እውን ምስኣተን ርክክብና ቀጻሊ፣ ከምኡ ድማ ንሳተን እውን ኢዋና ንኸምስርታ ከለዋ እንዳተላዘብና ዝተመስረተን እንዳተሓባበርና ዝተመስረተ ማሕበራት እዩ። እዚ ከዓ ኣክሮስ እቲ ዘሎ ማሕበራት እየ ክዛረበሉ ዝደሊ። ስለዚ እዚ ንሕናን ንሳተንን ወይ ንሶምን ዝበሃል ነገር ኣነ ናይ ብሓቂ እዚ ክህሉ ኣይግባእን ጥራሕ ዘይኮነስ የብሉን፣ ክህሉ የብሉን ብፍፁም። ሓደ ግን ከምቲ ኣስያ ክትገልፆ ዝፀንሐት ነፃ ማሕበር ናይ ደቂ ኣንስትዮ ኣገዳስነቱ ልዑል እዩ። ከምኡ ድማ ኣብቲ ዘሎ ውድባት ከማን ከም ደቂ ኣንስትዮ ኮይነን ኣብኡ ንመሰለን ዝምልከት ክቃለሳ ይኹን ወላ ክነጥፋ ከዓኒ ኣገዳስነቱ ዕዙዝ እዩ። ስለዚ ኣብዚኣ ሓንቲ ክላሪፋይ ክገብራ ዝደሊ እዚኣ እያ። ወላ ሓንቲ ብኸምኡ ክንርዳእ የብልና። ብሓፈሽኡ እቲ ዘረባ ነይሩ፣ ምናልባት እንድሕር ከምኡ ኣስሚዑ፣ I don't think that wasn't the intention ክብል እየ ደልየ። ካሊእ ከምቲ ክበሃል ዝፀንሐ እቲ ትምህርቲ ስቲል ካብ ገዛ ካብ ስድራ ቤት ጀሚርካ ናብቲ ሕብረተሰብ እቲ ኮሚኒቲ ኣገዳሲ እዩ። ንሕና ልክዕ ኣብ ኤርትራ የለናን ሎሚ፣ ኣብዚ ኤሮጳ ኣለና። ኣብ ኤሮጳ ከዓ ዲሞክራሲ ኣሎ፣ መሰላት ብሓፈሽኡ ብተዛማዲ ዝተሓለወሉ ሃገራት እዩ። ግን ኣብዚ እውን እንተኾነ ከም ኤርትራ ዝነብር ስድራ ቤታት ብዙሕ እዩ። እዚ ስለ ዝኾነ ድማ እቲ ኣገዳስነት ናይ ማሕበራት ኣብ ዘዘለናዮ ቦታታት ኣገዳስነቱ ዕዙዝ እዩ። ካብዚ ንወስዶ ነገራት ፅባሕ ንግሆ ንኤርትራ ዝያዳ ከርብሕ እምበር ክጎድእ ኣይኮነን እዩ ናተይ እምነት። ግን ኣብቲ ነፃነት ናይቲ ውድባትን ኣብቲ ነፃነት ናይቲ ማሕበራት ከም ማሕበር ንሕና ንመሰል ንቃለስ፣ እቲ ውድባት ድማ ንስልጣን ዝቆራቆስ ኮይኑ፣ ኣብዚ እዋን እዚ ግን ሓደ ናይ ሓባር ታሽሙታት ኣለና። ናይ ሓባር ክንቃለሶ ዘለና ስርዓት፣ ዲክታቶርያዊ ስርዓት ንኩላትና ዝውፅዕ ኣሎ። ስለዚ ኣብዚታት ክንተሓባበር ኣገዳስነቱ ዕዙዝ እዩ። እተን ደቂ ኣንስትዮ ኣብቲ ውድባት ዘለዋ ንሕና ናተን ኣበርክቶ we do recognize ጥራሕ ዘይኮነሲ እቲ ናትና ዕላማ ከም ነፃ ማሕበራት ደቂ ኣንስትዮ ኣብኡ መሪሕ ግደ ንክፃወታ እዩ። እዚ ምናልባት ገሊአን ዝያዳ ዝሰጎመ ውድባት ክህልው ይኽእል እዩ፣ ከም EPDP ንኣብነት፣ ወይ ከዓ ከምዚ ጀውሃራ ሓፍትና ክትብሎ ዝፀንሐት ግንባር ሃገራዊ ድሕነት፣ ከምኡ እውን ኣብ ይኣክል ሎሚ ንርኢ ኣለና ብዙሓት ደቂ ኣንስትዮ ዝሳተፋሉ እዩ ኮይኑ ዘሎ። ግን ከመይ ጌርና ኢና ንቕሓትና ክብ ኣቢልና ሲ ነቲ ናይ ፆታ እሹ ኣብ ቅድሚት ነምፅኦ፣ ብማዕረ ደረጃ ክንቃለሶ ዘለና ካብ ዝብል እዩ። ስለዚ እዚኣ ክላሪፋይ ገይረያ ክኸውን ተስፋ ገብር። የቐንየለይ። Thank you. ኸዲጃ። ኸዲጃ። ዶክተር ኣስያ ቅድሚ ካድክ ትብልያ ነገር መልእኽቲ ተላ ዕድል ክበክሞ ሽዑ ናብቶም ካልኦት ኢሎም ጠብሎም ክትከይድ ስለ ደልያ። ዶክተር ኣስያ ከምቲ ዓንቶ እዩ ዝበለትና ኣብ ኣፍሪቃ እያ ትነብር ዘላ። ኣብቲ 11 ፈረቓ ናብቲ ናይ ሎካል ታይም ስለ ዘሎ መሲኒ ኸይድ ስለ ትብል ዘላ ዕድል ክበክሞ። ተሒፋትልካ ኣላ ዶክተር ነቢል። እቲ ክብሎ ዝደለኹ ኦልሬዲ ኸዲጃ ኢላቶ ስለ ዘላ የመስግነካ ነቲ ዝሃብካና ዕድል ኢላ ኣላ። Thank you, thank you. መባቃ ናብ ክሓልፈት ዶክተር ኣስያ የቐንየልና ምሳና ዘምሰኺ። ኣብ ካልእ ኣጋጣሚ ስጋብ ንራኸብ ድሓን ኩኒ። ድሓን ደሪ። ኣነ ኣለኹ few minutes ጥራሕ ይኸይድ ከም ምዃነ ቻው ክብለኩም ኢለ እየ። ኦኬ ዶክተር፣ thank you። ሽክራን ዶክተር። ብሩኽ ምሸት ይግበረልኪ። ኣብ ካልእ ግዜ ኣጋጣሚ ስጋብ ንራኸብ። ኦኬ፣ thank you። ነቢል፣ ኣስያ ከላ ሓንቲ ትርኢቶ ፕሊዝ ከይከደት ከላ። ኦኬ፣ ዕድል ክበካ ዓንደ ብርሃን ቀፅል። ቀፅል ዶክተር ዓንደ ብርሃን ቀልጢፍካ። Thank you። ይስማዕ ኣለኹ? ይስማዕ ኣለኹ። Thank you። እንታይ ክብል ደልየ፣ ፈለማ እንቋዕ ኣብፀሓክን ይበሃል ከም ልሙድ ንደቂ ኣንስትዮ ማለት እዩ። ግን ናተይ ርእይቶ እንታይ እዩ? ዳርጋ ሕጂ ኣትየ ብዙሕ ኣብቲ ትንታነ ኣይሰማዕኩን፣ ግን ቁሩብ ርእይቶ ክህብ ዝደሊ እንታይ እዩ? ኣብ ደቂ ኣንስትዮ እዩ። ደቂ ኣንስትዮ ሲ ኣብ ዲሲሽን ሜኪንግ ክንሳተፍ ኣለና ዝብል ርእይቶን ሰሚዐ ስለ ዝነበርኩ ኣብኡ ቁሩብ ርእይቶ ስለ ዘለኒ እዩ። ስልጣን ማለት እንታይ እዩ? ደቂ ኣንስትዮ ሲ ኣብዚ ዘሎ ሕጂ ናይ ተቃውሞ ደንበ ፖላራይዜሽን፣ ኣብ ውሽጢ እቲ ፖላራይዜሽን ኣቲኻ ኣብ ዲሲሽን ሜኪንግ ምምፃእ እንታይ ፋይዳ ኣለዎ? ማለት እቲ ናይ ተቃውሞ ደንበና ካብ ቀደም ጀሚሩ ዘሎ ሲ ፖላራይዜሽን እዩ። ጀብሃ፣ ሻዕብያ፣ ትግርኛ፣ ዓረብ፣ ቆላ፣ ከበሳ፣ እዚ ባይታ ዘለዎ እዩ። ኣብዚ ውሽጢ ኣቲኽን ከመይ ኢኽን ኣብ ስልጣን መፂኽን ጥራይ ከመይ ኢኽን ክትገብራ ትኽእላ? ስልጣን ሓደ ናይ ፖለቲካ ፕሮግራም መተግበሪ ደኣ እምበር ቀንዲ ዓላማ ኣይኮነን። ኣብ ስልጣን መፂኻ ፕሮግራምካ ኣብ ሃገርን ናብ ህዝብን ኣብ ምትግባር ከኽእለካ ዝኽእል፣ ናብ መጨረሻ ናይ ዓላማኻ ከኽብረካ ዝኽእል ሜካኒዝም እምበር ስልጣን ባዕሉ ዓላማ ኣይኮነን። ስለዚ ኣብ ከምዚ ዓይነት ኣቲኽን ክትቅይርኦ ትኽእላ ነገር ዘሎ ኣይመስለንን። ኣነ ዝብል እንታይ እዩ፣ ንስኻትክን ብቕዓት ኣለክን ክትገብራ ትኽእላ ኢኽን፣ ግን ሓድሽ መድረኽ ክምጥን ዝኽእል ሓደ ብደቂ ኣንስትዮነትክን ድርብ ወፅዓ እውን ስለ ዘለክን ደቂ ኣንስትዮ ኤርትራ እንታይ ክኾና ኣለወን ኣብ ዝብል ከም ደቂ ኣንስትዮ ክትዋስኣ። ካልኣይ ናይ ኤርትራ ፖለቲካል ኢኮኖሚ ከምዚ ክኸውን ኣለዎ ኢልክን ፕሮግራም ኣውፂእክን ስትራቴጂ ኣውፂእክን እትቃለሳሉ ክህሉ ከሎ እምበር ኣብ ስልጣን ጥራይ ምምፃእ ዓላማ ኣይኮነን። ሶ ነቲ ኣብ ባይታ ኤርትራ ዘሎ ናይ ተቃውሞ ኩነታት እንተ ደኣ ርኢና ኣብ ውሽጡ ኣቲኻ ብሓድሽ ፕሮግራምን ብሓድሽ ዓላማን እንተ ደኣ ዘይቀይርካዮ ኣብ ስልጣን ጥራይ ምምፃእ ትርጉም የብሉን እዩ። The same እዩ፣ ሓደ እዩ ዝኸውን። ሕቶኻ ወዲ ተባዕታይ ከይኸደት ኮላ ንኣስያ ዓንደብርሃን፣ ሕቶኻ ናብ ኣስያ። ሕቶ ኣይኮነን፣ ናተይ ርእይቶ እየ ክህብ ደልየ። ስለዚ ንስኻትክንሲ ዓቕሚ ኣለክን፣ ክትገብራ ትኽእላ ኢኽን። ስለዚ ናታትክን ኣብዚ ናይ ፖለቲካ ኤርትራ ነጥቢ መቐየሮ ከምፅእ እንተ ደኣ ኮይኑ ካብዚ ፖላራይዜሽን ናይ ኤርትራ ናይ ተቃውሞ ወፂእክን ናታትክን ፕሮግራም ሃልዩክን ንህዝብን ሃገርን ክጠቅም ዝኽእል ፕሮግራማት ሒዝክን መፂኽን ናብ ስልጣን እንተ ደኣ መፂክን ክትቅይራ ትኽእላ ኢኽን። ኣብ ውሽጢ ናይቲ ፖላራይዜሽን ኣቲኽን ኣብ ስልጣን ምምፃእ ግን ውሃ ቅዳ ውሃ መልስ እዩ፣ ምንም ትርጉም የብሉን። ስለዚ ኣብዚ ክትሓስባሉ ይግባእ እየ ክብል ደልየ። የቐንየለይ። Thank you ዓንደብርሃን። ብዙሓት ሰባት ምሳኻ ከይሰማምዑ ይኽእሉ እዮም፣ ግን ርእይቶኻ ስለ ዝኾነ ብተኣሽሙ እቲ ተቃውሞ ሰልፍታት ብዙሕ ፖዚቲቭ ኣሎ፣ ብነጋቲቭ ጥራይ ክንርኢ የብልናን። እዚኣ እውን ከም መልእኽቲ ክሕልፋ ስለ ዘለኹ የቐንየልና። Anyhow ፅቡቕ ርእይቶ እዩ። ናትካ ርእይቶ ምግላፅ ኣገዳሲ ኣለዎ። ዕቑባይ ቅድሚ ምኻደይ ንግርማይ ኣትየሉ ነይረ ቃል እሞኒ፣ እስታዝ ግርማይ እንተለኻ ናትካ ኬዝ መግበራ ሽዑ ንእስታዝ ዕቑባይ። ደሓን ዶክተር ነቢል፣ ፅቡቕ ናተይ እቲ ሒዘዮ መፅየ ዝነበርኩ ኩሉ ስለ ዝተባህለ ኣድላይነት የብሉን። ስለዚ ጥራይ ኣጋይሽ ስጋብ ዝፋነዋ የፅበ ነይረ እምበር ካልእ ስታይ ስለ ዘለኒ ክኸይድ ስለ ዝኾንኩ የቐንየለይ። Thank you እስታዝ ግርማይ። Okay, thank you፣ የቐንየልና። እስታዝ ዕቑባይ ናባኻ ክምለስ እሞ ዕድል ክበካ። Thank you ነቢል፣ ዶክተር ነቢል የቐንየለይ። ዕድመ ንመዓልቲ 8 መጋቢት ደቂ ኣንስትዮና ደው በላ ባህላ እየ። እዘን ኣሕዋት ዘቕረብኦ ብጣዕሚ ደስ ኢሉኒ። ከምዚ ክፉታት ኮይነን ነፃ ኮይነን ክዛረባ ምኽኣለን ከማን ንዓይ ሓበን ኮይኑ ይስምዓኒ። ኣነ ብዓብዩ ክበርሃለይን ወይ ከማን ክርድኦ ዝደልን ሲ ንሕና ደቂ ተባዕትዮ ደቂ ኣንስትዮ ድብል ከማን ከምፃ እያ ዳሕራይ ፅንሕ ኢለ ክሓታ ዝደሊ ትረኻና ስኒ እቲ ናሬሽን very wrong narration ዘለዎ ኮይኑ ስለ ዝስምዓኒ ማለት እዩ። ንሕና እዞም ተባዕትዮ ንብል ከ ነፃ ዲና? ንሕና ነፃ ምስ እንኸውን ኮይና ንኻልእ ሰብ ነፃ ክንገብር ንኽእል ባህላ እየ። ኣነ ነፃ እንድሕር ኣነ ንበዓልቲ ቤተይ ድዩ ንጓለይ ድዩ እዚ እዩ ግቡእኪ፣ እዚ ጥራሕ ትገብሪ፣ እዚ ክትገብሪ እምበር እዚ ኣይትገብርን ዝብል እንድሕር ኮይኑ ነፃነት የብለይን ማለት እዩ። ካብ ኣነ ማሕበራት ከምዚ ክገብራ ኣለወን ድብል ሲ ኣነ ብውልቅና ንሕና እቲ ፍርቂ ኣካልና ዝኾነ ሕብረተሰብ ኣንስተይቲ ናይ ብሓቂ ልክዕ ከማይ ሰብ እያ፣ ከማይ ተማሂራ ልክዕ ከማይ ክትገብር ትኽእል እያ ኢለ ክኣምን ክኽእል ኣለኒ። ኣባና ንሕና እዞም ተባዕትዮ ንበሃል ዓብዪ ብድሆ ወይ ከማን ዓብዪ ትምህርቲ ዘድልየና ኮይኑ ይመስለኒ። ነፃ ሓራ ዝኾንና ሰባት ክንኮን ኣለና። ካባና እዩ ዝጅምር በሃላ እየ። እሞ ኣብዚ ርእይቶኹም እንተትባሉ ኣነ ንማሕበራት ከምዚ ክገብራ ኣለወን ኢለ ኣይፅበይን እየ። በርከ ወዲ ሰብ ንበይኑ እታ ኢንዲቪጅዋል እንድሕር ነፃ ኮይኑ ንኻልእ ከማን ነፃ ክገብር ይኽእል ማለት እዩ። ዳሕራይ ዓበይቲ ሕብረተሰብ ክንከውን ንኽእል ኢና በሃላ እየ። ኣሕዋተይ ብዙሓት ተንቲኖሞ ስለ ዝኾኑ ኣነ ዝለዓለ ቁፅሪ ሓደ ዝህቦ ብማዕረ ምስ ተባዕታይ እታ ጓል ኣንስተይቲ ዕድል ትምህርቲ እንድሕር ተዋሂብዋ ነብሳ ክኢላ ክትነብር ትኽእል፣ ተደልያ ሓዳር ክትገብር ትኽእል፣ ተደልያ ቆልዓ ክትወልድ ትኽእል፣ ተደልያ ዝኾነ ይኹን ስራሕ ክትሰርሕ ትኽእል። ሕጂ ከምዚ ግቡእ ናታ እዩ ቆልዓ ምውላድ፣ ናታ ግቡእ ናይታ ጓል ኣንስተይቲ ጥራሕ ዝብል ኣተሓሳስባና ኣብ ሓንጎልና ዘሎ ከማንሲ ድሌታ ከም ምዃኑ ኣሚንና ክንከይድ እንከለና ጥራሕ እዩ ኮይኑ ዝስምዓኒ። ሕጂ ኣብቲ ካልእ ብዙሕ ስለ ዝተዘርበ ከይኣተኹስ ርእይቶ ክባል ደቂ ኣንስትዮ ዝበሃል ትረኻ ኣለና ናሬሽን ነው። ኣነስ ወዲ ኣንስትዮ እያ፣ ኣደይታ ኣንስተይቲ እያ። እንኮላይ ንዓይ ይምልከተኒ እቲ ዘረባ ማለት እዩ። ደቂ ኣንስትዮ ክበሃልሲ ነታ ኣንስትዮን ንተባዕትዮን። ሕጂ እቲ እንግሊዝኛ ፅቡቅ እንድዩ፣ Women's Association ክበሃል ወይ ከማን Women's ኣብ ትግርኛ ክመፅእ ከሎ፣ I don't know ኣብ ዓረብ፣ I don't think፣ ኣብ ትግርኛ ግን ጉጉይ ትረኻ ዘለዎ ኮይኑ ዝስማዓኒ። እታ ኣንስተይትስ ናይ ኩላትና እያ ከም በሃሊት። ሕጂ ነዚስ ከም ፀርፊ ከማን ንወስዶ ዲና? ከምዚ እዚ ደቂ ሰበይቲ፣ ጓል ሰበይቲ እንዳተባህለ ዝኸይድ ዓንቶይ ከማን ሓደ ሓወይ ኣልዒልዎ ነይሩ። ብጣዕሚ ሕማቕ በሰላ ዝገድፍ፣ ብኡ ተማሂርና ብኡ ከዓ ዓቢና እንዳኸድና ከለና ከይኣረምናዮ ንኸይድ ከዓ እንደገና ከይኣረምናዮ ኣብ መዓልታዊ ጉዕዞና እንገብሮን እንሰርሖን ነታ ጓል ኣንስተይቲ፣ ሶሪ፣ ጓል ኣንስተይቲ እብል ኣለኹ ከማን እንደገና ስለ ዝለመድክዎ፣ ይትንክፋ እዩ ኮይኑ ዝስምዓኒ። ኣነ ይትንክፋ እዩ። ነቲ ዝትንክፋ እንድሕር ንሕና ዘይተቓሊስናሉን እንተዘይቀይርናዮን፣ እሞ ነብስና ዘይቀይርና ካብ መጀመርያ ነቲ ከነምፅኦ ንኽእል ዘለና ፍትሒ ዝበሃል ኣብ ኤርትራ ከነምፅእ፣ ኣነስ ፍትሒ ንነብሰይ ድየ ምፃእ ከላስ ፍትሒ ንኤርትራ ከምፅኣላ ኢለ ክጭርሕ ከለኹ ፅቡቅ ኮይኑ ይስምዓኒ። እሞ ኣብዚ ዝሃብክዎ ገለ እንተኢልክን ፅቡቅ፣ እዞም ኣሕዋት እቲ ዝበልክን ከዓ ፅቡቅ እዩ። የቐንየለይ። ንዓኽን ስለ ዝሰማዕኩ ከዓ ደስ ኢሉኒ። Thank you። ቀንየልና እስታዝ ዕቑባይ። እስታዝ መሓመድ ዓሊ እስማዒል መሓመድ፣ ዕድል ክበካ። ማይካ ክፈታ እስታዝ መሓመድ ዓሊ እስማዒል። تفضل. السلام عليكم. أحيي بمناسبة 8 مارس للمرأة الإريترية. مرحبا أستاذة روضة. جزء لا يتجزأ من نساء العالم. ولا المرأة الإريترية عانت في عهد الاستعمار، عانت في عهد الثورة، في داخل معسكرات اللاجئين، في داخل السودان، في إثيوبيا اللاجئين. نحن إذن الناس اللي انتهزنا الفرصة وجينا بالهجرة، يعني وصلنا أوروبا ووصلنا أمريكا وأخذنا، تعلمنا يعني تعليم، نعكس الشيء اللي المستفيد. نحن كلنا مفروض كنساء إريتريات ندافع عن حقوق المرأة في داخل إريتريا، في الأرياف، في داخل مدن. نحن إذا ما ساعدنا نحن، لأنه ما نقدر نحقق طموحات النساء. والاتحاد المستقل عشان نحقق الهدف الأساسي هو لازم نحن نعمل لقاءات وننظم حالنا، ناخد تعبئة في مختلف الأماكن، مثلا في أوروبا اللي موجودين في أوروبا، في أمريكا الموجودين في أمريكا. إذا نحن في داخل من الشغل للبيت ومن البيت للشغل ولتربية الأطفال فقط، إذا بدينا ما نقدر الهدف اللي عايزينه ما نقدر نحققه. لكن بالاتصالات، باللقاءات، التعليم اللي موجودين، كيف نقدر نعكس التعليم حقنا دي، نوحد أفكار بتاعتنا وطموحاتنا عشان نتقدم للأمام. إذا ما بقى كده ما نقدر نعمل حاجة بصراحة. وبمناسبة 8 مارس، المرأة الإريترية الدور بتاعتها، دور إنجازات اللي حققتها في مختلف المراحل، نعكس، نستفيد من بعضنا لبعض، ويكون في ثقة في بعض، محبة في بعض، مودة في بعض. إذا عندنا نقدر نحقق. لكن فلان قال كده، فلان فعل كده، والمجموعة كده، إذا قلنا ما نقدر، اللي نحلم به ما نقدر نحققه نهائيا. وشكرا. شكرا أستاذة. طبعا دكتور نبيل، أستاذة روضة من قدام المناضلين. أوكي. شكرا أستاذة روضة. መተርጓም ክተድልያ ድያ ኡስታዝ መሓመድ? እዚኣ? ንእሽተይ ክብል ይደሊ ኣለኹ ብዛዕባ በሊ፣ ኣተርጉምያ ብኸለ ክብል ጀዋራ ይበዝሓኒ እዩ። ወሪዱኒ ጓል ገዛ ብርሃኑ። ብዛዕባ እስታዘ ረውዳ ዓቢ እንድዩ ግዲኣ ኣብ ቃልሲ፣ ሕጂ እውን ትቃለስ እያ ዘላ። ሕጂ እውን ተወዲባ ትቃለስ ምስ ዘለዋ ናይ ጥዕና ጉዳይን ስንክልናን። ዝዝክሮ ነገር ግን ካብ ራውዳ ሓደ ሓንቲ ወይ እውን ጠቂሰያ ነይረ፣ ካብተን ቀዳሞት ተቃለስቲ እያ ኣብ ኩሉ ሸነኻት። ምንስሓባት ምስ ኮነ ሞራል ናይ ተጋዳላይ እውን እንዳወደቀ ምስ ከደ ግዜ እሳን ኑርያ ስዒድን ዕጥቂ ንጓል ኣንስተይቲ ደድልያ ናይ ጥዕና ኣድዩ ዋላ ናይ ፅርየት ድዩ ናይ ገለ ድዩ ተሸኪመን ሞራል ተጋደልትና ሓፍ ከነብል ኣለና፣ ኣብ ብክልተ ሸነኽ ከይውፅዓና ምእንቲ ኢለን ኑርያ ስዒድን ረውዳን ንከበሳ መፂአን። ንሕና ብደንከል ድመፀ፣ ብገለ ድመፀ፣ ብገለ ድመፀ ተኣኪብና ፀኒሕናየን ማለት እዩ። ኣብ ከባቢ ፅልማ እንዳዘወራ ካብዚ ናብቲ እንዳኸዳ ዓብዪ ሞራል ናይ ሞራል ዕጥቅን ሂበናና ክብል ይደሊ እሞ እንሻላ ራውዳ ከምቲ ብኩሉ እቲ ፃዕሪ ተካይድዮ ናፅነት ጓል ኣንስተይትን ናፅነት ዓድኽን ክትርኢ እምነየልኪ። ሽክረን ራውዳ ሓቢብቲ። እንሻላ ኣስታዝ ራውዳ፣ ኣስታዝ ራውዳ የቐንየልና እቲ ስለ ሰርቪስኪ ዝሃብክና። ረቢ ኣዕጢክ ልዓፍያ። ክትርጀማ ትደሊ ዲኻ ዋላ? ኦኬ። ተርጉማ ኣስታዝ መሓመድ፣ ምክንያቱ ብዙሓት ዝሰምዑ ኣለዎም እዚኣ። ኦኬ ኦኬ። ከም ዝበለቶ ጀውሃራ ሓፍተይ ካብተን ቫንጋርድ፣ ካብተን መጀመርያ ተቃለሲት መጀመርያ ስለ ዝኾነት ረውዳ ታሪኻ ብዙሕ እዩ። ካብተን ታሪኸን ፍሉጣት ሓንቲ ሕጂ ትብል ዘላ ንሳ ደቂ ኣንስትዮ ኤርትራውያን ኣብ ግዜ እንታይ ዝበሃል ግዜ እስትዕማር፣ እንታይ እዚ ግዜ መግዛእቲ ተወፂዐን፣ ኣብ ሰውራ ተወፂዐን፣ ድሕሪ ናፅነት ተወፂዐን ስጋ ሕጂ ይውፅዓ ኣለዋ። እዚ ቃልሲ እዚ ክንገብሮ እንተኮይንና ኣብቲ ውድባት ዘለዋ ይኹና ወፃኢ ዘለዋ ብሓንቲ ኮይንና ክንሰርሕን ክንቃለስን እዚን ኢትያ ኢላ እቲ ቤሎ ቴሮ ከይበልና ብሓንቲ ክንቀስር ካብቲ ዝሓለፈ ተመክሮ ተማሂርና እዚ ቃልሲ ዝግበር ብሓንሳብ ኮይንና ንሕና ናይ ደቂ ኣንስትዮ ይኹን ናይ ኩሉ ኤርትራ ናፃ ክንገብሮ ስለ ዘይንኽእል ክንቃለስ ዘኻኽረኩም እያ ዝብል ዘላ። ወከምቲ ጀዋር ሓፍተይ ዝበለቶ ንሳ ባዕላ ሕጂ ጥዕና የብላን። ረቢ ዕድመ ይሃባ፣ ረብና ይጠውል ዑምራ። ሽክረን። ንሱ እዩ ዝበለቶ ብሓፂሩ። Thank you ኡስታዝ መሓመድ። ኡስታዝ ኣልጋነሽ ገብረ፣ ናባኻ ዕድል ክበካ መለሰክ። ሓንቲ ዝረሳዕካያ መሓመድ፣ ይቕሬታ፣ ኣብዚኣ ክብርቲ ሓፍተይ ሮዳ ዝበለታ፣ ነዚ ከነዕውት እንድሕር ኮይንና ሓደ ነፃ ዝኾነ ሓያል ማሕበርን ምትእስሳርን ክህልወና ኣለዎ ኢላ። ኣነ ብጣዕሚ እየ ዘኽብረኪ ረውዳ ሓፍተይ። يعني أنا مرة فرحانة سمعت صوتك، وعندي تقدير كبير لك وكل እቲ ቃልስኺ። Thank you። ኣብዚ ንዓኺ ምስማዐይ ብጣዕሚ ተሓቢነ ወይ የቐንየለይ ረውዳ ሓፍተይ። Thank you ኡስታዝ ኸዲጃ። ኡስታዝ ኣልጋነሽ ናባኻ ክምለስ እሞ ዕድል ክበኪ። ይስማዕ ክህሉ ተስፋ ገብር። ስማዕ ዶ ኣለኹ? ትስማዕ ኣለኺ ኣልጋነሽ። የቐንየለይ። ደሓን ደምሲኽን ደሓን ደምሲኹም። ኣነ እኳ ሰዓት 10 እዩ ዝጅምር ዝብል ፕሮግራም ስለ ዝመፀኒ ሲ ደንጉየ ድሕሪ ክንደይ ሰብ ነጊርኒ ኣትየ። ብዙሕ ሓሊፍኒ ክኸውን ይኽእል እዩ፣ ግን ይተኣማመን ኣብቲ ዝኸይድ ዘረባ ወይ ድማ ኣብቲ ዝኸይድ ሓሳብ። እተን መፅአን ዝነበራ ወይ ዕዱማት ኣጋይሽ ንኩሉ ክምልኦ ምዃነን ስለ ዝፈልጥ ብዙሕ እንተኣሽሙ የብለይን። እዚ ምስ ከጂጃ ብዙሕ ሰሪሐ፣ ንከጂጃ ፈልጥ፣ ንጣሂራ ፈልጥ፣ ንዶክተር ኣስያ እውን ይፈልጥ ብቁርብተይ ማለት እዩ። ናይ ከጂጃ፣ ሃሎ ከጂጃ ሓፍተይ፣ ሃሎ ጀውሃራ። ያ ፅቡቅ ምሸት። እንታይ ትበሃል፣ ኣብ መርዓ ጓል ኣብ ደገ መዓላ ድዩ ዝበሃል? ኣይ ኣብ ገዛ እየ ነይረ፣ ግን ሰዓት 10 ስለ ዝነበረ እቲ ፕሮግራም ከም ተቐየረ ኣይፈለጥኩን ማለት እዩ። ብሰዓት 10 ጥራሕ እየ ፅበ ነይረ። ብዝኾነ ግን እቲ ርእይቶ ሕጂ ናተይ እንተ ደኣ ኮይኑ፣ ንሕና ከም ደቂ ኣንስትዮ ሲ ኢለንኦ እየን ፍሉጥ እዩ፣ ተመላሊእና ንኸይድ እምበረይ ተጓዳዲልና ንኸይድ ኣይኮናን። ዝኾነ ቦታታት ክንህሉ ኣለና፣ ክንመላላእ ከዓ እዩ ዘለና። ኣብ ደገ ዘለዋ ብነፃ ማሕበር ይኹና፣ ኣብ ፖለቲካዊ ውድባት ዘለዋ ይኹና፣ ካብኡ ወፃእ ዘለዋ ይኹና እናተመላላእና ንኸይድ ጉዳይ እዩ። መሰል ናይ ጓል ኣንስተይቲ ሲ ተመቒሉ ንሓንቲ ዝብፅሓ ንሓንቲ ዘይብፅሓ ዝበሃል ነገራት ኣይክህሉን እዩ ማለት እዩ። ብማዕረ ንኩላህና ፅሒት ክህልወና ኢና ንደሊ። እዚ ንትምንዮ ዘለና ንመዓስ እዩ እንተዳእልና ንመፃኢ እዩ። ነፃ ኢና ንትንዮ ዘለና። ኣብዚ ንገብሮ ዘለና ግን ታክሲስ እዩ። ንሕና ንለማመደሉ ኣለና። ነቲ ዘለና ፀጋ ናይተን ንነብረለን ሃገራት ከዓ ክንጥቀመሉ ይግባአና ማለት እዩ። ጥራሕ ስቕ ኢልና ክንሪኦ ዘይኮንና ሲ ኣሎ እዩ እቲ ፀጋታት፣ እቲ ፀጋታት ተጠቂምና ባዕልና ቅድም ክንምዕብል ከም ደቂ ኣንስትዮ ንባዕልና ሓራ ክንከውን ኩሉ ስምዒታትና ካብ ኩሉ ድሕረታትና ክንወፅእ ድሕሪኡ ንካልእ ህዝብና እውን ነቲ ምሳና ዝኸይድ ህዝቢ እውን እናተማሃረ ክኸይድ ምእንቲ እዛ መዓልቲ እዚኣ መሐደሲት እያ ማለት እዩ። መሐደሲት እያ፣ ኩሉ ግዜ መዘኻኸሪት እያ። በዓል ኣይኮነ፣ ናይ ጓይላ ኣይኮነ፣ ናይ ገለ ኣይኮነ። ኣነ ደስ ይብለኒ ኤርትራውያን ደቂ ኣንስትዮ ሕጉሳት ኮይነን ሲ ደስ ኢልወን ኩሉ ክሕጎሳ እንተሪአን ሲ ይሕጎሰሉ እምበር ኣይጉህየሉን እየ። ኣብ ከምኡታት ኣይበፃሕናን። ሎሚ ንኸዶ ዘለና ኣብ ቃልሲ ኣለና። እቲ ንኸዶ ዘለና ቃልሲ ከዓኒ ናይ ደቂ ኣንስትዮ ጥራሕ እዩ ተባሂሉ ዝፅዋዕ ጉዳይ ኣይኮነን፣ ናይ ሙሉእ ሕብረተሰብ እዩ። እቲ ሕብረተሰብ እንተተማሂሩ ጥራሕ እዩ። 20 እንተተማሂረን ንሕብረተሰብ ኤርትራ ቅይርኦ ኣይክእላን እየን። ትምህርቲ ፅቡቅ እዩ፣ ብዘይ ትምህርቲ ዝኸይድ ነገር የለን። ግን እቲ ሕብረተሰብ ባህሊ፣ እቲ ድሕረት፣ እቲ ምጣኔ ሃብታዊ ድኽነት፣ ነብስኻ ዘይምኽኣል፣ እዚ ኩሉ ካባና ክነልቅዎ ሙሉእ እቲ ሕብረተሰብ እዩ ክመሃር ዘለዎ ዝብል እምነት ኣለና ኣነ። እዚ ከዓ ኢና እቲ 8 መጋቢት ኩሉ ግዜ ዘረባታት ዝለዓል፣ እቲ መሰል ናይ ጓል ኣንስተይቲ እቲ ማሕበራት ክገብሮ ዘለዎ፣ እቲ ማሕበራት ምትእስሳር ምስተን ፖለቲካዊ ጽፍሕታት ዘለዋ ደቂ ኣንስትዮ ተተሓሒዝና እናተመላላእና ንክንከይድ ደኣ እምበር ተፈላለና። ጽንሒ ኢልካንሽ ሓፍተይ፣ ሓንሳእ ሶሪ፣ ኣነ ሓንሳእ። ቀጽሊ ኢልካንሽ። ቀጽሊ ሓፍቲ ኢልካንሽ። ክፈትያ ማለት። ዓጽያ ኣላ ማይክሮፎን፣ ኢልካንሽ። ኣልጋነሽ ከፈትያ ማለሽ። ኦኬ። ኣይረኣኽዋን። እቲ ጉዳይ ሕጂ ንሕና ኩላህና ሓቢርና ክንለማመደሉን ክንመሃሃረሉን ዘለና፣ ነንሕድና ክንመኻኸረሉን ዘለና እዩ። ኣብ ቅድሜና ዝጸንሓና ጉዳያት ኣሎ። ምህላውና ጥራሕ ኣይኮነን፣ ወይ ድማ ሎሚ ፈሊጥናዮ ከምዚ ክንገብር ኢና ጽባሕ ምባል ጥራሕ ዘይኮነስ፣ ዝተሓሳሰብ ህዝቢ ከማን ከነጥሪ ኣለና ማለት እዩ። ተቋጻጸር ህዝቢ ከማን ከነጥሪ ኣለና። እዛ መዓልቲ እዚኣ ከዓ ንዑ እያ ትሓተና። ንሕድሕድና ክንተሓሳሰብን ክንቋጻጸርን፣ ዓሚ ከምዚ ኢልና ነርና እሞ እንታይ ገበርና ካብኡ ትብል እያ ትጠቕመና ማለት እዩ። ንመደባትናስ ነዐውቶ ኣለና ዶ የለናን? እዚ ሕጂ ንሪኦ ኣለና ኣብ ሳላ ዕድልና ማለት እዩ። ኣብዚ ኤውሮጳ ድዩ ዝምዕብሉ ሃገራት ዘለና እንታይ እየን ዓመት ዓመት ሒዘንኦ ዝኸዳ፣ እንታይ ከኣ የዐውታ ኣለዋ ኣብቲ ትካል ብመሰረቱ እንታይ የዐውታ ኣለዋ ንርኢ ኣለና ማለት እዩ። ኣጋጣሚ ኮይኑ ንሕና ክንጥንቀቀሎም ከማን ይግብኣና ማለት እዩ። ከም ሰባት ኣብ ዘለናስ ናተን ጥራሕ ተጠቒምና ክንከይድ ኢና ክንብል ኣይንኽእልን። ዓለምና ንድሕረት ትናፍቕ ኣላ ንርኢ ኣለና ማለት እዩ። ንድሕረት ትናፍቕ ኣላ ክብል ከለኹ እዚ ኣብ ትምህርቲ ዝኽልከላ ሃገራት ንርኢ ኣለና። ኣብ ትምህርቲ ዝውፅዓ ደቂ ኣንስትዮ ንርኢ ኣለና። እዚ እኳ ንዓና ይምልከተና እዩ። ከም ደቂ ኣንስትዮ ፅባሕ ንጎ ባና ክትመፅያ ማለት እዩ። ባና ሰስ ኢላ ክትመፅያ እሞ ንሕና ከማን ኣሜን ኢልና ክንቅበል ኢና ማለት እዩ። ነዚ ንኸይንኸውን ከዓኒ ከምኡ ንኸይመፀና ከዓኒ ኣብ ዘለና ሃገራት ዝምድናታትና ከነደልድል ኣለና፣ ነንሕድሕድናን ምስ ካልኦትን ናይ ሓባር ቃልሲ ምዃኑ ከማን ክንሪኦ ኣለና ማለት እዩ። ንምንታይ እዚ ዝኸይድ ዘሎ ብጣዕሚ ሕማቕ ንድሕሪት ገፅና ንምለስ ኣለና። ጓል ኣንስተይቲ ንድሕሪት ገፁ ዝመልስ ብዙሕ ግዜ ንሰምዕ ኢና ኣብ ሶሻል ሚድያ ናሕና እውን እንተኮይኑ፣ ከም ኣዴታትኩም ኩና ኣብዚ መፂእክን ፈራዕ ፈራዕ ኣይትበላ ገለ ኣይትበላ ከምኡ ኣይኮነን። ኣብዚ መፂና ሰብ ዝዛረቦ ዘሎ ብሓባር ክንነብረሉ ንኽእል፣ ብሓባር ክንምዕብለሉ ንኽእል። ጸጋ ናይ ጓል ኣንስተይቲ ጸጋ ናይ ሃገር እዩ ዝበሃል ዘሎ። ከም ኣዴታትኩም ኩና እንተ ኢሎም ኣዴታትና እውን ጸጋ ናይ ህዝብና እየን ነይረን፣ ጸጋ ናይ ሃገር እየን ነይረን። እቲ ምጣኔ ሃብቲ ንዕኡ እዩ ዘፍቅድ ነይሩ። ሕጂ ግን ንድሕሪት ክንመልሶ ከማን ኣይንኽእል ኢና፣ ንቕድሚት ከይዱ ኣሎ። ከይዱ ነቲ መፂኡ ዘሎ ከዓኒ ከነማዕብሎ እዩ ዘለና። ስለዚ ክብሎ ዝደለኹ እንተ ደኣ ኮይኑ የቐንየለይ ክብለን ነተን ኣሕዋት ይደሊ፣ ንዓኹም ከዓ የቐንየለይ። ብሰንኪ እቲ ታሽሙ ደንጉየ መፅየ፣ ሰላም ክብል ኢለ እየ። መላሊእና ኢና ንኸይድ እምበር ኣብ ውድብ ዘለዋን ኣብ ነፃ ዘለዋን ኣብ ዘይተወደባን ገለመታት እናተባሃልና እንዳውና እናተዋጣወጥና ክንከይድ ግባኣናን እዩ። እንታይ ደኣ መሰል ንኩላህና ስለ ትብፅሓና ኣብ ዝሃለና ሃሊና እናተመላላእና እናተመኻኸርና ክንከይድ ኣለና ዝብል እምነት ኣለኒ። ኦኬ፣ ፅቡቅ ምሸት ይግበረልና። ንዓኹም ከዓ የቐንየልና ኢለኹም። Thank you ሓፍቲ ኢልካነሽ። I think ኣብዚኣ መእረምታ ይቕሬታ ክንሓትት፣ ኣብታ ፖስተር እታ ሰዓት ትኽክል ኣላ፣ ኣብታ ናይ ዙም ሊንክ ግን ሰዓት 10 እያ ትብል ዘላ። I think ካባና ጌጋ እዩ። ይቕሬታ። እስታዝ ታደሰ ንዓኻ ዕድል ክህበካ። ከመይ ኣምሲኹም ኩልኹም? ቅድም ቆላ እተን ኣጋይሽ ደቂ ኣንስትዮ። ኣነ እቲ ቁሩብ ድሕሪ ኢለ ኣትየ እቲ መግለፂ ኸን ኣይሰማዕኽዎን። እዚ ክበሃል ዝፀንሐ ግን ሰሚዐ እየ። ርእይቶ እዩ ናተይ። ኣብ ሕቶ ተለኹም ርእይቶ እየ ክህብ። ርእይቶ እያ። ኦኬ። ሕጂ እንታይ እየ ክብል ኣነ፣ እቲ ሕብረተሰብና ምስዚ ናይ ኤውሮጳ ሕብረተሰብ ክነወዳድሮ ኣይንኽእልን። ሕብረተሰብና ምዕቡል እዩ። እዚኦም ቅድሚ ገለ እዋን ጓል ኣንስተይቲ ንብረት ናይ ምውሳን መሰል ኣይነበራን ጥራይ ዘይኮነስ፣ ናይ ምውናን ኣይነበራን ጥራይ ዘይኮነስ፣ ሽማ እውን በቲ ናይ ሰብኣያ ስጋዕ ሎም እውን ባህሎም ኣይገደፍዎን። ኤልሳ ተነይራ ስም ሰብኣያ ትቕይር። ሒዛቶ ዝመፀት ንብረት ናይ ኣቦኣ ተሎ ኣብ መንጎ ሰብኣያ ተፈቲሕዋ ኩሉ ንብረት ኣፋኒ ጥራይ ኣይሰዳ። ከምኡ እዩ ነይሩ እቲ ባህሊ። ብፍላይ ኣብዛ ዓዲ እንግሊዝ፣ I don't know ካልእ ኤውሮጳ። ዝኾነ ንሕና እቲ ባህልና ናይ ቀደም ብመሰር ናይ መሰል ደረጃ ዝሓሸ እዩ ካብ ካልእ። ብመሰል ደረጃ ግን ብቁጠባ ደረጃ ግን እቲ ቁጠባ እቲ ብራይድ ዊነር ዝበሃል ሰብኣይ ስለ ዝኾነ፣ እሱ ሓደ ክስታይ ነይሩ። ኣብዚ ስኻትክን ተካይድዎ ደቂ ኣንስትዮ እቲ ሓደ መበገሲኽን ክኸውን ዝግብኦ እቲ ናይ ገድሊ እዩ። ኣብ ኤርትራ ሲ ኣሕዋትክን ዓበይቲ ኣሕዋትክን ወይ መዛኑኽን ወይ ኣዴታትክን ማለት እዩ ዝለዓለ ህይወተን ዝኸፈላሉ ማዕረ ሰብኣይ ማዕረና ማለት እዩ። ብዘይ ፍልልይ ቡምባ ዝድርብያ ዝነበራ ካላሽን ግድን ዝዋጋ ደቂ ኣንስትዮ ኣሕዋትና እዩ። ድሕሪ ናፅነት እተን ዝለዓለ ዝተሃስያ ከዓ እሰን እየን። ተሪኽን ሕጂ ኣብዚ ዘለኽን ገለ 14 ደቂ ኣንስትዮ ርኢ ኣለኹ። ኣብዚ ደገ ብዙሓት ተጋደልቲ ህዝባዊ ግንባር ኣለዉ። ገሊአን ሓለፍቲ እየን ነይረን። ዝተፈላለየ ፅፍሒ ዝነበረን። ኣይቅልቀላን። ኣብዚ ፖለቲካ ሲ ኣፅሊእዎ ናይ ቅልቀልኦ። ምክንያቱ እንታይ ክንደግም ዝበላ መስለኒ። ሕጂ መበገሲ ናይ ቃልስኽን ክልተ ሓሳብ እቲ መፅሓፍ ዘሎ ንግደፎ፣ እሱ ካሊእ። እቲ መፅሓፍ ዘሎ መፅሓፍ ኣሎ፣ ዝኾነ ሰብ ኣንቢቡ ክረኽቦ ይኽእል። ናይ ደቂ ኣንስትዮ እተን ደቂ ኣንስትዮ ክትብገሳ ትደልያ፣ እቲ ቀንዲ መበገሲኽን ግን እዘን ደቂ ኣንስትዮ ሲ እንታይ ኢኽን ኮንክን? እተን ጀብሃ ዝነበራ ድየን እተን ሻዕብያ ዝነበራ? እንታይ ኢኹም ኮንክን? ኣብዚ ኣለዋ ምሳኽን። እንታይ ኢኹም ኮንክን ዘይትወፃ ኣብዚ ፖለቲካ? እንታይ ከ ኣብቲ ገድሊ ከለኽን ከ እንታይ ፀገም ነይሩክን? ከም ደቂ ኣንስትዮ፣ ከም ተጋደልቲ ኩላትና ተጋደልቲ ኢና ነይርና። ኩላትና ንመውት፣ ኩላትና ንጥቅስ። ከም ደቂ ኣንስትዮ ግን ፍሉይ ፀገም ነይርወን። ኣነ ኣብቲ ህዝባዊ ግንባር እየ ክዛረብ። ምናልባት ኣብቲ ጀብሃ፣ ጀብሃ እቲ ታሪኾም ገና ተዓቢጡ እዩ ዘሎ። እቶም ካድሬታትን ሓለፍትን ጥራይ እዮም ዝዛረቡ እምበር እቶም ተጋደልቲ ኣይዛረቡን እዮም። ዋላ ንሳቶም እውን በይንና ክዕሉና ከለዉ ካልእ እዩ፣ ኣብ ከምዚ ኣኼባ መፂኦም ክዛረቡ ከለዉ ካልእ እዩ። ክልተ እዩ። በይንና ዘዕልሉና ግን ካልእ እዩ። ኣባና ግን እቲ ተጋዳላይ ነፃ እዩ ክዛረብ፣ ምክንያቱም ሓለፍትና እውን ካባና ዋላ ኣብቲ ኩናት ኩላትና ማዕረ ኢና። ልዕልና ኣይተኮሱን፣ ልዕልና ኣይኮን፣ ብግስታ ይሓልፍ ንኸውን። ኣብዚ ጠጠው ዝብል ተጋዳላይ ህዝባዊ ግንባር ኣይረኣኹን። ዝኾነ ኣብተን ደቂ ኣንስትዮ መፂኡ ክዛረብ፣ ኣብ ህዝባዊ ግንባር ትካል ኣይነበረን። ሓንቲ ጓል ፅብቕቲ ኮይና መራሒ መስርዓ ወይ መራሒ ሓይሊ ወይ መራሒ ጋንታ እንተ ዓሚፅዋ ዝጣበቐላ ትካል ኣይነበረን። ተዓሚፀ ይዕመፃ ነይረ እዮም ክብል ዘለኹ ብዛዕባ ትካል እየ ዝዛረብ ዘለኹ። እቲ ትካላት ሳቢያ ትኸይድ፣ መራሒ መስርዕ እንተ ዓሚፅዋ ናብ መራሒ ጋንታ ናብ መራሒ ሓይሊ ትኸይድ፣ መራሒ ሓይሊ ተዓሚፅዋ ከዓ ናብ መራሒ ብፀሎና እያ ትኸይድ። ንሶም ከዓ ከምኡ ዝገበሩ እንተኮይኖም እቲ ጉዳይ ይቐተል ማለት እዩ። ስለዚ እስኻትክን ከም ክስታይቲ ዝለዓለ መስዋእቲ ዝኸፈላሉ ኣሕዋትክን ወይ ኣዴታትክን እቲ ገድሊ ስለ ዝኾነ እስከ ንዐን ተወከስአን። እንታይ እንተገበርና ይሓይሽ በለን እስኪ። ወይ እንታይ ከመይ ሓሊፍክሞ እቲ መድረኽ? እንታይ ክኾንክን ማዕረ እቲ ዝኸፈልክኖ መስዋእቲ ኣብ ድሕሪ ናፅነት ቦታኽን ዘይረኣኽን? ምክንያቱ this practical ንሕና ዝሓለፍናዮ ህይወት እዩ። ኣብ ሳዋ እንታይ ይግበር ኣሎ? ገሊኡ ምግናን እዩ፣ ገሊኡ ከዓ ሓቂ እዩ። ብዙሕ ብዙሕ ነገር እዩ ዘሎ ብኤርትራ። ወላ ንባዕሉ ኣብቲ ሓላፍነት ዘለዋ ደቂ ኣንስትዮ እንተሪእኽነን መን እየን? ኩለን ኣይብልን፣ መብዛሕትአን ግን ኣንስቲ ሓለፍቲ እየን። እዘን ኣብ ሓላፍነት ንርእየን ኣብ ገለ እዋን ኣንስቲ ሓለፍቲ ዝነበራ። ሕጂ ኣንስቶም ምስ ኮና ድየን ሓለፍቲ ኮይነን ወይስ ሓለፍቲ ምስ ኮና እየን ኣንስቶም ኮይነን? ካልእ መፅናዕቲ ዘድልዮ እዩ እሱ ንባዕሉ። ሕጂ ዘለዎ ኩነታት ናይ ደቂ ኣንስትዮ ተጋደልቲ ምሳና ዝነበራ ተጋደልቲ፣ እዚ ሕጂ ዝሓልፍኦ ዘለዋ ደቂ ኣንስትዮ ህይወት ግን ህይወት ኣይኮነን። ናይ ብሓቂ እቲ ዝኸፍአ ህይወት። እተን ሰብኡተን ሓለፍቲ ዝነበሩ ወይ ኣብ ገለ ሓላፍነት ዝነበራ ገለ ዝነበራ ደሓን እየን። እተን ዝሰንከላ ዘይወለዳ ገጠራት ዝዓደን ደቂ ኣንስትዮ ዝሓልፍኦ ዘለዋ ግን ምናልባት ዓዲ ከድክን ትፈልጣ ትኾንክን ተሪእኽነን ወይ ከዓ ኣብዚ ዘለዋ ምሳኻትክን ንሱ እዩ ተመክሮኽን ሲ እቲ ዝለዓለ ተመክሮ ናታትክን ክኸውን ዝግብኦ፣ ብፍላይ እተን ምሁራት ደቂ ኣንስትዮ እዚ እዩ ናታትክን ዝሓለፍክንኦ እሞ ምሳኽን ኣሎ ኣብዚ። እንታይ ኾን ኮንክን እስኪ በለ፣ እንታይ ኾን ኮንክን ዘይትወፃ የለዋን እኮ ብዚ ሕጂ ቁሩብ ተን ጀብሃ ትሕሻ። I don't know፣ ኣይፈልጠክን እየ፣ ግን ናይ ጀብሃ ዝነበርክን ዘለኽን መስለኒ። ብዚ ናይ ሻዕብያ ግን የለዋን የለዋን፣ ዳርጋ ኣብዚስ የለዋን ኣለዋ። ብኣካል ክንዕልል ንሓድር ኢና ኣብ ምሸት፣ ተመክሮአን ነገራና እየን፣ ጀጋኑ እየን ናይ ብሓቂ። ኣብዚ መፅአን ግን ንዕነ እስኪ ተዛረባ ትብለን ቧዕ ኬት ብላ እንታይ ክንደግም እንታይ ክንደግም። ስለዚ እዚ ናይ ኤሮጳ ከምዚ ደቂ ኣንስትዮ ናይ ቁጠባ ናይ ገለ ግድፍ ኣቢልና ሓንቲ ንስኻትክን ክትገብራ ዘለክን መበገሲኽን ክኸውን ዝግብኦ እዚ ጅግንነት ዘርኣኽናሉ ብፆታ ደረጃ እየ ዝዛረብ ዘለኹ፣ ዋላ ኣብኡ እምበራ ብፆታ ደረጃ ደቂ ኣንስትዮና ጀግንነት ዘርኣያሉን ድሕርቲ ናፅነት ኩሉ እዩ ተበዲሉ፣ ንሳተን ግን ብዕፅፊ ተበዲለን ኣለዋ። ሕጂ እንታይ ትብላ ነርክን? ሕራይ ኣብ ብዛዕባ ናይ ውድባት ናይ ገለ ክልተ መዝነት ኣለክን። ሓደ ከም ሰባት ፖለቲካዊ ኣረኣእያ ክንፋሕ ዝበለ እዩ ከማና ማለት እዩ። ከም ሰባት ገሊኽን ኣብቲ ክትህልዋ ገሊኽን ናይ ገለ ተዓብቲ ኮና ትኽእላ ኣብኡ ፋሕ በላ። ከም ደቂ ኣንስትዮ ከም ፆታ ከዓ ዝእክበክን ነገር ኣሎ። ስለዚ ኣብቲ ከም ፆታ ከም ደቂ ኣንስትዮ ትእከባሉ ማሕበር ኣብቲ ነፍሲ ወከፍ ዘለኽናሉ ውድብ ወይ ሰልፊ ወይ ገለ ዘሎ ተመክሮ ኣምፅአን ክትዛረባሉ እዩ ዘለክ። እሱ ምክንያቱ ፖለቲካ ኣይኮነን ዘለኽንኦ ፀወታ ደቂ ኣንስትዮ ከመይ ማሕበራዊ ኩነታት ነተሓይሽ እዩ። ብሓፈሻ ግን ደቂ ኣንስትዮ ሓደ ዘይንርስዖ ዘለና ምስ ቁጠባዊ ኩነታት ዝኸይድ ሓንቲ ጓል ኣንስተይቲ ክልተ ቆልዓ ወሊዳ ኣነ ነፃ እየ ክትብል ኣይትኽእልን እያ። ምክንያቱ ገንዘብ የድልያ፣ ኣታዊ የድልያ እዩ። ኣብ ኤውሮጳ እዚ ትካላት ስለ ዘሎ ከይትኽእል እያ። ኣብ ኤርትራ ግን ንፅባሒት ሰብኣይ መፂቱ ዘይሓጊዞ ሓራስ ከላ ሓዋ ደቃ ክቕልበላ ማለት እዩ፣ ተተፋቲሓ ማለት እዩ። እዚ ካልእ ነገራት ግን ኣሎ። ግን ኣብቲ መሰል መፂና ክንዛረብ ከለና ግን ኣብዚ ከለኽና ዶ ድሎ ሕጂ ኣብዚ ከለኽን ተዛረባሉ መበገሲኽን ግን ሓቂ ክንዛረብ እቲ ገድሊ ዝነበራ ደቂ ኣንስትዮ ዓበይቲ ኣሕዋትክን ንሱ ግበሮ ንሱ ግበሮ ሕተተአን እንታይ ኣጋጢሙ ኣይነግራኽን እኒአን። ክነግራኽን እንተኮይነን ከዓ ክትለግበአን ኣለክን። ኣገልግሎት ኣለዋ ደቂ ኣንስትዮ ዝኣተዋ ብዙሓት ኣብዚ ንሳተን እውን ምልጋበን ክደሊ እዩ። እንታይ እዩ ተመክሮአን? ሕጂ እዚ ናይ ድሕሪ ናፅነት ዘሎ ኣብ ኤርትራ ዘሎ ስርዓት ጋሕማጥ ስርዓት እዩ። ናይ ደቂ ሓቦታት ስርዓት ከዓ እዩ። ኣጊድና ክንዛረብ እዚ ስቕልካ ንኩሉ ህዝቢ ኤርትራ እውን ዝምልከት ኣይኮነን። ተጠሊዕና ኢና ንዛረበሉ። እዚ ምናልባት ብልሹው ስርዓት ስለ ዝኾነ ኣብቲ ናይ ደቂ ኣንስትዮ መፂና ክንዛረብ ከለና እዚ ናይ ድሕሪ ናፅነት ኣዝዩ ግናይ እዩ። ብዝኾነ ሕጂ ግን please try to accommodate እዘን ተጋደልቲ ዝነበራ ናይ ብሓቂ ግንባረን ዝሃባ ናይ ብሓቂ ሽግር ዘጋጠመን መበገሲ ናይ ቃልሲ ክንዕአን ግበርዎ። ኣነ እዚኣ እየ ዝላቦ። ርኸበአን እንታይ እዩ እንታይ ከመይ ነርክን እንታይ ክትሕብራና ትኽእላ? ንሕና እንታይ ተገበርና ሕሸና? ጅግነት ሓሊፍክን ማዕረ ወደት ስረ ዓጢቐን ምሳና ዋጋእ ነይሩ። ሕጂ የለዋ የለዋን እኮ የለዋን የለዋን ኣብዚ ወፃኢ ሲ የለዋን። እዚኣ እየ ክላበወክን። ካልእ ከምቲ ሒዝክንኦ ዘለኻ እንተቐፀልክን ፅቡቕ እዩ። ግን don't rely on books ኣብቲ መፅሓፍቲ ዘሎ of course ክስታይ ግን ኣለክን ሃብታም ተመክሮ ኣለክን። ኣዝዩ ሃብታም ኣዝዩ ሃብታም ተመክሮ ኣሎ ብኤርትራ። እዚኣ እየ ክብል ዝኽእል። የቐንየለይ። Thank you. Thank you ኡስታዝ ታደሰ። Thank you. تفضل ወይ ኸዲጃ ወይ ኡስታዝ ኣሚኖ تفضل ትመፅእ። ላ ኣነ እንታይ ሽሙ እየ ክብል ደልየ ልክዕ ሎም መዓልቲ ብሙናሰባ ናይ 8 መጋቢት ጌርና ኣለና። ብጣዕሚ ብዙሕ ኣስማት እውን ንርኢ ኣለኹ ካብተን ደቂ ኣንስትዮ ቅድሚ ሕጂ ዝሳተፋ ዝነበራ ኮና ወይ ከዓኒ ንመጀመርያ ግዜ ዝኣተዋ እውን ኣለዋ። ኣነ ብዝያዳ ስኒ ዕድል ወላ እውን ግድነት ኣይኮነን ክንፅዋዓክን እሞኒ ኣነ ኣስማትክን ክዝክር ኣብ ዘለኽን ዓበይቲ ተጋደልቲ ወተመክሮ ዘለክን ብዙሕ እውን ኣብዚ ናይ ሎም ምሸት ሓጋዝ ዝኾነ ርእይቶን ሓሳብን ክትባ ትኽእላ ዓዘዘት ኣለኺ፣ ዓዘዘት ዮሃንስ፣ ባህጉ ጃኮብ፣ ለምለም መሓመድ፣ ሩታ ባህታ፣ ከምኡ እውን ሸዋ ስዩም፣ ዘውዲ ድሒረን ዝኣተዋን ካልኦት ክልተ ደቂ ኣንስትዮ ኣለዋ። ድምፅኽን ክትሰምዕ ደስ ይብለና፣ ብፍላይ እዚ መዓልቲ እዚ ናትክን ናይተን ደቂ ኣንስትዮ መዓልቲ ስለ ዝኾነ። تفضل። የቐንየልና ኣሚኖ። Thank you. ሳ እታ ሓሳብ ዕድል ክንበክን በዓል ኣዱ ቢተወደደ ከለመታት ብዙሓት ኣለኹን ኣልጋነሽ። ንእሽተይ ሓበሬታ ዶክተር ሩታ ኣላ ኣብ መንጎና። ካብቶም ዩናይትድ ኤሪትሪያ መንእሰያት ትጥርንፍ ዓብዪ ኣክቲቪቲ ዘለዋ ኣብ ጀርመን ኣብ ሰብኣዊ ሸነኻት ይኹን ኣብ ፖለቲካዊ ሸነኻት ገለ እንተትብለና ሕማቕ ኣይነበረን። ምክንያቱ በዓልቲ ዓብዪ ሞያ እያ ዶክተር ሩታ። ቅድሚ ክልተ መዓልቲ እውን ብሓንሳብ ኮይና ነዛ መንእሰይነት ዝሞተት ብሓንሳብ ኮይና ቀቢርና። ንሩታ ኣነ ብቆልዓ ብንእሽተያ እየ ዝፈልጣ፣ ግን ሕጂ ግን በዓል ዓቢ ሞያ እያ። ነዚ ዩናይትድ ኤሪትሪያ እትጥርንፍ ሓንቲ ካብኦምን ዓባይን ስለ ዝኾነት ከላልያ ይፈቱ። ሰላም ዶክተር ሩታ፣ ናባኻ ክምለስ እየ። ከዲጃ፣ ገለ ትብልዮ ተለክ ናብ ዶክተር ሩታ ቅድሚ ምምላስ? ኦኬ፣ ሓደ ክልተ ሰለስተ ነጥብታት ኣለዋኒ ካብዚኦም ክቡራት ኣሓት። እቲኣ ናብ ዓንደ ብርሃን ክምለስ እየ። ሓንቲ ከምቲ ዓንደ ብርሃን ክብሎ ዝፀንሐ፣ ኣብ ስልጣን ጥራይ ምምፃእ ሲ ኣገዳስነቱ ክሳብ ክንደይ እዩ እዩ ዝብል። ንስኽን ዓቕሚ ኣለክን ክትገብራ ትኽእላ ኢኽን ኣብቲ ናትክን ፕሮግራም ሒዝክን ገለ ዝብል ማለት እዩ። ንሕና ከም ነፃ ማሕበር፣ ከም ሲቪክ ማሕበር፣ እቲ ናትና ፕሮግራም ከመይ ገይረን ናይ ደቂ ኣንስትዮ ሰብኣዊ መሰል እዩ ብሓፈሽኡ። ስለዚ ከምቲ ዝበልካዮ እቲ መደባት ኣሎ፣ ናይቲ ዓቕምታትን ናይ ሪሶርስስን ጉዳይ እንተዘይኮይኑ። ካሊእ ኣብ ስልጣን ጥራይ ምምፃእ ዝበልካዮ ኣነ ይሰማማዓሉ እየ በቲ ሓደ ወገን። ምክንያቱ ከም ኩላትና ንፈልጦ ንኣብነት ሩዋንዳ ካብቲአን ዝበዝሓ ደቂ ኣንስትዮ ኣብቲ ሚኒስተራት ዘለዎ ዓዲ እዩ። ግን እቲ ስርዓት እንታይ ዓይነት ምዃኑ ከዓ ንፈልጦ ኢና። ስለዚ ንሱ ይኮነን፣ ግን ብንቕሓት እተን ደቂ ኣንስትዮ ነቲ ንፍትሒ ንመሰላት ፈሊጠን እንድሕር ደኣ ኣብቲ ፖለቲካዊ ውድባት ኣለዋ፣ እዚ እቲ ቀንዲ እቲ ኣገዳሲ ስራሓት ማሕበራት ደቂ ኣንስትዮ ክገብሮ ዝግባእን ኢለ ዝኣምነሉ ማለት እዩ። ካሊእ ንሕና ተባዕትዮ ነፃ ኢና ዝበልካዮ ኣቐዲመ ኣንተቦይ ኢለዮ ነይረ። ሓደ ሰብ ኩላትና ደለይቲ ፍትሒ ኢና ንብል፣ ንነብስና እንድሕር ደኣ ነፃ ደየውፃእና ንኻሊእ ነፃ ከነውፅእ ወይ ፍትሒ ክንጣበቕ ማለት ኢምፖሲብል ዝብል እምነት ኣለኒ። ሓንቲ ዝሰማማዓላ እዚኣ እያ። ካሊእ ከም ደቂ ኣንስትዮ ንሕና እቲ ከም ልግሲ ክወሃበና ዘይኮነ መሰልና ባዕልና ተቓሊስና ተወዲብና ከነረጋግፆ ዘለና እዩ። ግን ከዓ ከምቲ ክበሃል ዝፀንሐ እቲ ናትና ተወዲብካ ምቅላስ ነቲ ደቂ ተባዕትዮ ከዓ ዘወገነ ወይ ድማ ብዘይናቶም ንቕሓት ክብ ምባል እውን ክረጋገፅ ዝኽእል ኣይመስለንን። ስለዚ እቲ ኣገዳስነት ናይዚ ሎም መዓልቲ ኣብዚ ምምፃእና ንሕና እቲ ናይ ኩላትና ንቕሓት ብዝከኣል መጠን ክብ ክብልን እቲ ሓደ ግዜ ክሰኣን ፍላጥ ብስምዒት ካብ ቋንቋ ጀሚሩ ክሳብ ካሊእ ዘናሹ ንደቂ ኣንስትዮ ተግባራት ይኹን ወላ ባህሪታት ነዚ ከነወግድ ከዓ ክላቦ ይደሊ። ብዛዕባ ትምህርቲ እንደገና ተገሊፁ እዩ። ሓው ታደሰ እቲ ክትብሎ ፀናሕካ እቲ ናይ ደቂ ኣንስትዮ ቃልሲ ብሓፈሽኡ ግሎባሊ ሲሚላር ጠባያት ኣለዎ። ኣብዚ ዓዲ ከም ክትብሎ ፀናሕካ ዝደሓረ ነይሩ። ስቲል ከማን ብሽመን ይፅውዓ። ኣብ ዓዲ ጥልያን እኮ ቀይርዎ ኣለዉ። ወላ ተቐይሩ ይመስለኒ ኣብዚ ቀረባ ግዜ። ስለዚ እቲ ኣግእዞ ናይ ደቂ ኣንስትዮ ቃልስታት ሲ ተመሳሳሊ እዩ ኣክሮስ እቲ ናይ ዓለም። ቁጠባ እወ እዚ እቲ ዝዓበየ ፀገም እዩ። እንድሕር ሓደ ሰብ ብቁጠባ ፀጊዕነት ወይ ከዓ ፀጊዕ ኮይንካ እቲ ፀጊዕነት ድማ ፓወር ኢምባላንስ እዩ ዝፈጥር። እዚ ፓወር ኢምባላንስ ከዓ ኣብ ወፅዓ ክድርተካ ሲ ናይ ግድን ይኸውን ወይ ከዓ ይፈጥር። ስለዚ እቲ ብቁጠባ ክትሕይል እንድሕር ኮይንካ ትምህርቲ ጓል ኣንስተይቲ ከምቲ ሓው መንግስተኣብ ኣስመሮም ከምኡ ሓው ተክለ መለኪን ኩላቶም ቀቅድሜና ዝነበሩ ተዛረብቲ ዝበልዎ እቲ ትምህርቲ ኣገዳስነት ኣለዎ። ትምህርቲ ካብ ፀጊዕነትን ካብ ዲፐንደንት ናይ ወዲ ተባዕታይ ምዃንን ነፃ ስለ ዘውፅኣካ ናይ ግድን ትምህርቲ ክንፀቕጠሉ ዘለና እዩ። ኣነ ስቲል ከምቲኣ ዝብላ ወላ ኣብ ኤሮጳ ንምፃእ እምበር እቲ ገሌና እቲ ኣተሓሳስባና ገና እቲ ድሑር ዝኾነ ባህላዊ መስፍናዊ ዝኾነ ኣተሓሳስባታት ኣለና። ነዚ ከነናግፍ ኣለና። ካሊእ ብዛዕባ እዚአን ክቡራት ተጋደልቲ ኣሕዋትና ህይወተን ንእስነተን ኣብ ቃልሲ ዘሕለፍኦ ምሳና ኣለዋ። ንሕና እውን ኩሉ ግዜ ናትና ዓንዲ ሕቆን ናትና ኣማኸርትን ኣብዚ ደረጃ እዚ ዘብፅሓና ድማ ንሳተን እየን። ምናልባት ብኣስማት ሓደ ክልተ ኣብዚ ክጠቅስ ኣይደልን እየ፣ ምክንያቱ ብዙሓት እየን። ካብኡ ተሪፉ ግን እቲ ንዐአን ናብዚ ቃልሲ ዘየምፅአን ምናልባት ኩላትና ብሓባር ኮይና ክንፍትሾ ኣለና። ግን ገሊኡ ኣቐዲምና ተዘራሪብናሉ ኢና። እቲ ቶክሲክ ኢንቫይሮንመንት እቲ እንድሕር ውሒድካ ድማ ኦፍኮርስ ያኒ it is not balanced፣ ዲሞክራሲያዊ እዩ። ስለዚ እቲ ውሳነታት ኩሉ ግዜ በቲኦም ደቂ ተባዕትዮ ዝዕብለል እዩ። ብፍላይ እቲኦም ደቂ ተባዕትዮ ከዓኒ እቲ ናቶም ኣተሓሳስባ፣ ኣነ ሕጂ ሓፈሻዊ እየ ዝዛረብ ዘለኹ፣ እዚ ውድባት ከምኡ እዩ ወይ ሓደ ውድብ ከምዚ እዩ፣ እቲ ሓደ ውድብ ከምዚ ኣይኮነን። ብሓፈሽኡ ግን እንድሕር ዋሕዲ ኣለዎ ኣብቲ ተሳትፎ ናይቲአን ደቂ ኣንስትዮ ወላ ኣብ መሪሕነት እንተመፂኻ፣ ምናልባት እቲ ውሳኔታት ዝውሰድ ብዲሞክራሲያዊ ኣገባብ ስለ ዝኾነ እቲ ንሳተን ርእይቶኦን ምናልባት ኣብኡ ዝያዳ ከይዕወት ይኽእል እዩ። ኣብቲ ፖላራይዜሽን ኣቐዲሙ ዝበሎ ሕጂ ናብኡ ክምለስ ዓንደ ብርሃን፣ ምናልባት እቲ ተቃውሞ ፖላራይዝድ ኮይኑ ዘሎ ተሳትፎ ናይ ደቂ ኣንስትዮ፣ ኣድማዒ ተሳትፎን ተሳትፎ ናይ ደቂ ኣንስትዮን ስለ ዝጎድሎ ዶ ይኸውን ኢለ ኣነ በዚኣ ክድምድማ ይደሊ። ንኩላትና ክንሓስበላ። የቐንየለይ። ሰማዕኩም። Thank you ኡስታዝ። ኣብቲ ቁሩብ ሓበሬታ ከም ዋላ ምእረምታ ዘይኮነ ሓበሬታ፣ ኣብቲ ናይ ዓዲ እንግሊዝ ሽም ወስዳ እንደይ ናይ ሰብኣየን ገለ ዝብል ኩሉ ነገር ኣብ ምርጫ እዩ። ምርጫ ክህልዎ ኣለዎ ሰባት። ምርጫ ስለ ዘሎ ኣብ ዓዲ እንግሊዝ ከዓ ክመርፃ ክእላ እየን፣ ድሕን ክወስዳ ዝኽእላ ዶ ይኾና ክወስዳ። እንተ ኢንፋክት ኢቨን ሰብኣይ ናይታ ሰበይቱ ክወስድ ይኽእል እዩ ሽም። It's all about choice. So democracy is about choice. ከምኡ ጌርና ክንርድኦ የብልናን። ዓዲ እንግሊዝ እውን ብባህሊ ግን ምርጫ ብባህሊ ግን ከምኡ እዩ። ብባህሊ ኣብ ጀርመን ከማን ከምኡ እዩ። ባህሊ እውን ንቕይር ስለ ዘለና ሕጂ ባህሊ ንምቕያር ኢና ንዛረብ። መብዛሕትኡ ሕጂ ናይ ሰበይቲ ይወስዱ ኣለዉ ጀርመን። ያ ምርጫ ንሕና ኣሎ። እቲ ባህሊ ኩላ ግዜ ባህሊ ተቐያራይ እዩ። ባህሊ ከዓ ኢና ባህሊ እውን ኣብ ናህና እውን ከምኡታት እውን ዓይነታት ተዘይነበረ እቲ ናህና ባህሊ እውን ደይ ክስታይ ዘይገብሮ ኣሎ። ሕጂ እቲ ክንብሎ ዝፀንሐ ካብቲ ባህልታትና እውን ኣሎ እንድዩ፣ ደቂ ኣንስትዮ ከም ዝኾና ኣለወን፣ ደቂ ኣንስትዮ ከምዚ ትገብርንያ፣ ወዲ ተባዕታይ ከምዚ ይገብርኒ እዩ። ሓውና ተኽለ መለኪን ዝበለና እውን ኣብቲ ናይ ሃይማኖት ተታሒዝካ እንታይ ኣረኣእያ ዝነበሮ ነገራት ኣሎ። እዚ ባህልታት ክቕየር ኣለዎ። ንሳቶም እውን ከምኡ ሕሉፍ ታሪክ፣ ሕማቕ ታሪክ ክህልዎም ይኽእል እዩ፣ ይቕይርዎ ኣለዉ። ስጋብ ሕጂ እውን ይቃለሱ ኣለዉ። ከምቲ ተረጋጋፂ ዝተባሃለ ማዕርነት ናይ ደቂ ኣንስትዮ ኣይተረጋገፀን ኣሎ። 80 ፐርሰንት CEO ኣብ ዌስተርን ካንትሪ ኣሰውት እዮም። ካብኡ እውን ታሕቲ 20 ፐርሰንት ጥራይ እየን ደቂ ኣንስትዮ። ዋላ እተን 20 ፐርሰንት እውን ተሪኢኻየን ብደሞዘን ከምቲ ክርአ ተደጋጊሙ ዝፀንሐ ዳርጋ 60 ፐርሰንት ጥራይ እየን፣ ማዕረ 40 ፐርሰንት ጎድለን ካብቲ ደቂ ተባዕትዮ። ስለዚ ሓንቲ ስራሕ እናሰራሓ እውን እቲ ናይ ደቂ ኣንስትዮ ማዕርነት ስጋብ ሕጂ ይረጋገፅ እኒኦ። ናባና እውን ብሓደ ሓደ ብኹናት ክትሪኦ ከለካ ምዕብል ዝበለ ነገር ነይሩ። ዓንተወይ ከም ዘለዓልክዎ 71 እየን ደቂ ኣንስትዮ ኣብ ስዊስ ክመርፃ ጀሚረን። መሰል እዩ እሱ። ንሕና ግን ምስ ሰብኡት ኮይነን ተመዓራርየን ይቃለሳ ነይረን ኣብ 71። ብድሕሪኡ ድኾነ ግን እቲ ናይ ስርዓት ዝገበሮ ትልመታት ብዙሕ እውን ተዘሪቡ ስለ ዝኾነ ካብ ሕልፍ ሕልፍ ዝበለ ካብቲ ሰብኡት ካብ ደቂ ተባዕትዮ ንላዕሊ ተወፂዐን እየን። ንዑ እውን ኣክኖሎጂ ንክንገብሮ ስለ ዘለና ደኣ እምበር ብባህሊ እንድሕን ክንሪኦ ኮይና ኣብ ባህሊ ብዙሕ መሰላት ኣለዎ። ናብቲ ኣብ ዓድና ይብል ኣነ ክርኢ ከለኹ ሓሳብ ናይ ደቂ ምስ ናይ ኤሮፓ ናብኡ ከይከድና ግን ንዮሃንስ እውን ድብሎ ነገር ኣሎ መስለኒ። ዓዲ እንግሊዝ ስለ ዝኾነ ልዕል ከብል እስኪ ነታ ዓዲ እንግሊዝ ክነኽፋ ይብለኒ። ዮሃንስ በርሀ ናባኻ። Thank you ዶክተር ነቢል። Thank you ከዓኒ ናይ ሎም ምሸት ክቡራት መማህራንና ጋይሽና ዶክተር ኣስያ፣ ኸዲጃ ሓብተይ፣ ከምኡ ድማ ጀዋሃራ ሓብተይ ኩልኽን ርሑስ መዓልቲ ደቂ ኣንስትዮ ዓለም። እዚ መዓልቲ ናይ ብሓቂ ክቡር ዕለት እዩ። ብዙሕ ተማሂርና ካብ መጀመርታ ክሳብ ሕጂ ክከታተል ፀኒሐ። እቲ ኣዝዩ ደስ ዝበለኒ ሲ ሎም ምሸት ደቂ ኣንስትዮ ናይ ብሓቂ ንመሰለን ርእሰን ኣልዒለን እየን በቃ ክዛረባ ኣምስየን ማለት እዩ። ከምኡ እዩ ከዓ እቲ ክኸውን ዘለዎ ማለት እዩ። ምክንያቱ ደቂ ኣንስትዮና ሲ ኣብ ሰውራ ክስለፋ ከለዋስ ወጢጡ ዘሰለፈን ኣይነበረን። እንታይ ደኣ ባዕለን ብድልየተን እዩ። ንኣብነት ሲ ኣያና ገዲም ተጋዳላይ መሓመድ ብርሃን ብላታ ሲ ነታ ቀዳሚት ተጋዳሊት ክጋደል እየ ምስ በለቶ ሲ፣ እዋ ደቂ ኣንስትዮ ኣብ ሰውራና ሲ ኣይተሰለፋን፣ ከመይ ጌርኪ ክትጋደሊ ኢልዋ ማለት እዩ። ንሳ ከዓ እንታይ ኢላቶ? ከምቲ ንስኻትኩም ነቲ ሰውራ ዝጀመርኩሞ ኣነ ከዓ ተሳትፎ ደቂ ኣንስትዮ ክጅምሮ እየ ኢላ ማለት እዩ። ስለዚ እሳተን ዝጀመረኦ ከምዚ ኣቐዲምክን እውን ኣብቲ መእተዊ ዝጠቐስክንኦ ሓደ ሲሶ ወይ ልዕሊኡ ደቂ ኣንስትዮ ተጋደልቲ ናይ ሰውራ ማለት ሲ ናይ ሰውራና ተጋደልቲ ልዕሊ ሓደ ሲሶ ደቂ ኣንስትዮ ነይረን ማለት እዩ። ኣብቲ ታሪክ ናህና ናይ ህዝባዊ ግንባር ተመጻእና ኣብኡ ከም ምንባረይ መጠን ማለት እዩ። ወራራት ነይሩ፣ ብፍላይ ኣብቲ ናይ ሰላሕታ ወራር ተባሂሉ ሻውዓይ ወራር ዝነበረ ናይ ደርግ ማለት እዩ። ዳርጋ ደቂ ኣንስትዮ ዝዓብለለኦ ወይ ዝተረፋሉ ግንባራት ነይሩ ማለት እዩ። ስለምንታይ እዩ ከምኡ ክኸውን ክኢሉ ኢልና እንተ ደኣ ምናልባት ሕጂ ክንግምት ክኢልና ማለት እዩ። ማለት ሲ ኮንክሉሲቭ ዘይኮነ መልሲ ክኸውን ይኽእል እዩ። ሓደ ሓልዮት ኣብ መንጎ ተጋደልቲ ተባዕትዮን ኣንስትዮን ብጣዕሚ ልዑል እዩ ነይሩ። ተባዕትዮን ኣንስትዮን ብጣዕሚ ልዑል እዩ ነይሩ። እቶም ደቂ ተባዕትዮ ነተን ደቂ ኣንስትዮ ንኸይስውኣ ዝያዳ ሓልዮት ይገብሩለን እዮም። ንሳተን እውን ከምኡ ማለት እዩ። ስለዚ ሲ ኣነ ሕጂ ንነፍሰይ ክሓትት ከለኹ ስለምንታይ እየን ደቂ ኣንስትዮ ብብዝሒ ተሪፈን ኣብቲ መወዳእታ? እሞ ነቲ ግንባር ከዓ ናይ ብሓቂ ደው ኣቢለን ከዓ ሒዘንኦ ንደርጊ ኣላሽ ኣቢለንኦ ማለት እዩ። እዚ ሓደ ካብቲ ጅግንነት ደቂ ኣንስትዮና ኣብ ግዜ ሰውራ ዝነበረ ማለት እዩ። በቲ ሓደ ወገን ከዓ እንታይ ዘርእየና? ሓልዮት ናይ ተባዕትዮ ኣብ ልዕሊ ደቂ ኣንስትዮ ብፆትና ከዓኒ ማዕሪኡ ከም ዝነበረ እዩ ዘርእየና ማለት እዩ። እዚ ክብል ከለኹ ከምቲ ኣቐዲሙ ታደሰ ሓወይ ዝገልፆ ዝነበረ ኣሉታዊ ነገራት ከዓ ኣይነበረን ክንብል ከዓ ኣይንኽእልን ኢና ማለት እዩ። ግን እታ ጓል ኣንስተይቲ ብረት ዝዓጠቐት እያ፣ እቲ ተባዕታይ እውን ብረት ዝዓጠቐ ስለ ዝነበረ ብዘይ ድሌታ ዋላ ሓንቲ ክገብር ኣይክእልን እዩ ተባዕታይ፣ ዋላ ዝኾነ ይኹን ነገር ተደለየ ማለት እዩ። እዚ ሕጂ ነቲ ናይ ግዜ ሰውራና ከም ኣብነት ከም መእተዊ ኢለ ዘምፅኦ ዘለኹ እዩ። ብሓፈሻ ሕጂ ደቂ ኣንስትዮና ኣብቲ ሕብረተሰብና እንተ ደኣ ርኢና ሲ እቲ ሕጊ ናይ ወለድና፣ እቲ ያታዊ ሕጊ ናይ ወለድና ዋላ ካብ ገሊኡ ንጓል ኣንስተይቲ ዘዳሉ ማለት ዝፀቅጥ ነገራት፣ ኣክቹዋሊ ዝፀቅጥ እኳ ክብል ኣይክእልን እየ፣ ግን ገለገለ ምስላታት ኣሎ ንጓል ኣንስተይቲ ዝሃሲ ብልምዲ ከዓ ሒዝናዮ ንኸይድ ዝነበርና ማለት እዩ። እቲ ናይ ሕጊ እንዳባ እንተ ደኣ ኣብ ኩሉ ሸነኻት ናይ ሕጊ እንዳባ እንተ ደኣ ርኢናዮ ግን ንጓል ኣንስተይቲ እቲ ህፃን ኣብ ዕሸላ ከሎ ኣትሒዙ ክሳብ ዝውለድ፣ ከምኡውን ጓል ኣንስተይቲ ከም ነብሰ ጾር ኣብ ሓዳራ ኣብ ኩሉ ናይ ብሓቂ ይከላኸለላ እዩ ማለት እዩ። ሕጊ እንዳባ ማለት እዩ። ኮርስ ኣሉታዊ ነገራት ክህሉ ይኽእል እዩ። ኣነ ፅቡቅ ገይረ ኣይተመራመርኩሉን። ንሱ ነቶም ናይ ሰብ ሕጊ ሞያ ንገድፎም ማለት እዩ። ሕጂ ጓል ኣንስተይቲ ግን ልክዕ ከምቲ ኣብ ምዕባለ ሕብረተሰብና፣ ብፍላይ እቲ ከበሳዊ ክፋል ናይ ሕብረተሰብና ብተዛማዲ፣ ከምኡ ድማ ብፍላይ ኣብቲ ከተማታት ዝነብር እቲ ናይ ትምህርቲ ዕድል ዝነበሮ ማለት እዩ። እቲ ካልእ እንተ ደኣ ኮይኑ ግን ካብቲ ናይ ትምህርቲ ዕድላት ብሰንኪ ናይ ዓይነት መነባብሮ፣ ገሊኦም ጓሶት ክኾኑ ይኽእሉ፣ ካብ ቦታ ናብ ቦታ ዝንቀሳቐሱ፣ ናይ ፅርግያታት ናይ መራኸቢታት ፀገም ዘለዎ፣ ናይ ብደረጃ ትምህርቲ ሕጂ ናይ ብሓቂ ትሕት ዝበለ እዩ ነይሩ ማለት እዩ። እዚ ኣብ ግዜ ሰውራ ከለና እውን ንሪኦ ዝነበርና ስለ ዝኾነ፣ እቲ ኩሉ ሰውራታት ኣብ ህዝባዊ ግንባር ኮነ ኣብ ተጋድሎ ሓርነት ነዚ ደረጃታት እዚ ንምምዕራይ ቃልስታት ይካየደሉ ነይሩ ማለት እዩ። ስለዚ ካብኡ ናብኡ ሕጂ እቶም ዝመሃር ዝነበሩ እቶም ደቂ ተባዕትዮ እዮም ከዓ። እታ ጓል ኣንስተይቲ ብዙሕ ናይ ትምህርቲ ዕድላት ኣይነበራን። ስለ ዝኾነ ኣብቲ ፖለቲካዊ ህይወት ይኹን ወይ ከዓ ኣብቲ ማሕበራዊ ህይወት ናይቲ ሕብረተሰብ ማዕረ እቶም ተባዕትዮ ወፂኣ ክትዋሳእን መሰላ ከተረጋግፅን ዝሓፅራ ኩነታት ነይሩ ማለት እዩ። ሕጂ ኣብ ግዜ ሰውራና ብዙሕ ነገራት ዓወታት መፂኡ እዩ። ሳላ ተሳትፎ ደቂ ኣንስትዮ ብቃልሰን እሱ ጥራይ ዘይኮነ እቲ ፕሮግራማት ናይቲ ክልቲኡ ውድባት፣ ክልቲኡ ክብል ከለኹ ይቕረታ ግበሩለይ፣ ተጋድሎ ሓርነት ካብኡ ከዓ ህዝባዊ ግንባር ዝመፀ ስለ ዝኾነት እየ እምበር ብድሕሪኡ ካልእ ዝተፈላለያ ውድባት እውን ስለ ዝነበራ ብሓፈሻ ኣብ ሰውራ ኤርትራ ግን ንመሰል ጓል ኣንስተይቲ ዝከላኸል፣ ንመሰላ ዝሕሉ፣ ከማዕብል ዝደሊ መትከላት ነይሩ እዩ ማለት እዩ። ሕጂ ናፅነት መፂኡ ጓል ኣንስተይቲ ኣብ ከመይ ደረጃ ከም ዝወደቐት ከዓኒ ኩላህና ርኢና ኢና። ካብዚ ሕጂ እንታይ ኢና ንምሃር? ስለምንታይ እያ ከምኡ ክትከውን ክኢላ? ሃማደኤ ሃገራዊ ማሕበር ደቂ ኣንስትዮ ኤርትራ ኣካል ናይ ህዝባዊ ግንባር፣ ውድብ ህዝባዊ ግንባር ዝነበረ እዩ። ስለዚ ብግብሪ ነፃ ማሕበር እዩ ክትብሎ ኣይከኣልን እዩ። ማሕበር ሓረስቶት፣ ማሕበር ተምሃሮ፣ ማሕበር መንእሰያት እንተወሰድና እውን ልክዕ ከምኡ ማለት እዩ። ስለዚ እዚ ማሕበራት እዚ ነቲ ውድባዊ መትከላት ዝጣበቕን ዘተግብርን ወይ ከዓ ፕሮሞት ዝገብር ደኣ እምበር ብግብሪ ናይ ብሓቂ ነቲ ማሕበራዊ ጉጅለ ነፃ ኮይኑ ንመሰላቱ ዝጣበቕ ኣይኮነን። ካልእ ሓንቲ ኣብነት ክነግረኩም ሲ፣ እዚ ማሕበር ስንኩላን ተጋደልቲ፣ ማሕበር ሓርበኛታት ስንኩላን ተጋደልቲ ሲ፣ ኣብቲ ንምቋሙ ዝግበር ዝነበረ እዋናት፣ ሓደ እስራኤላዊ ብስራሕ ዝተላለኽዎ ፕሮጀክት ነይሩ፣ ናብ ኣስመራ ይመፅእ ነይሩ ማለት እዩ። እዚ ሕጂ ስንኩል ኣብቲ ናይ ኣብ መንጎ ኣዕራብን እስራኤልን ዝካየድ ዝነበረ ኲናት ኣብኡ ዝሰንከለ እዩ ማለት እዩ። ሕጂ ከምዚ ከነቕውም ንሓስብ ኣለና እሞ እንታይ ተመክሮ ኣለካ ኢለ ይሓቶ ማለት እዩ። ሕጂ እሱ እንታይ ይብለኒ? ኦይ፣ እንድሕር ከምዚ ከተቕውሙ ኮንኩም ቀንዲ ጸላኢኹም እቲ መንግስቲ እዩ ክኸውን ኢሉ ማለት እዩ። ስለዚ ሕጂ እቲ ማሕበር ናይ ስንኩላን ነፃ ክኸውን ኣለዎ። ነፃ ኮይኑ ንመሰላቱ ዝጣበቕ ክኸውን ኣለዎ። እንተ ደኣ ከምዚ ዘይኮይኑ ግን ኩሉ ግዜ እቲ መንግስቲ ክዕምፅፆ እዩ ገለ ኢሉ። ብግብሪ ዝኾነ እንድሕር ደኣ ርኢናዮ ከዓኒ ሕጂ እቲ መንግስቲ እዩ ዝቆፃፀሮ እቲ ማሕበር ስንኩላን ኩናት ተጋደልቲ። ስለዚ ነፃ ማሕበር ኣይኮነን። ንመሰል ስንኩላን ክጣበቕ ኣይክእልን እዩ። ስንኩላን እንታይ ኣጋጢምዎም ከዓኒ ኩላህና ንፈልጦ ኢና ማለት እዩ ክሳብ ሕጂ። ሕጂ ኣነ ካብዚ ተበጊሰ እንታይ እየ ዝብል ማለት እዩ፣ ጓል ኣንስተይቲ እንተ ደኣ ናይ ብሓቂ መሰላ ብግብሪ ከተረጋግፅ ኮይና ንዓኣ ዝውክል ሓደ ነፃ ሓያል ማሕበር ክህልዋ ክኽእል ኣለዎ። ሕጂ ማሕበራት በብሸነኹ ኣብ ኣሜሪካ ክልተ ድዩ ሰለስተ ድዩ ኣለዋ፣ ኣብ ኤሮጳ እውን ከምኡ ኣለዋ። ኣነ ሕጂ ናተይ ሳጀሽን ወይ ከዓ ርእይቶ ማለት ናተይ ርእይቶ ዘይኮነስ ኦረዲ ዝሰርሓሉ ዘለዋ ኢለ ይኣምን ማለት እዩ። ኣብ መንጎአን ሓደ ፌደራል ዝኾነ ዩኒየን ክቐውም ክኽእል ኣለዎ ወይ ከዓ ዋትኤቨር ዘይ ኮል ኢት፣ ሓደ ንኹለን ኣምብሬላ ዝኾነ ናይ ደቂ ኣንስትዮ ናይ ኤርትራውያን ውድብ ወይ ከዓ ማሕበር ክህሉ ኣለዎ። ሕጂ እዚ ክብል ከለኹ እንታይ ማለት እዩ? ቀንዲ ዕላምኡ ኣብ ምንቕቓሕ ናይ ደቂ ኣንስትዮ ዝተዋፈረ ክኸውን ኣለዎ። እዚ እታ ዝነቕሐት ጓል ኣንስተይቲ ንመሰላ ከተረጋግፅ እንተኮይና እቲ ሕብረተሰብ ክቕየር ኣለዎ። ኣብ ናህና ጉዳይ ተመፂና እዚ ምልካዊ ስርዓት ክእለ ኣለዎ ማለት እዩ። ሕጂ ዘይነቕሐት ጓል ኣንስተይቲ ነቲ ምልኪ ኣለልያ እንታይ ዓይነት ተራ ክትፃወት ትኽእል ተተወዲባ ውድባት ድዩ፣ ኣብቲ ሲቪክ ህዝባዊ ምንቅስቃሳት ተፀንቢራ ድዩ፣ ኩሉ ግዜ ዝነቕሐት ጓል ኣንስተይቲ ጥራይ ኣብ ከምዚታት ክትዋሳእ ትኽእል ማለት እዩ። ከምቲ ኣቐዲሙ ክበሃል ዝፀንሐ እውን እዚ ነፃ ዝኾነ ማሕበር ኣብተን ፖለቲካዊ ውድባት፣ ኣብተን ሲቪክ ማሕበራት፣ ካልኦት ምንቅስቃሳት ተራ ጓል ኣንስተይቲ ከመይ እዩ ዘሎ፣ እንታይ እዩ ፀገማት ዘጋጥማ ዘሎ ከም ኣጀንዳ ሒዘን እውን ኣብቲ ናተን ነፃ ማሕበር ዲስካስ ክገብራ ኣለወን። እንታይ ዓይነት ሮል እየን ክፃወታ ዝግበአን፣ ብኸመይ እየን ኣብኡ ተሳታፍነተን ክዕዝዛ ዝኽእላ፣ ብኸመይ እየን ፖዚሽን ክሕዛ ዝኽእላ ኢለን ኣብኡ ከም ስትራተጂ ሒዘን ክወፍራሉ ክኽእል ኣለወን። ምክንያቱ ኣብ መወዳእትኡ ሲ እቲ ሕብረተሰብ ኩሉ ብሓንሳእ ሓቢሩ እንተዘይተቃሊሱ ሕብረተሰባዊ ለውጢ ክመፅእ ኣይክእልን እዩ። ምዕባለ ክመፅእ ዮሃንስ ቁሩብ መዛዘሚ እንዳገበርካ ኣላ ኺድ ሽወያ። እወ፣ ስለዚ ወዲኤ ዳርጋ ኣብኣ እዚኣ ርእይቶ ክባ ስለ ዝደለኹ እሞኒ እቲ ክበሃል ዘምሰየ ብምሉኡ very interesting. Thank you very much ከዓ ነዚ ዝወደብኩም። Thank you ዮሃንስ። ዘውዲ ኣለኺ ድሕሪ ሸዋ። ካልኦት ሩታ እውን ዓንቲ ወይ ተዓዲምክ ስለ ዝነበርክ ዕድል ክበክ ክኽእል እየ ሩታ። ዘውዲ ቅድም ናባኻ። ሓፍትና ዘውዲ። ኣትዮ በላ ማይክ። ማይክ ከፈትክያን ኣለኺ ዘውዲ። ንሕን ኦኬ፣ ዘውዲ ስጋብ ትመፃና ሸዋ ናባኺ። ሸዋ ስማ። ትሰምዑኒ ዶ ኣለኹም? ሰምዓክ ኣለና ሸዋ። ኦኬ፣ ግርም። ብሩኽ ምሸት። ብመጀመርያ ነቲ ሎም መዓልቲ ነዚ ናይ 8 መጋቢት ምኽንያት ብምግባር ንዘዳለኹሞን ከምኡ እውን ነዘን የሕዋተይ ኣጋይሽ ክህብኦ ዘምሰያ ቁሩብቲ ናይ ሰዓታት ሰዓት 10 ስለ ዝብል ዝነበረ ኣነ እውን ተደናጊረ ነይረ እየ። ድንጉይ ኢለ እየ ኣትየ። ዳርጋ እቲ መግለፂአን ኣብቲ ሕቶን መልስን እየ ብዝያዳ እንዳ ዓሞቐ ኸይዱ ማለት እዩ። ስለዚ ንስለ ድምፀይ ከስምዕ ማለት እዩ ነቲ መዓልቲ ንምኽባር። ካብኡ ሓሊፉ ግን እቲ ዳርጋ ክብሎ ዝደለኹ ዮሃንስ ሓወይ ብብዙሕ ብዝያዳ ክገልፆ ፀኒሑ። እንታይ እቲ ክብሎ ዝደለኹ ነይሩ፣ ምክንያቱ ሓደ ካብቲ ከድጃን ኣስያን ዝያዳ ክገልፅኦ ሰሚዐን ነይረ፣ ነፃ ማሕበር፣ ኣድላይነት ናይ ነፃ ማሕበር እንታይ ምዃኑ። እዚ ከዓ እቲ ቀንዲ ዕላማና እዩ። ምክንያቱ እንታይ እዩ ዝበሃል፣ ኣብቲ ምስላ ናይ ወለድና እውን ኣሎ፣ ብግብሪ እውን ኣብ ካልኦት ሃገራት ዝተረኣየ እዩ። ብተመን ዝተዳህለስ ብልሕፂ ተዳህለ እንድዩ። ስለዚ እቲ ሃገራዊ ስምዒት ስለ ዘጥቅዓና ዝነበረ፣ እቲ ቀዳማይ ደረጃ እቲ ናይ ሃገራዊ ናፅነት ናይ ኤርትራ ስለ ቀዳማይ ቦታ ዝሕዝ ዝነበረ፣ ዝተሳትፎ እውን ዝዓዘዘ ናብኡ ዘተኮረ እዩ ነይሩ፣ ዋላ እኳ እቲ ማሕበር ደቂ ኣንስትዮ ይኹን ካልኦት ማሕበራት እንተነበረ። ብዝኾነ ግን ኣብቲ ኣጋግዘ ናይ ነፃነት ናይ ምምፃእ ጩራብ ዝረኣየሉ ዝነበረ እዋን፣ ኣነ ማለተይ ድሕረ ባይታይ ህዝባዊ ግንባር እዩ። እንታይ እዩ ገይሩ ማለት እዩ፣ እቲ ውድብ ብዝተኻእለ መጠን ክኹስኩሰና ከሎ፣ እዘን ህዝባውያን ማሕበራት ተቐበልቲ ናይ ስልጣን እየን፣ ፅባሕ ንግሆ ነቲ ዝትከል ህዝባዊ ስልጣን ንሰን እየን ክትክኦኦ ብዝብል ኣምር ኢና ተቓሊስና። ኣብታ ድሮ ነፃነት ክትከውን ከላ ግን እቲ ህዝባዊ ማሕበራት ደስኪሉ ደስኪሉ ጠጠው ኢሉ፣ ንሕና እውን መንገድና ጠፊእና ኩላትና። እታ ነፃነት ምስ መፀት ከዓ እቲ ቆይፈሪ ስለ ዝነበረ፣ በቃ እንኳዕ ዳ ኤርትራ መፀት እምበር ካብ ሕጂ እኒኦ ዳ እንታይ ኩሉ የሕዋትናን ኣቦታትና እንዳሓዝዎ ስልጣን ሲ ካብ ሕጅስ በቃ ተስፋ ዘለዎን ሰብኣዊ መሰል ዝሕሉን ስርዓትን ክትከል እዩ ዝበሃል ናይ ኩላህና ናይ ኤርትራውያን ትፅቢት ዝነበረ እዩ ማለት እዩ። እታ መጀመርያ ተጓሕፈት ግን እታ ጓል ኣንስተይቲ እያ ነይራ ማለት እዩ። ስለዚ እዚ ኩላህና ንፈልጦ እዩ። እሞ እቲ ኣድላይነቱ ናይቲ ነፃ ማሕበር ከዓ ከም ዕላማን ከም ኣምርን ንሕዞ ዘለና እንታይ እዩ? ውሕስነት እዩ። እዘን ኣብዚ ደገ ኮይና ዋላ እኳ ብዙሓት ኣይንኹን እምበሪ፣ እቲ ቃልሲ ግን ንጅምሮ ኣለና፣ ነካይዶ እውን ኣለና። ተስፋ ንገብር ከዓ ቀስ እንዳበልና እውን ሰዓብቲ ክንረክብ ማለት እዩ። ከምኡ እንዳበልና ከዓኒ እዚ ስርዓት እዚ ነባሪ ኣይኮነን፣ ዝነብር ስርዓት ስለ ዘየለ ክቕየር እዩ። ግን ኣብቲ ዝትከል ስርዓት ብዝተኻእለ መጠንሲ እቲ ማሕበር ነፃ ኮይኑ ናይ ገዛእ ርእሱ ምንቅስቃስ፣ ናይ ገዛእ ርእሱ ውስንነት ዘለዎ ቃልስን ኣገባብን ኣካይዱ እቲ ስልጣን ናይ ምሓዝ ይኹን ወይ ከዓ ኣብቲ ናይ ስልጣን ተኻፋልነት ምስቲ ተኻፋልነት ናይተን ብዙሓት ደቂ ኣንስትዮ ዝውሰን እዩ። ምክንያቱ ክእለት ዘለወን ክልተ ሰለስተ ጥራሕ እውን ኮፍ ስለ ዘብል ናብ ስልጣን ሲ ብኡ ክንዓግብ ማለት ኣይኮነን። ምክንያቱ ብዙሕ ብዙሕ ሕቶታት ናይ ደቂ ኣንስትዮ ኣሎ፣ ዝተፈላለየ ሕቶታት። ነዚ ናይ ደቂ ኣንስትዮ ሕቶታት እዚ እዚአን ደቂ ኣንስትዮ እዚአን ካብቲ ገጠር ጀሚርካ ካብቲ ዝተፈላለየ ዓይነት መነባብሮ ሕብረተሰብ እዩ ዘለና ኣብ ኤርትራ ማለት እዩ። ካብኡ ኢኻ ትጅምር። ካብ ታሕቲ ተዘይጀሚሩ እቲ ኣብ ላዕሊ ዘሎ እውን ውፅኢት ክህልዎ ኣይክእልን እዩ። ግን እዚ ኣብቲ ንፅበዮ ዘለና ኣብኡ የብፅሓና። እቲ ቀዳማይ ኣምር ግን እዚኣ ከም ኣምር ሒዝናያ ክንከይድ ኢና ማለት እዩ። ስለዚ እቶም የሕዋትና ደቂ ተባዕትዮ፣ ኩላትና እውን መብዛሕትና በዚ ናይ ሰውራ ድመፃና ኢና ዘለና ኣብዚ። ንሕና ሕጂ ሲ ከም መውረስቲ ኢና እውን ኖ እዚ ሓላፍነት ኣለና፣ ንደቂ ኣንስትዮና ይኹን ንደቂ ተባዕትዮና ካብቲ ዝሓለፈ ቃልስን ከም ኣብነታውያን ከዓ ሕጂ እንታይ ኢና ነውርሶም ኢልና ክንሓስብ ክንክእል ኣለና። ንመንእሰያት ድዩ፣ ንሓረስቶት ድዩ፣ ንደቂ ኣንስትዮ ድዩ፣ እዛ ኤርትራ ትበሃል ሲ፣ እዚ ተፈጢሩ ዘሎ ሃጓፍ ብዙሕ እንድዩ። መቸስ ብዙሕ ስራሕ ከድልየና እዩ። ብፍላይ ከዓኒ ለውጢ ናይታ ጓል ኣንስተይቲ እዩ ነዚ ዝመፅእ እውን ሓደ ሶሊድ ዝኾነ ሕብረተሰብ ከምፅኣልና ዝኽእል። ኣብ ደገ ንሪኦ ኣለና፣ ብሰንኪ እቲ ዝወረደ እዚ 30 ዓመት ውሽጢ ዝፈጠሮ እዚ ስርዓት መንእሰያትና እንታይ ይኾኑ ኣለዉ? ሓደ ካብቲ ኣብ ጀርመን ኣቑምናዮ ዘለና ማሕበር ከም ዕማም ሒዝናዮ ዘለና ኣብዚ እዋን እዚ ብፍላይ ነዚ ዝወርድ ዘሎ ዘቤታዊ ዓመፅ ኣብ ልዕሊ ደቂ ኣንስትዮ፣ ነዚ ኣብ ልዕሊ ደቂ ኣንስትዮ ዝወርድ ዘሎ ናይ ነብሲ ምቕታል ማለተይ ህይወተን ዝሓለፋ ደቂ ኣንስትዮ ሲ ውሕዳት ኣይኮናን ዘለዋና። ስለዚ ከም ቀዳማይ ዕማም ሒዝናዮ ዘለና ነዚአን ደቂ ኣንስትዮ እዚአን ብኸመይ ኣገባብ ኢና ክንሕግዘን ንኽእል፣ ብኸመይ ኣገባብ ኢና መሰላተን ከነፍልጠን ንኽእል። ንሕና ኸኒ ከም ዕድላት ማለት ንሕና ቀዲምና ስለተሰደድና ዕድላት ረኺብና ኢና፣ ክንምሃር ክኢልና፣ ቋንቋ ክንፈልጥ ክኢልና፣ ሕጊ ናይዚ ሃገር መነባብሮ ክንፈልጥ ክኢልና ኢና። ስለዚ ሕጂ ብዛ ዓመት እዚ ብዝተኻእለ ሓንቲ ካብቲ ግብራዊ ዝኾነ ስራሓት ምናልባት ጀዋሂራ ሓፍተይ ገሊፃቶ ክትከውን ትኽእል እያ፣ ጠጠው ከተብለና ትኽእል ኢኻ ነቢል እንድሕር ገሊፃቶ ኮይና። ካብቲ ስጉምቲ ዝወሰድናዮ እንታይ እዩ ዘሎ? ሓደ ቴሌፎን ቁፅሪ ኣዳሊና በዚ ቴሌፎን ኣድቨርታይዝ ንማሕበረይ ክገብር ኣይደለኹም፣ ክትመፅኣ ክንፅበ ነይረ። ቀፅሊ ሽዋ ዕድል ክበኪ እቲ ካይገለፀተ ንዓኺ ሃምብል ኮይና ክስታይ ጌራ። ኦኬ፣ ሃራይ ሓደ ካብቲ መጀመርያ ሕጂ ከም ስጉምቲ ወሲድናዮ ዘለና ሓደ ቴሌፎን ቁፅሪ ኣዳሊና። እዚ ቴሌፎን ቁፅሪ እዚ ማለተይ ናብኡ ደዊላ ዝኾነት ጓል ኣንስተይቲ ሓበሬታ ክትደሊ ከላ ድዩ ወይ ከዓ ፀገማት ኣብ ዘጋጥማ እዋን ድዩ ንዓና በታ ቴሌፎና ከተማኽረና እሞ ንሕና ከዓኒ ኣብ ጀርመን ኣብ ዝተፈላለየ ቦታታት ስለ ዘለና ቀልጢፍና ንሳ ክትሕገዘሉ ትኽእል፣ ካብ ዝኾነ ይኹን ሓደጋ ክትድሕነሉ ትኽእል። ብዙሕ ሓበሬታታት ብፖሊስ ደረጃ ድዩ ዋላ ብመዕቆቢ ድዩ ወይ ንሕና ከም ኤርትራውያን ኣብቲ ጥቃ ተሊና እውን ጎይና ክነርክበላ ንኽእል ድዩ፣ እዚታት ኣገባብ ክንጥቀም እዩ እቲ ቀንዲ ነገር ዘሎ። ካብኡ ሓሊፉ ከዓኒ ፍላየር ብምድላው ከዓ ሕጂ ኣብኡ ኢና ዘለና፣ ብትግርኛ ይኹን ብዓረብ ይኹን ከምኡ እውን ተኻኢሉ ብካልኦት ቋንቋታት ዘለና ናይ ትግርኛ እውን ኣዳሊና ኣብቲ ውሽጢ ኤርትራውያን ደቂ ኣንስትዮ ይኹን ክንዝርግሕ እሞ ከምኡ እንዳበልና እውን ንስድራ ቤታት ድምልከት ነቲ መጀመርያ ቃልስስ ካብ ቦታኻ ኢኻ ትጅምሮ። ካብኡ ጀሚርካ ኢኻ ናብቲ መፃኢት ማልታ መፃኢት ዘይኮነስ ንዝመፅእ ዝትከል ስርዓት ኣብ ኤርትራ ክንከይድ ንኽእል። ምክንያቱ እዚ ዝወርድ ዘሎ ዘቤታዊ ዓመፃት ወይ ከዓኒ ኣብ መንእሰያትና ዘሎ ናይ ብሓቂ ጭካነ ዝመልኦ እዚ እሳቶም ዝሕተትሉ እኳ ተዘይኮነ ውፅኢት ናይቲ ስርዓት ደካየዶ እንድዩ። ስለዚ ነዚ ስርዓት እዚ እውን ነዚ ባ ሕብረተሰብና እውን ንምሕዋይ እዩ ካብዚ ኢና ክንጅምሮ ዘለና ዝብል እዩ ዘሎ እቲ ሓደ ካብቲ ንገብሮ ዘለና ግብራዊ ስራሕ። ግን ብመሰረቱ እታ ነፃ ትብል ማሕበር ዓባይ ነገር እያ። ነዚኣ ሲ ንመፃኢ ኢና ዝያዳ ኣብቲ ክንተኽሎ ንደሊ ዘለና ስርዓት፣ ነዚ ስርዓት እዚ ጠሪግና ማለት እዩ። ሓደ እዚ እዩ ማለት እዩ። ድሓር ከዓኒ ሓንቲ ሓያል ጓል ኣንስተይቲ እንድሕርላ እሳ ካብቲ ሓያል ጓል ኣንስተይቲ እሳ ከኣ እቲ ሓያል ዝኾነ ስድራ ቤት ትፈጥር። ሓያል ስድራ ቤት እንድሕር ኣሎ ከኣ ሓያል ሕብረተሰብ ወይ ከዓ ፅሩይ ሕብረተሰብ እንዳሃለወና ክኸይድ እዩ ማለት እዩ። ስለዚ ሲ እቲ ንሕና ክንገብሮ ዘለና ኢለ ድሓስብ ግን እንታይ እዩ፣ ከም ሕብረተሰብ መጠን ተፃዋርነት ክህልወና እንድሕር ኮይኑ መጀመርያ ወይ ከዓ ፍትሓውያን ክንከውን እንድሕር ኮይና ካብ ውልቂ እያ ትጅምር ፍትሒ። ፅን ኢልካ ናይ ካልእ ሰብ ዘረባ ክትሰምዕ እንድሕር ክኢልካ። ኣብዚ እዋን እዚ ብዙሕ ሽግራት ኣለና እሞ ንሕና ብፍላይ እዞም ብዕድመ ዝደፋእና ፖለቲካዊ ፍልልይ ንቡር እዩ ክህልወና እውን ኣለዎ፣ ንዳሕራይ እውን ንደልዮ እዩ። ግን ኣነ እታ ናተይ ጥራሓ ቅንዕቲ እሞ ነዚኣ ተዘይሰሚዕካ ደይኮነሲ ናትካ ከዓ ክሰምዕ ክኽእል ኣለኒ። ደሓር ልዕሊ ኩሉ እቲ ኣብ መጀመርያ ክመፅእ ዘለዎ ሲ እቲ ሃገራዊ ረብሓና እዩ። እቲ ሃገራዊ ረብሓና ደኣሉ መጀመርያ መስርዕ ክሕዝ ዘለዎ። ኩላህና ከም ደቂ ኣንስትዮ ይኹን ከም ደቂ ተባዕትዮ ኩላህና ኣብቲ ሃገር ዘለና ረብሓ ነዚ ኣቐዲምና ካብኡ ከዓኒ እቲ ክፍታሕ ዘለዎ ማሕበራዊ ይኹን ፖለቲካዊ ሽግራት ኩሉ ናይ ደቂ ኣንስትዮ ድዩ ናይ ኩላትና እንዳተፈትሐ ክኸይድ ይኽእል ማለት እዩ። ፅን ኢልና እንተ ደኣ ተሰማሚዕናን እንተ ደኣኒ እቲ ሓደ ነቲ ሓደ ከየስተናዓቐ ተኸባቢርና ቀፂልናን ማለት እዩ። ስለዚ በዛ መዓልቲ እዚኣ ማለት ዓለም ለኻዊ ደቂ ኣንስትዮ እንድዩ። ስለዚ ክብሪ ነዚ መዓልቲ እዚ ግን ክብሪ ከዓ ነተን ስዋኣትና፣ ነተን ዝሓለፋ፣ ነተን ተቓሊሰን ከዓ ስጋዕ ሕጂ እውን ዝቃለሳ ዘለዋን ንስኻትኩም እውን ከይተሓለልኩም ቀሊል ኣይኮነን። ኣብ ስደት ኩላህና ነሕልፎ ዘለና ንፈልጦ ኢና። ኩልና ሕልናና ከነዕርብ የብልናን። ምክንያቱ ሕልናና ከየዕርብና ነዚ ንደልዮ ለውጢ ኣብቲ ሙሉእ ሕብረተሰብና ነቲ ንደልዮ ተባዓትን መራሕትን ደቂ ኣንስትዮ ክፈርያልና ኣለዋ ንብሎ ዘለናን ክንበፅሖ ኢና። እሞ ኩላትና ብብወገንና ንቃለስ። እሱ እዩ እቲ ቀንዲ ነገር ዘሎ። ኣብ ናህና ናይ ኣገባብ ቃልስና እዩ ዝምርኮስ። ኣገባብ ቃልስና ከነመሓየሽ ክንክእል ኣለና። እዚ እቲ ቀንዲ ሽግራትና ባዕልና እንታይ እዮም ጉድለታትና ኢልና ክንፈትሕ ክንክእል ኣለና። ድልዋት ክንከውን ኣለና። ንጉድለታትና እውን ተቐበልቲ ክንከውን ክንክእል ኣለና ኢለ እየ ዝኣምን። ስለዚ እተን ደቂ ኣንስትዮ እውን ኣብ ኩሉ ተራ ክህልወና እዩ። ብዝያዳ ግን ንሕና ንስልጣንና ይኹን ንተሳታፍነትና ይኹን ባዕልናን ካባናን እዩ ማለት እዩ። ስለዚ ነፃ ማሕበር ደቂ ኣንስትዮ ንክትከል ከዓ ብዝያዳ ክንቃለሰሉ ኢና። Thank you. Thank you ሸዋ፣ ብጣዕሚ ደስ ዝብል። ኣሚን። ዘውዲ ቀሪብክ ነርካ፣ ቀፅሊ። ያ ዓዘዘት ኣባ ያ። ዓዘብ። ነቢል ሓንሳ ንእሽተይ ዕድል ሃበኒ። ሃረ ዕድል ኣለ ሂበክ ኣሎ፣ ቀፅሊ፣ ሰምዓክ ኣለና። ሶሪ፣ መጀመርያ ንኩልኽን እንኳዕ ኣብፅሓክን ነዚ 8 ማርች። ብዙሕ ክዛረብ ኣይኮንኩን፣ ዘለኽዎ ቦታ ቁሩብ ጥዑም ኣይኮነን። ክሰምዖም ሲ ብጣዕሚ ደስ ዝብል ናይ ብሓቂ እቲ ክትገብርዎ ዘምሰኽን መሃሪ ዝኾነ ንኩሉ ሕብረተሰብ ሓደ ቅዱስ ስራሕ ንክስራሕ ዝሃብክንኦ ተስፋ እከይዶ ዘለኽንን ክሰምዖም ሲ ማለት እዩ። ዝያዳ ዕድል ክትበኒ ዘለኹ ንብፅይቲ ራውዳ ብዙሕ ሰላም ክብላ ደልየ። ምክንያቱም እዛ ዘይትሕለል ተቓላሲት ግደፍ ዶ ጥዕና ረኺባ ጥዕና ከይረኸበት ንምሉእ ዓመታት እንደገና ፍሒኹ እንዳበለት ኣብዚ ቃልሲ ተፀሚዳ ምህላዋ ዓቢ ክብሪ ይግብኣ ይብል። ናይ ብሓቂ ካብ ልቢ እየ ደመስግን። ካልኦት ጀውሃራ፣ ግጆት ኩልኽን ክትብኦ ዘምሰኽን መግለፂ ናይ ብሓቂ የኽብሮ። ከምኡ እውን ነዚ መደብ እዚ ንክትመርሑን ለማዓንቲ መዓልተን እያ እሞ ኩላና ብሓባር ኮይንና ክነምሲ ኢልኩም ድማ እዚ ማዕፆ ከፊትኩም ኩላህና ፍሒኹ እንዳበልና ነንእሽተይ ዘርኢ እንተዘሪእና ፅቡቅ ብቑሉ ክበቁል እዩ ንመፃኢ ወለዶ ኢልኩም ዝገበርኩሞ ወይ ዘዳለኹሞ ፅቡቅ ምስጋና የቕርብ። ካብኡ ሓሊፉ ሶሪ ብዙሕ ክዛረብ ኣይኮንኩን። ኩልኻትክን እዘን ደቂ ኣንስትዮ ዘምሰኽን ሰላም ሰላም ብምሉእኽን ኩልኽን ሽምክን ክገልፅ ግዜ ክወስድ ኣይደልን። የቐንየለይ። የቐንየልና ኣስጊደይ፣ ግደኺ ኣብ ንቕሎ ኣዴታት ዝገበርክዮ እቲ ፀዓት ክዛረበሉ ምስየ እየ። ግዴኺ ከዓ ዓብዪ እዩ። ዕድመን ጥዕናን ይሃብኪ ኩሉ ግዜ ስለ ተድልይና። ንኩላህና ንኩላህና ሓባይብ ፅቡቅ ምሸት። የቐንየልና ሓፍትና ኣስገደት፣ ዕድመን ጥዕናን ሃብኪ። የቐንየልና። ዓዚዛ ዘውዲ ቀዳ ዓንቶ የልዒልክ ነርኪ ኢድክሞ ዕድል ክበኪ። ደሓን ደሓን፣ ዳርጋ ኩሉ ተባሂሉ እዩ። ሰላም እብለን ነተን ድሒረን ዝኣተዋ። ኦረዲ ተዛሪበ እየ፣ ካልኣይ ግዜ እየ ክፍትን ደልየ ነይረ እሞ ዳርጋ ኩሉ ኢሎሞ እዮም። የቐንየልና። ነዚኣ ዕለት 8 መጋቢት እንደገና ደጊመ ከዘኻኽራ ዝደሊ እቲ ነፃ ማሕበር ደቂ ኣንስትዮ እንታይ እዩ እቲ ናቱ ጊደ፣ ንምንታይ ይጠቕመና፣ ንምንታይ ከ ነፃ ማሕበር የድሊ፣ ምስ መን ኢና ክንተሓሳሰብ፣ ምስ ሕብረተሰብና፣ ምስ ስርዓት እቲ ኣብ ሃገርና ከዓኒ ስርዓት ስለ ዘየለ ኢና ንድሕሪት ተመሊስና። ኣብቲ ዓንተበይ ሓውና ታደሰ ዛረብ ነይሩ፣ ኣብ ኤርትራ ሲ ቅድሚ ኤሮጳ ምውድዳር ኣየድልየናን እዩ ነይሩ። የለን ሕጂ ሕጊ የለን። ሕጊ ብዘይብሎ ከዓኒ ክስታይ ኣይተብሎን ኢኻ። እቲ ቃልሲ ደቂ ኣንስትዮ ከዓኒ ዝፀንሐ እዩ፣ ክቕፅል እዩ። ዝወራረስ ማሕበር እውን ሽዋ ሓፍትና ዓንተበይ ክስታይ ገይራቶ ነይራ። እቲ ቃልሲ ክቕፅል እዩ። ኣብ ሰውራ ኣይኮነን ጀሚሩ፣ ቅድሚኡ እውን ነይሩ እዩ። ኣብ ንፍልይ ዝበላ ደቂ ኣንስትዮ ገዲፍካለን ክትከይድ እውን ፅቡቅ ኣይኮነን። ኣዴታትናን ኣሕዋትናን መሳቱናን ኣብቲ ሰውራ ተቃሊሰን እየን። ሕጂ ብዙሕ ግዜ ናይ ተጋደልቲ ወይ ናይ ዝተጋደላ ጌርካ ክስታይ ምውሳድ፣ ንሕና ገባር ከዓኒ ነዘኻኽረክን ደቂ ኣንስትዮ ናይ ሓባር ምዃኑ ዝወፅዓና ብዝያዳ ከማን እተን ኣብ ገድሊ ዝኸዳ ዕርየን ተወፂዐን ኣቦ ይብለን ኣደ ይብለን ዝከላኸል ዕጡቓት ክንሰን ዝተዓመፃ ስለ ዘለዋና፣ እዚ ብክስታይ ጌርካ ኣመኽኒኻ ጠበንጃ ስለ ዝነበረን ወይ ሽጉጥ ነበረን ንነብስኻ ነፃ ስጋዕ ዘየውፃእካ ክተብል ኣይትኽእልን ኢኻ። ነፃነት ባዕልኻ ኢኻ መጀመርያ ክስታይ ትገብር። ሓራ ዘይኮና ደቂ ኣንስትዮ ሲ ንነብስኻ ዘይትውንን። ሓደ ኮሚክ መልሲ መስሓቅ ክስታይ ይብል ነይሩ። ኣብ ሰውራስ እንታይ ኮንኩም ኢኹም ብዛዕባ ፍቅሪ ዘይትደርፉ ወይ ብዛዕባ ቧ ስማዕ እንዶ ነቲ ኣፍንጫኣ ነቲ ክስታይ እኮ ናይ ሰውራ እዩ ነይሩ፣ ናትና ኣይኮነን። ናይ ኣፋ ናይ ፅብቕቲ ክስታያ ፅብቕቲ ጨጉራ ኩሉ ናይ ሰውራ እዩ፣ ንብረት ናይ ሰውራ እዩ ነይሩ ዝበሉሉ እዋን ነይሮም። ሕጂ እቲ ንነብሰን ኣይውንናን እየን ነይረን። ሓደ ሓላፊ እንድሕር ፈትይዋ ሰበይቱ ገብራ ሰክሬተሪ ገብራ እንድሕር እምቢ ኢላቶ ድፋዕ ሰዳ። ክንደይ ከለዋ እኮ ዝቐትላ። ሕጅስ እዚስ ከም መለክዒ ክንወስዶ ከም ዘይብልና ከዘኻኽረኩም ደሊ። ደቂ ኣንስትዮ ጓል ኣንስተይቲ ውልድ ምስ በለት ዲስክሪሚኔሽን ኣለዋ። ስጋዕ ትኣርግ ከዓ ከምኡ እዩ ዝቕፅል። እቲ ከነውፅኦ ፅቡቕ ነውርሶ፣ እቲ ሕማቑ ከዓኒ ክንዛረበሉ ክንጎን ንኻይድገም። ከምቲ ዓንተበይ ሓብትና ኣልጋነሽ ትብሎ ነበረት፣ ዓለም ንድሕሪት ትምለስ ከም ዘሎ ንርኢ ኣለና። እቲ ተረኺቡ ዝነበረ እውን ማንቴን ክንገብሮ ወይ ተን ደቂ ኣንስትዮ ኤሮጳ ዝተዓወተኦ ናትና ዓወት እዩ። ሶሊዳሪቲ ኢንተርናሽናል ንሱ ክንርስዖ ኣይብልናን። ዝትኮበና ኣይኮነ፣ ተቃሊስና ነምፅኦ ኣይኮነ። መሰል ሂማን ኣብቲ ሂማን ራይት መሰላት ተፃሒፉ ስለ ዘሎ ንዕኡ ከነዘኻኽር ንደሊ። በቲ ዝነበረን ነብስና ኣይነተዓሻሹ። ኣቦኣ ይከላኸለላ ነይሩ። በረኻ ምስ ከደት ግን ኣብ ደገን ኣብ ውሽጥን ከምኡ እውን ኣብ ስደት ይቕፅል ኣሎ እቲ ዓመፅና። እቲ ናይ ስደት ዘጓንፈና ዘሎ ከዓኒ ካልእ ኣርእስቲ እዩ። ግን ሎማዓንቲ ብዝያዳ እቲ ሜዲቴሽን ክንገብረሉ ዝግባኣና ማለት ክነዘኻኽሮ እንታይ እዩ 8 ማርች። ቀፅሊ ዘውዲ። እሺ፣ ሼር ገለ ዘለኹ ኣብቲ እንታይ እዩ ነፃ ማሕበር ደቂ ኣንስትዮ ምስ መን እዩ ዝከራኸር፣ ንመን እዩ ዝጣበቐላ፣ ምስ መን ዓንተበይ ካብ መንግስቲ ነፃ ክኸውን ኣለዎ ዝብሎ ነበረ ሓውና ዮሃንስ። ንሱ እዩ እቲ ሓቂ። እቲ መንግስቲ እንድሕር ደኣ ዝውንኖ ኮይኑ ሓደ ካብቲ መሓውር ናይቲ ስርዓት እዩ ማለት እዩ። ሕጂ ፅባሕ ንግሆ ኣብ ከተማ ጀኔቭ ሃማደ ፌስታ ገብራ ኣለዋ። ንሱ ከዓ መእከቢ ገንዘብ ናይቲ ስርዓት ምዃኑ ክሲ ኣቕሪብናለን ከንስና ኩሉ ወረቃቅቲ ኢደን ስለ ዝኾነ ናይ ሓሶት ብልግነት ናይ ደቂ ስዋኣት ናይ ሓሶት ሆስፒታላት ተሰርሐ ገለመለታት ኣምፅኤን ፅባሕ ክካየድ ይኸውን እዩ። ገና መልሲ ሃቡናን ነይሮም። ግን ንሕና ደው ክብል ከምዚ ዓይነት ፈንጣዝያ ነፃ ማሕበር ከም ዘይኮነ ክንነብል ፈቲና። ግን በቲ ወረቃቅቲ ንሶም እውን ፅቡቅ ገይሮም ተዓጢቆም እቲ ስርቂ ንዳርጋ ካብ ትፍጠር ህዝባዊ ግንባር ኣብ ምድንጋር ወይ ናይ ማፍያ ስራሕ ስለ ትሰርሕ ኩሉ ብኢዶም ስለ ዝኾነ ዝኾነ ካብ ቤት ፅሕፈት እየን ዝመሓደራ። እቲ ሃማደኤ ብቆንስላዊ ቤት ፅሕፈትን በቲ ስርዓትን ስለ ዝመሓደር ዝኾነ ወረቐት መፂኦም ኣብቲ ዲሞክራሲ ዘለዎ ሃገር ከማን የዳናግሩ ኣለዉ። እንኳን ዶ ንሕና ብባዶ ኢድና 10 ቅርሺ 5 ቅርሺ ዋፂእና ሲ ምስ ሓደ ሃገር ንዋጋእ ከም ዘለና ንፈልጥ ማለት እዩ። ግን በጃኹም በጃኹም ብሕልፊ ደቂ ተባዕትዮ ኣሕዋተይ ነዚ 8 ማርች ኣይትጭወየልና። ኣትሊስት ሓንቲ መዓልቲ ኣብ ዓመት ጉዳይ ደቂ ኣንስትዮ ክንዛረብ፣ ፖለቲካ ናይ ሃገርና ዓመት ሙሉእ ኢና ንዛረበሉ። እዛ 8 ማርች ግን በጃኹም ግደፉልና። ኣብቲ ውድብ ኣለዋ የለዋን፣ ተቃሊሰን ኣይተቃለሳን፣ ሓርበኛታት እየን ንዘክረን ኣይንዘክረን፣ እዚ ዓመት ሙሉእ ክንከራኸረሉ ንኽእል ኢና። እዛ 8 ማርች ግን እንታይ ክንገብር ኣለና ኢልና ነስምረላ ኢለ ከተሓሳስበኩም ደሊ። ከምኡ እውን ነተን ኣሕዋተይ፣ ንማማ ኣስገደት ከዓኒ ምሕረት የውርድ፣ ኣብ ዓራት ኢኺ ዘለኺ፣ ምሕረት የውርዳልኪ፣ ዕድመን ጥዕናን። ንኩለኽን ከዓ ሰላም እብለክን በዚ ኦካዝዮን እዚ፣ በዚ ኣጋጣሚ እዚ። የቐንየለይ። ታንክ ዩ ዘውዲ ሓፍትና፣ ጽቡቅ ዘረባ እዩ። ጆሃራ፣ ከድጃ፣ ዕድል ክበክን። ኣነ ኢዲ ሓፍ ኣቢለ እኮ። ናባኺ ጆሃራ ሓፍቲ። እወ፣ ገለገለ ነጥብታት እኳ ዘውዲ ታእሽሙ ገይራ ማለት እዩ። ኣንተወይ ነብሰን ይከላኸላ በቲ ብረት ዝብል ንዓይ እውን ኣይተዋሓጠትለይን ፀኒሓ። ብብረት ንከላኸል እንድሕር ጌና ኮይና ነብስና፣ እተን ኣብቲ እንዳ ብረት ዝነበርና ኢና ንፈልጦ። ስለዚ ጓል ኣንስተይቲ ኣብዝን ኣብትን ተወፂዓ እያ። ግን ኣነ ሕጂ ኢደይ ሓፍ ደበልኩሉ ዓንተወይ ካብተን ኖት ገይረየን ዝነበርኩ ዘየልዓልክዋ ነገር ክትህሉ እንድሕር ኮይና፣ እታ ኣደ እቲኣ ሓረስታይን ሰራሕተኛን ኣብ ውሽጥን ኣብ ደገን ኮይና ዝተቃለሰት ግቡርን ከቢድን ስራሓት ሰሪሓ ነቲ ሰውራ ጠጠው ደበለት ኣደ ኣላ። ኣብ ስደት ኮይነን ብዙሕ ሰሪሐን ነቲ ክልቲኡ ድዩ ዋላ ሰለስቲኡ ድዩ እቲ ዝነበረ ሰውራታት ንዕኡ ክምግባ፣ ምስኡ ናይ ስድራ ቤተን ሓላፍነትን ምስኡ ናይ ሃገራዊ ቃልስን ዘሕለፈኦ ከይጠቐስክዎ ሓሊፈ ዓንተወይ ዓገብ እዩ፣ ገበን እዩ። ስለዚ ነዚኤን ዓዲ ጥልያን ዝነበራ ድየን፣ ስዑድያ ዝነበራ ድየን፣ ቤይሩት ድየን፣ ኣብ ዝተፈላለየ ሃገራት ሲ ነቲ ሰውራ ጠጠው ኣቢለንኦ ፀኒሐን። ገሊአን ግን ንባዕለን ጠጠው ኣይበላን። ብዙሕ ነገር ኣጥፊአን፣ ናይ ግዜ ውላድ ኣሕሊፈን፣ እንታይ ገይረን፣ ብዙሕ ነገር በቃ፣ ነዚአን ክዝክረን ይደሊ። እታ ሓረስታይ ኣደ እውን ክዝክራ ይደሊ። እቲ ሓረስታይ ኣደ ከዓ ብጣዕሚ ዓቢ ዓቢ ወፅዓ ነይርዋ ክብል ይኽእል እየ። ጊላን ባርያን ዝበሃል ኣሎ እንተኮይኑ ባርያ እያ ነይራ ክብል ከማን ይደሊ። ክትጉልግል ክትሓርስ ኣብ ፃህያይ ውዒላ መፅያ፣ ቆልዓ ኣብ ዝባና ተሸኪማ፣ እንደገና ከዓ ገዛ እቱ ምስ በለት ናይ ደቃ ምግቢ ክትሰርሕ ኣለዋ። ከምኡ ድማ ነቲ በዓል ቤታ፣ ነቲ ምስኣ ክሰርሕ ዝወዓለ ንዕኡ ከዓ ከተሳሲ ኣለዋ። ንባዕላ ከየዕረፈት ከላ፣ ንባዕላ ማይ ከይሰተየት ከላ፣ ነቲ ምስኣ ዝወዓለ ሰብኣይ ኣስላማይ ተኮይኑ ማይ፣ ክስታናይ ተኮይኑ እታ ሽክና ሂባ፣ ማይ ቀሪባ፣ እግሩ ሓፂባ ትሳለም ሰበይቲ ሰማይ ዝሃገር። ሓንቲ ደይኮነት ብዙሓት። ፅቡቅ እንዲ እቲ እዙዝ ምዃን ሕማቅ ኣይኮነን። ከምኡ ከዓ እሱ ዝገብረላ ነይሩ እንተኮይኑ ሕማቅ ኣይነበረን። ስለዚ እዛ ኣደ እዚኣ ድማ ኣብ ዓድን ኣብ በረኻን ኣብ ስደትን ዝተቃለሰት፣ ሕጂ እውን ገና የሕዋታ ደቃ ስኢና ከዓ ዋላ ዓው ኢላ ደይትዛረብ ኣደ እውን ኣላ። እንተ ተዛሪበ ክቀትልዎም እንድዮም፣ እንተ ገለ ኢለ ከምዚ ክገብርዎም እንድዮም ኢላ፣ ዋላ እውን ነቲ ናይ ውሽጣ ከተውፅእ ዘይትኽእል ኣብ ውሽጥን ኣብ ደገን ተሃስያ ኣላ ማለት እዩ። ኩሉ ግዜ ኣነ ሰለስተ ርብዒ እያ እታ ኣደ፣ እታ ጓል ኣንስተይቲ እሳ እያ ሰራሕተኛ፣ ምስ ሰራሕተኛ ሰራሕተኛ እያ፣ ምስ መንእሰይ መንእሰይ እያ፣ ምስ ኩሉ እቲ ህዝባዊ ማሕበራት መንእሰይ ዘይብሉ የለን። ስለዚ እዚ ፍርቂ ሕብረተሰብ ኣይኮናን፣ ሰለስተ ርብዒ ኢና። ከምቲ ራዲካል እያ ኣይትበሉ ነበር። ንሕና ኢና ከዓ እቶም ኣወዳት ንወልድ። ስለዚ ክብል ዝደሊ ነዚአን ከይዘከርክወን ምሕላፈይ ንዕኡ ደጊመ ክብል ስለ ዝደለኹ እየ። ነዛ መዓልቲ እዚኣ ድማ ተኸቢራ ትንበር። የቐንየልና ኩልኽን የሕዋት ከማን ሎሚ ምሸት ብፅቡቕ መንፈስ ዘምሰና ቀፃልነቱ ከዓ የርእየና። እታ ንደልያ ማሕበር ከዓ እንሻላ ከነቑማ ኢና። የቐንየለይ። የቐንየልና ጆሃራ። ኣሚነ ኦረዲ ተኾንካ ያ ጃህዝ ኣለኹ። እዚኣ ንእሽተይ ህያብ ጌርና ከነቕርበልክን ንዓኽን ንደቂ ኣንስትዮ ትምልከት እያ። ዕድመ ንእስነተን ንሃገራዊ ነፃነትን ንመሰልን ካብ ዝኸፈላ ኤርትራውያን ሓርበኛታት ሎሚ ኣብ ስደት ዘለዋ ክብሪ ንዓኽን፣ ናይ ብሓቂ ክብሪ ዝግበአክን። ኣቤላ ቤላ ቤላ ኣቤላ ቤላ ኣቤላ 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 ቤላ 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 ኣቤላ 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 ቤላ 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 ኣቤላ ኣቤላ እዛ ዋዕሮ ወለላ እዛ ዋዕሮ ወለላ። ንሪመይ ንሪመይ እናበለት ንሪመይ እናበለት ንስለ ታርስታ ንኸርተት ዝወፈየት ልግዒ ንእስነታ ክረግጽ ከይበለት ከጋይጽ ከም ሰበይ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ እዛ ዋዕሮ ሓፍተይ። ሕትት ምስ ኣበልኩ ከመይ ምህላዋ ኣብ ትልኽ ከም ዘላ ፍጹም ከይቀደዋ ምስ ንፋስ ጸኒሑኒ ወሪኣ ተንሳፊፉ ብህዋ መንቦ ይሓስቦ ዘሎ ዝሃለዋት ዘሎ ዝሃለዋት ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ እዛ ደጀን ሓፍተይ ወለላ። ካብ ከርተት ንዕላማ ኩርምይ ብዘይጸማ ምስ ኮነ ዝረዝን እዚ እኳ ምሳ ኮይና ከመይ ዘይትቓዝን ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ እዛ ደጀን ወለ። ኣቤላ እታ ቅንጥብጣብ ዝተረፈ ኣካላ ኣብ ገድሊ ቅንጣብ ዘይረኸበት ናይ ጻማ ኣብ መቕሊ ኢለ ምስ ሓተትኩ ቃላ ንምሕላው ምህላዋ ሰሚዐ ኣብቲ ዘይምህላው ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ እዛ ደጀን ሓፍተይ። ምቾት ዘይትረፋ መሰል ኣይከበር ነዚ ድዩ ኣካላ ኮይኑ መኽዘን ዓረር ናተይ ትብሎ እዋን ክሳብ ትዝመጽእ ናይ ኢዱ ኣይስኣን ንዓኣ ዝወፅእ ናይ ኢዱ ኣይስኣን ንዓኣ ዝወፅእ ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ ዘዋዕሮ ሓፍተይ። የቐንየልና ኣሚኖ፣ የቐንየልና ኩላትኩም ሰማዕኩምና። እሞ ናብቲ መደብና ክምለስ ኣልጋነሽ ገብረ፣ thank you። ኣልጋነሽ። ንስማዕ ኩሉ ተስፋ ገብር። ሰላም ንኩልኻትኩም ነተን ድሕርክን ዝመጻእክን ዝመጻእኹም። ሰላም ኣስገደት፣ ከመይ ትኾን ኣለኺ? ጽቡቅ ክትህልው ተስፋ ገብር ኩልኻትክን። ኣነሲ ፓራ ክትዛረቦ ጸኒሓ እንዳ ኣብኡ ጥራሕ ክጠቕጠሉ ደልየ ማለት እዩ። ሕጂ ብዙሕ ግዜ ዋላ ሎሚ እውን ይድገም ሰምዖ ነይረ፣ ኣብቲ ሰራዊት ዝነበራ ደቂ ኣንስትዮ ጥራሕ ከም ተሳ ጌርካ ዝርዳእ ኣሎ። 30% ስለ ዝበለ ኢሳያስ 30% ክርስትና ሰብ ይደሊ ማለት እዩ። እዚ ግን እቲ ዝዓበየ ንጉዶ ዘለና ኣብ ኣተሓሳስባና ኣብ ኣእምሮና ኢና። ስለምንታይ እተን 70% ደቂ ኣንስትዮ ኸ ኣብ ምንታይ ደኣ ነይረን ክንብል ኢና ማለት እዩ። እዚ ሕቶ እዚ ክንምልሶ ዘለና እዩ። ጆሃራ ብዙሕ እንድያ ገሊፃ፣ እታ ናታ ሕጂ ክምልኣላ ዝደሊ፣ እቲ ኩሉ ክጋደል ዝወፀ ድሕሪኡ ደቁ ዘዕበየት መን ድያ? ብድሕሪኡ ኣቦኡን ኣዲኡን ዝኣለየት መን ድያ? ኣቦኣን ኣዲኣን ዝኣለየት መን ድያ? ንጎረባብቲ ለሚና ማሕረስ ድዩ መግቢ ድዩ ገለ ድዩ ንስደት ካብ ከተማ ዘውፅኣ ስኢና ለይትን መዓልትን እናተሳቀየት ከተማታት ገዲፋ ቆልዑታ ብኢዳን ብእግራን ሒዛ ዝወፀት እታ ጓል ኣንስተይቲ እያ። እዚ ገይራ ከዓ መሊሳ ትቃለስ ነይራ ማለት እዩ። ስለዚ እቲ ቃልሲ ናይ ደቂ ኣንስትዮ ቃልሲ ብሰውራ ዝጀመረ ጥራሕ ኣይኮነን፣ ቅድሚኡ እውን ይኸይድ ነይሩ እዩ። ማሕበራዊ ስለ ዝኾነ፣ ማሕበራዊ ሰውራ ስለ ዝኾነ ከይድ ነይሩ እዩ። ኣብ ቃልሲ ከዓኒ እተን ደቂ ኣንስትዮ ብ30% ንእገድ ኣይደልይን እየ ኣነ ንባዕለይ ማለት እዩ። እዚ ሓደ ካብቲ ክጠፍእ ዘለዎ፣ ዋላ ብቀዳማይ ይሰምዕ ነይረ፣ 30% ጥራሕ ይበሃል ነይሩ። እተን 30% ዝበሃላ ምናልባት እተን ብረት ዝዓጠቓ እንተ ደኣ ኮይነን፣ ንዕአን ዘጋጥመን ዝነበረ ባዕልና እተን ዝነበርናያ ጥራሕ ኢና ክንዛረበሉ ንኽእል። ኣፍና ተዓፅዩ እዩ ዘሎ ስጋብ ሕጂ ዝተዛረበት ዘላ ኮይኑ ይስምዓኒ ንኣነ። ሓንቲ ክትዛረብ ምስ ጀመረት ሑሕ እያ ተባሂላ ማለት እዩ። ስለዚ ሲ እቲ ዘጋጠመና ንሕና ጥራሕ ኢና ክንፈልጦ ንኽእል። እቲ ካልእ ብጎኒ ስለ ዝነበረ ሲ ንሽግርክስ ኣነ ሓሊፈ ክዛረበልኪ እየ ዝብለኒ ሰብ ተደኣልዩ፣ ንዓይ ኣይትዛረቢ እዩ ዝብለኒ ዘሎ፣ ካብቲ ንነብሱ ሓራ ኣይኮነን፣ ንዓይ እውን ካብቲ ሓርነት ዝፀቐጠኒ ሰብ እዩ ማለት እዩ። ስለዚ ሓደ እዚ ይደሊ፣ እተን ደቂ ኣንስትዮ ልክዕ ከም ኣካል ናይቲ ሕብረተሰብ ብምሉኡ ሰለስተ ርብዒ ዘይኮና ሓፍተይ 100 ካብ 100 ኢና ተቓሊስና። ኣብ ደገ ተቓሊስና፣ ኣብ ውሽጢ ተቓሊስና፣ ኣብ ወፃኢ ተቓሊስና። በዚ ገዲፈን፣ ብየማን ገዲፈን፣ ፃዕዳ ኢደን፣ ፀጋማ ኢደን፣ ወርቀን ቀንጢጠን ዝሃቡ እየን ሰውራ እዚ። ብረተን ዝሃቡ እየን፣ ሕልንአን ዝሃቡ እየን። ውግኣት ዝሓፀባን ዝሓከማን ዝመገባን እየን። ኩሉ ዝገበራ እየን ማለት እየ። ኣብ ዓዲ ከዓ እቲ ኩሉ ናይ ዓዲ ነገራት ዘብላ እየን። ስለዚ እቲ ናይ ደቂ ኣንስትዮ ጉዳይ ኩሉ ግዜ ቁንጥር ቁንጥር ኣቢልካ ከከም ድሌትካ፣ ሓቂ ደቂ ተባዕትዮ ኢኹም ወነንቱ ነይሩ፣ ቆንጢርኩም ትህቡና ነይርኩም ማለት እዩ። ሕጂ እውን ኣይትቆንጥሩልና ዝብል ማለት እዩ። ኣይትቆንጥሩልና፣ ንሕናስ 100 ኢና ነርና፣ 100 ብ100 ቃልሲ ተሳቲፍና ኢና ብኩሉ ሕልናና ማለት እዩ። እቶም ኩለን ኣሕዋተይ ኣብ ደገ ዘለዋ፣ ኣብ ውሽጢ ዘለዋ ሎሚ ብደገ ዘለና ኩላተን ከዓኒ እዛ መዓልቲ እዚኣ ንዕአን ትምልከተን ነቲ ዝተቃለስኦ ክብርትዓን ኣብ ደቀን ከመሓላልፍኦን ትፅውዐን መዓልቲ እያ። ከመሓላልፍኦ ከዓ እየን፣ ከመሓላልፍኦ እየን። እቲ ምዕብልና ቀልጢፉ ይኸይድ፣ ስጉምትታት ይዘልል ዶ ወይስ ቀስ ኢሉ ይኸይድ? ንእሱ እዩ እቲ ሕቶ ዘሎ ማለት እዩ። ስለዚ እዚ ምውሳን፣ ከምዚ ኢኽን ከምዚ ኢኽን ምባል እቲ ዝሓመቐ እዩ ማለት እዩ። ሕራይ ምስ ሙሉእ ክብሪ፣ ምስ ሙሉእ ክብሪ ነብስና እንተዘይነቒፍና ንካልኦት ክንነቅፍ ኣይንኽእል ኢና። ዋላ እዛ ሕጂ ወፂኣ ዝፀንሐት ጨርሖ ኣብ ታሕቲ፣ ዋ፣ ነተን ኩላትና ደቂ ኣንስትዮ ስደት ዘለና ደይኮናስ ንኩላትና ደቂ ኣንስትዮ ናይ ዓለም ደቂ ኣንስትዮ እዩ እዚ መዓልቲ እዚ ዝፅውዕ። ስለዚ ንኩለን ደቂ ኣንስትዮ ክብሪ፣ ንኩለን ደቂ ኣንስትዮ ክበሃል እምሕፀን። እዚኣ ምሕፀነልኩም፣ ክብሪ ንደቂ ኣንስትዮ፣ ንኩለን ደቂ ኣንስትዮ። እታ ዝነኣሰት ህፃን ስጋብታ ዝዓበየት ቆንቋና ዘላ ጓል 112 ዓመት ድያ ዘላትና ዝዓበየት ሕጂ ተፈሊጣ ዘላ ስጋብ ንዓኣ ክብሪ ናይተን ደቂ ኣንስትዮ። እሰን እንተዘይህልዋ ነይረን ኣነ ክህሉ ኣይምኸኣልኩን። እዘን ኣብዚ ዘለዋ ኣሕዋተይ፣ ዋላ ንስኻትኩም ኣሕዋተይ ክትነብሩ ኣይትኽእሉን ኢኹም ማለት እዩ። እዚ ሲ እቲ ክንእርሞ ዘለና ካባና ኢና ክንጅምሮ፣ ካብ ነብስና፣ ካብ ቃላትና፣ ካብ ኣተሓሳስባና ክንጅምሮ ዘለና። ድሕሪኡ ከዓኒ ካልኦት። እንተ ደኣ ኣነ ከይተኣረምኩ ግን ናብ ካልኦት ክወፍር ጀሚረ፣ ጌጋ ጥራሕ እየ ክምህር እሞኒ ዘንባዕ ትምህርቲ ከይከውን ከማን ይፍርሓካ እዩ ማለት እዩ። ስለዚ እዚ እቲ ሓደ። ካልኣይ እንታይ ይበሃል ፀኒሑ? እዚ ፖለቲካ ውድባት ኣብ ገለ ኣብ ገለ ክበሃል ፀኒሑ። ፖለቲካ እንተዘይሃሊና፣ ኣብ ፖለቲካ እንተዘይሃሊና፣ ሙሉእ ክብሪ እዩ ዘለና ኣነ ዘሎ እንተዘይሃሊና ሓንቲ ከነዕውት ኣይንኽእል ኢና። እዚ ማለት ሎሚ ኮና ንሕና ከነዕውቶ ንደሊና፣ ፅባሕ ንጎ ኢና ከነዕውቶ ንደሊ፣ ኣብ ሃገርና ኢና ክንሰርሖ ዘለና። እዚ ኣብዚ ዘለናዮ ሎሚ ምትሕባር ናይ ሶሊዳሪቲ ክንገብር ምስተን ንነብረለን ዘለና ሃገራት ኣገዳሲ እዩ። ስለምንታይ? ጥቕሚ ናተይ እዩ ጥቕሚ ናተን፣ ጥቕሚ ናተን ከዓ ጥቕሚ ናተይ እዩ ኢልና ኣብኡ ክንኣቱ ምስተን ዘለናየን ሃገራት ክንሰርሕ ናህና ሓላፍነት እዩ፣ ናህና ግቡእ እዩ፣ ናህና ግዴታ እዩ ክብል ይኽእል። እቲ ንኸዶ ዘለና መስርሕ እንተኮይኑ ነፃ ማሕበር ዶ ገለ ዶ ገለ ዶ ንብሎ ዘለና ኣገዳሲ ኮይኑ ንረኽቦ ዘለና ሎሚ ጥራሕ ኣይኮነን፣ ንፅባሕ ንጎ እዩ። ፖለቲካ ክንብሎ ኣለና። ንምንታይ? ሓደ ሲቪካዊ ማሕበር ናይ መሰል ሕቶ እዩ ዝሓትት፣ ክውስን ኣይክእልን እዩ። ኣብቲ ላዕሊ ፖለቲካ እንተዘይሃልየናና ዓና ዝማጎተልና የብልናን እዩ። ዝማጎተልና እንተዘይብልና ከዓኒ ዝኾነ ተፃሒፉ ጥራሕ ደሪዑ ሰምፕል ተሃሪሙ ክመፀና እዩ ማለት እዩ። ኣብዚ ክንወፅእ ምእንቲ ኣብ ፖለቲካ ክህልዋና ኣለዎን። ሙሉእ ክብሪ ኣለኒ፣ ንዐአን ከዓ ከነተባብዐን ኣለና ማለት እዩ። ብኤ ከዓኒ ተመላላእቲ ኢና። ካብቲ ፖለቲካ ናብቲ ነፃ ማሕበር፣ ካብቲ ነፃ ማሕበር ናብቲ ፖለቲካ እናተዘዋርና ከምዚ ናይ ሰዓት ዞሮ ከምኡ እናዘርና ጥራሕ ኢና ክንከይድ ዘለና ደቂ ኣንስትዮ። ኣብ ኩሉ ሸነኻት፣ ኣብ ምጣኔ ሃብቲ ድዩ፣ ኣብ ቴክኒክ ድዩ፣ ኣብ ኩሉ ሸነኻት እናዞርና ኢና ክንከይድ ዘለና ዝብል እምነት ኣለኒ። ስለዚ ፈላሊና ክንርእዮ የብልናን። ናይ ሎሚ ጥራሕ ኣይኮነን ዘዛርበና ዘሎ፣ ናይ መፃኢ እዩ ዘዛርበና ዘሎ። መፃኢ ከዓ እዚ ስራሓት እዚ ክህሉ ኣብ ልዕሊኡ ዝሓለፈ፣ ኣብኡ ንላዕሊ ከዓኒ ሕብረተሰብ ክነቅሕ ኣለዎ። ስለምንታይ እዩ? ወረቐት ትዕግስተኛ እዩ። ወረቐት ክፀሓፍ ይኽእል እዩ፣ ኩሉ ሕግታት ዝቋፃፀር እንተዘይሃልዩ፣ ኣብዚኣ እባ ጌጋ ዝብል እንተዘይሃልዩ፣ ጠፊእና ማለት እዩ። እዛ ሕጂ ርኢናያ ዘለና ንሳ እያ ክትከውን ማለት እዩ። ስለዚ ሕብረተሰብ ክነቅሕ ኣለዎ፣ ክቋፃፀር ኣለዎ። መሰሉ ዝሓተቶ ኣብ ሕጊ ዝሰፈረሉ መሰላቱ ተመሊሱ ተቋፃፂሩ፣ እዚኣን እዚኣን መሰላ እያ፣ እዚኣን እዚኣን ከዓ ክትምዕብል ኣለዋ፣ እዚኣን እዚኣን ከዓ ክትወፅእ ኣለዋ ዝብል ሕብረተሰብ ከነጥሪ ኣለና። ስለዚ ሕብረተሰብ ብሙሉእ እዩ መሰሉ ክመሃር ዘለዎ ኣብ ዝተፈላለየ ሸነኻት ዝብል እምነት ኣለኒ። ንክምልእ ኢለ ጥራሕ እየ ሕጂ ተሲአ ወይ ነታ ናይ ጀውሃራ ዘምፅኣታ ዘምፅኣ ደቂ ኣንስትዮ ንዐአን ስለዚ ኣይንነኣኣስ እየ ክብል ደልየ። ሙሉእ ሕልናና ኣብ ኣለና። ኣብ ቃልሲ ዘለዋ ከዓኒ፣ ኣብቲ ውድባት ዘለዋ ከዓኒ ናህና ሓይሊ፣ ናተን ኣብ ውድባት ዘየለና ሓይሊ እየን። እተን ብደገ ዘለዋ ከዓ ናተን ሓይሊ እየን። ኩሉ ሰብ ከዓ ኣብ ዓለም ኣብ ውድባት ኣይኣቱን እዩ። እንታይ ደኣ ብደገ ኮይኑ እዩ ካልእ ስራሓት ዝሰርሕ። ኣባላት ናይ ዝተፈላለያ ፓርትታት ኣብ ዘለኹሞ እንተ ደኣ ርኢኹሞ ብጣዕሚ ውሑዳት እዮም። 80 ሚልዮን ህዝቢ ክህሉ እንከሎ ብጀርመን ኣባላት ናይተን ፓርትታት እንተርናዮም ውሑዳት እዮም። ህዝቢ ግን መሰሉ ኣሕሊፉ ክህብ ኣይደልን። ስለዚ ከምኡ ኢና ክንከውን ዘለና ማለት እዩ። እዚኣ እየ ክብል ደልየ። የቐንየለይ። ሰላም ንኩልኻትኩም። ወዲአ ኣለኹ፣ ቅሬታ። ኣልጋነሽ የቐንየልና። I think በቲ ዋላ ቃላት እውን ክንረኽበሉ ንኽእል ኢና ነቲ ኣበርክቶ ናይ ደቂ ኣንስትዮ ኣብ ዝሓለፈን ንድመፅን እውን ብዘይ ደቂ ኣንስትዮ ክኸውን ኣይኽእልን እዩ ዓለም። እቲ ኣገዳሲ ብፍላይ ኣብቲ ናይ ኤርትራ ዝሓለፈ ታሪኻት እተን ተጋደላ ጥራይ ዘይኮና ከምዚ ክትብልዮ ዝፀናሕ ኣልጋነሽ ሓፍተይ ኣብ ደገ ወፂአን ከይመኸና ዝመኸና ክድማ ከዲመን ነቲ ሰውራ ቃልሲ ንኤርትራ ኣብቲ ዝድለዮ ንክበፅሕ ዝገበራ ኣዴታት ወሊደን ዘኽተማት ዝኾና ብዙሕ ብዙሕ ፀብፂብካ ዝከኣል ኣይኮነን። ደቂ ኣንስትዮ ኣብ ዝረኸብኦ ግፍዕን ተበርከትኦን ብጣዕሚ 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 ኣዝዩ ደስካሕክሕን ክስታይን ዝገብር እዩ። ሕጂ እውን ይቐፅል ኣሎ። መሳኪን ንኣሽቱ ወለዶታት ሕጂ ኣብ እዚ ሳዋ ሓንቲ ወይ ትንክፍ ትንክፍ ዝበሃል ነበረ። እንታይ ረኺበን ዋላ ክትርእይዎን ከለኹም ሕጂስ እዚ ጠጠው ክነብሎ ኣለና ንሕና። እዚ ጠጠው ክነብሎ ዘይክኢልና ቃልስና ወላ ሓንቲ ምኽንያት የብሉን። ዋላ ፖለቲካል ንኢሳያስ ኣልጊስካ እንድሕን ተመሊስካ ከምኡ ናብተን መሰል ደቂ ኣንስትዮ መሰል ደቂ ሰባት እንድሕን ክትገብር ዘይትኽእል ኮይንካ ወላ ሓንቲ እንታይ ዝበሃል ነገር ኣሎ ብምስላሲ ሓንቲ ጓል ኣንስተይቲ እንተምሂርካ ዳርጋ ኔሽን ዘምሀርካ እዩ። ሓደ ሰብኣይ ተምሂርካ ግን ሓደ ውልቀ ሰብ ኢኻ ምሂርካ እሞኒ በዚ ዓይነት ተመክሮታት በዚ ዓይነት ኣበሃህላ ክንቅፅሎ ይደሊ። እንታይ ክብል ደልየ ዘለኹ ሕጂ 4 ሰዓት ጌርና ኣለና። ጋሻና እውን ጠጠው ኢላ ፅበየና ስለ ዘላ ንዓ ዕድል ክባ እሞ ብድሕሪኡ ክንፀንሕ ኢና። Anyway ክፉት መስተኣሽሙ ዝጠጠው ክነብሎ እቲ ሪኮርድ ግን ኸዲጃ መጨረሻ ንመዓሾ ሃቦ፣ ድሕሪኡ ንሳ መደምደምታ ትገብር። ኣውኸ። መዓሾ ባሎ፣ መዓሾ ተባቢሎ። መዓሾ ሕራይ፣ መዓሾ ክበካ እሞ ብድሕሪኡ ናብ ከድጃ ክምለስ፣ ብድሕሪኡ ክፉት ኣለና፣ እቲ ተኣሽሙ ክንቅፅል ንኽእል ኢና። መዓሾ፣ ሶሪ፣ ኣይረኣኳን ፀኒሐ፣ ዕድል ክበካ። ኣክቹዋሊ ናተይ ዘረባ ኣይኮነን፣ ንመወዳእታ ኢለ ዓቂረያ ፀኒሐ። ግጥሚ ብገብሪ ህይወት ናይ 2 ሚኒትስ 37 ሰከንድ ዝተገጥመት ኣላስ ኣብ መዛዘሚ ክትከውን ኢለ እየ ሒዘያ ፀኒሐ። በዓል ከድጃ ካይከዳ እንድሕር ኣፍቂድካ ንዓኣ ከስምዓኩም። እንተደየለ ግን we are okay። ኖ፣ ኖ፣ ቀፅል፣ ክሰምዖ ኣሎ። ኣጋጣሚ ግን ምስታ ጓል ገብረሲ 112 ዝዓመት ዕድሚአን ጓል ኣንስተይቲ ኣለዋ ኢላስ ንዓይ ብቐረባ ዝፈልጦም ስድራ ቤት ትማሊ ኣብ ካርቱም ኣደይ ዓሻ፣ በዓልቲ ሰብዑ ዝበሃል ኣብ ቆሓይን ዓደን ናይ መበቆል ዓደን ትማሊ ናብ ሎሚ ዘውግሕ ኣብ 115 ዓመተን ዓሪፈን። ፕሮባብሊ ፅቡቅ ገይረ ኣብ ፌስቡክ ከውፅአ፣ ንግዚኡ ግን 115 ዓመት ዝገበራ ኣደ ሎሚ ዓሪፈናን ኣለዋ። ረቢ የርሓመለን። እታ ግጥሚ እንሆት ናይ ብገብሪ ህይወት ጎነ እያ። እዚ ብዙሕ ግዜ ክገጥም ሰሚዕኹም ኣለኹም። And today ንዓኽን ገይርልክን ኣሎ። ብዝኽሪ ዘይውዳእ መከራ ህይወት ጓል ኣንስተይቲ ኤርትራ። ብዘይ ድልየታ ብትእዛዝ ትምርዖ፣ ብሰንኪ ጠማዕ ሰብኣይ ትስእን ትበልዖ፣ ሓዳራ ተካውን ብተንጻር ብዝበልዖ። መዓሾ፣ ክስታይ ግበር እባ፣ ናብ ኣሚኖ ስደዳ ድሓር ምእንታን ፅቡቅ ገይሩ ከስምዓና ሼር ገብረልና። ሰንኪታ ሓጋዚ ዘይብላ መሰነይታ ብቃንዛ ትሓርር። እንታይ ኢልካ? ናብ ኣሚኖ መስደዳ ስጋብ መዕፀዊ ንገብራ። ኣሚኖ ክሰዳ፣ ሹር። ምእንታን ሼር ገብረልና። ኣሚኖ ተቐበላታ ግጥሚ፣ ድሓር ሼር ገብረልና፣ ሬዲ ግበር። ኦኬ። ኸላስ። ከድጃ ሓፍተይ ክዕድመኪ ናብ ክምፃኪ እሞ መዕፀዊ ግበርልና። ሽዑ ኣሕና ክስታይ ንገብር ኢና። እታ ግጥሚ ስጋብ ዘዳለዉ። ጀውሃራ እውን ኣይትረስዓያ እያ። ጀውሃራ ኣላ እውን። ጀውሃራ እንተ ደኣ ወፂኣ ነይራ፣ ርኢና። ኦኬ፣ የቐንየልና። ብጣዕሚ ፅቡቕ ምሸት ኣምሲና። ሩት ደኣ ተረሲዓ ድያ ዶክተር ሩት? ዋላስ ከይዳ እያ? ኣይትምልስን ኣላ። ሩታ ኣለኺ ዶ? ሩታ? ክኸይደ ኢለኩም እየ፣ ክኸይደ ኢላ ነይራ። ሩታ ኦኬ። ማለት ካብ፣ ሶሪ፣ እወ፣ ዶክተር፣ ደሓን፣ ዶክተር ሩታ ማለት እዩ። እሞ ደሓን ዶክተር ኣስያ ከድጃ እየ ዘለኹ። ሶሪ፣ ተጋግየ፣ ሶሪ። ኖ፣ ኖ፣ ቀፅሊ ደሓን፣ ካብቲ ቀፅሊ ከድጃ ሓፍተይ። የቐንየልና በዚኣ ክብርቲ መዓልቲ፣ ኣህጉራዊት መዓልቲ ደቂ ኣንስትዮ ምክንያት ብምግባር ነዚ ዕድመ እዚ ኣዳሊኹም ተመያይጡና ክንሰምዕ፣ ክንላዘብ ኣምሲና። ብጣዕሚ ሃናፂ ዝኾነ ርእይቶታት እውን ሰሚዕና። ተራ ደቂ ኣንስትዮ ኣብ ብረታዊ ቃልሲ ይኹን ወላ ብድሕሪ ብረታዊ ቃልሲ ልዑል እዩ። እንኮላይ ኣባላት ህዝባውያን ማሕበራት ወይ ድማ ሓፋሽ ውድባት ዝነበራ ማለት እዩ፣ ከምቲ ክግለጽ ዝጸንሐ። ስለዚ ብሓደ ምሸት ዘርዚርካ ዝውዳእ ኣይኮነን። እንተኾነ ግን ከምቲ ኣርእስቲ ናይቲ ዛዕባ ናይ ሎሚ ዛዕባ፣ ተራ ደቂ ኣንስትዮ ኣብ ለውጢ እንታይ ይኹን? እንደገና ከምቲ ብምሉኡ ህዝቢ ኤርትራ እንዲ ተጠሊሙ፣ ብዝያዳ ድማ ደቂ ኣንስትዮ እቲ ዝያዳ ግፍዕን ኣደዳ ግፍዕን ገበንን ዝኾና ከኣ ንሳተን እየን። ስለዚ ነዚ ንኸይድገምሲ እንታይ ክንገብር ኣለና? ሓደ እቲ ኣገዳስነት ናይ ነፃ ማሕበር ኩላትና ተሰማማዕናሉ ወይ ዝተዘርበ ይመስል። ካሊእ ከዓ ትምህርቲ ክጥቀስ ፀኒሑ፣ ናይ ትምህርቲ ኣገዳስነት ልዑል እዩ። እዚ ትምህርቲ ጥራሕ ኣብ ዩኒቨርሲቲ ከድካ ትመሃሮ ኣይኮነን። ትምህርቲ ብምንባብ፣ ምስ ካልኦት ብምትሕብባር ትረኽቦ፣ ከምዚ ሕጂ ብምልዛብ ትረኽቦ እውን ዓብዪ ትምህርቲ ስለ ዝኾነ እዚ ክቕፅል ኣለዎ እየ ዝብል ኣነ። እንታይ እዮም ዝብሉ፣ ንሓንቲ ጓል ኣንስተይቲ እንድሕር ደኣ ምሂርካ፣ ዳርጋ ንሙሉእ ሕብረተሰብ ዘምሃርካ እዩ። ስለዚ እቲ ናይ ደቂ ኣንስትዮ ተራ ናይ ትምህርቲ ኣብ ውሽጢ ስድራ ቤታት ክዓዝዝን ኣብ ዘዘለናዮ ቦታ ነዚ ክንደፍእን ይላቦ። ካሊእ ክላቦ ዝደሊ ክልተ ለበዋታት ኣለዋኒ። ሓደ፣ እቲ ቋንቋ ብዝምልከት ንደቂ ኣንስትዮ ወላ ናይ ህግደፍ ይኹና ብፆተአን ምንሻው ክርከብ ከሎ ኩላትና ሆልና ክንእርሞ ክንክእል ኣለና። ካልኣይ ነቲ ዘሎ ማሕበራት ኣብ ዘለናዮ ክንድግፎን ከነማዕብሎን ምስ ንኽእል ፕራክቲካል ዝኾነ ሳፖርት ምስ ንህብን ምናልባት እቲ ንደልዮ ዘለና ተሳትፎ ናይ ደቂ ኣንስትዮ ኣብ ፖለቲካዊ ውድባት ይኹን ወላ ኣብ ዝተፈላለየ ፅፍሕታት ናይቲ ሕብረተሰብ ክዓዝዝ ይኽእል እዩ ዝብል እምነት ኣለኒ። ካሊእ ነዚ ናይ ሕዋር እታ ሽም ቁሩብ ዳያሎግ እንታይ እያ ትበሃል እሞኒ? ዘተን ሓባራዊ ንቕሓት። ዘተን ሓባራዊ ንቕሓት ከም ሽማ ንኽትከውን፣ ነፃ ንኽትከውን፣ ካሊእ ድማ ሓንቲ መዓልቲ ኣትሊስት ኣብ ወርሒ ዊመን ሌድ ዝኾነ ፋሲሊቴሽን ክህሉ እሞ ዝያዳ ኤክስፐርትስ ኣምፂኻ ናይ ደቂ ኣንስትዮ ብዝምልከት ዛዕባ ንኽትገብሩ ይላበወኩም። የቐኒየለይ ፅን ኢልኩም ዝሰማዕኩምና። ኣነ ብወገነይ ብዙሕ እየ ተማሂረ። ከምኡ ኣብዚ ዘለዋ ደቂ ኣንስትዮ ተስፋ ንገብር እቲ ርክክብና ቀፃሊ ክኸውን። የቐኒየለይ ክብል እደሊ። የቐኒየልና ከዲጃ ሓፍተይ። ኡስታዝ ጀሃር ኣላ ዶ? ጀሃር? እዚኣ ነቕርባ ቅድም። ጀሃር ደውሉላ በለ ሓደ ግዜ። ኣለኹ፣ ኣለኹ። ኦኬ። እዚኣ ቅድም ስምዕያ እዛ ግጥሚ። እዛ ግጥሚ ስምዕያ በለ። ስእለይ ጥራሕ እዩ ዘይነበረ። ንዝኽሪ ዘይውዳእ መከራ ህይወት ጓል ኣንስተይቲ ኤርትራ። ብዘይ ድልየታ ብትእዛዝ ትምርዖ፣ ብሰንኪ ጠማዕ ሰብኣይ ትስእን ትበልዖ፣ ሓዳራ ተካውን ብቁንጣር ግንዖ፣ ውሽጣ ሕሩር ኩሉ ሰብ ዘይሪኦ። ስራሕ ዘይተቋርጽ ብጥንስታ፣ መግቢ ተቕርብ እንጀራ ሰንኪታ፣ ሓጋዚ ዘይብላ መሰነይታ፣ ብቓንዛ ትሓርስ መወዳእታ። ቆልዓ ተዕቢ ሓዚላ፣ ደቃ ተዕቢ ዓንጊላ፣ ሕሱም ናብራ ትሕልፍ ተኸዊላ፣ ሓደ እኳ ዘየለ ዝሓተላ። ከም ሰባ ትስደድ ንወጻኢ፣ ኣብ ርጉማት ትወድቕ ኣብ ጸላኢ፣ ብጀካ ኣምላኽ ዘየለ ዝርኢ፣ ኣብ ጸልማት ትነብር ዘይብሉ መጻኢ። ክሓልፈላ ኢላ ትወጽእ ትስደድ፣ ካብ ዓቕማ ንላዕሊ ክትሰርሕ ትግደድ፣ ኣብ ገዛ ተዓጽያ ብኣውያት ትጭደድ፣ ብገዛእ ሓዋ ከም ስጋ ትቕርደድ። ኣብ ሓዳር ብሰብኣይ ተዓሚጻ፣ ኣብ ሃገር ብህግደፍ ተጓዕጺጻ፣ ኣብ ሰሃራ ተቐቢራ ኣብ ሑጻ፣ ኣብ መጻኢ ኣብ ወጻኢ ብጨካን ተፈሊጻ፣ ኣታ እዘን ኤርትራውያን ክንደይ የደንግጻ፣ ኣጆኽን ንበለን ነስምዓላ ድምጻ። መዓስ እዩ እዛ ጓል ኣንስተይቲ መሰላ ዝሕሎ፣ ብተግባር ዘረጋገጸት ኣብ ጽንኩር ተጋድሎ፣ ማዕረ እንድያ ሰሪሓ ዘይብሉ ጎደሎ፣ ንጉርዎም እባ ዘይሰምዐ እንተሎ። ኳደረ ኮይና ገድሊ ዕንጊላ፣ ሸውዓተ ቤተ ክርስቲያን ዘይራ ተማህሊላ፣ ኣብ መስጊድ ደቅና ንስሪ ሃብኩም ኢላ፣ መዓልቲ ነጻነት ዘሊላ የዕሊላ። ኣንታ ተቓላሳይ ተጋዳላይ ነበር፣ እቲ ኩሉ መብጽዓ ደኣ መዓስ እዩ ዝትግበር? ካንዲኻ ጠሊምካ ከምኡ ድዩ ዝግበር? ንርስዕ ኣቢልካያ ምስ ሓዝካያ መንበር። ንዓኻ ኣሚና ናብ ሳዋ ወሪዳ፣ ዘይተጸበየቶ ብኣኻ ሰንቢዳ፣ ብዘይደለየቶ መሊእኻያ ከብዳ፣ ጭንቀት ፈጢርካላ ሃዲማ እንድያ ከይዳ። ብዙሓት ኣለዋ ደሃየን ዘይፍለጥ፣ ኣብ ቤት ማእሰርቲ ብኹርማጅ ትጅለጥ፣ ብማህረምቲ ቆርበታ ዝቕለጥ፣ ንዑ ንቃለስ ጉዳየን ክሳለጥ። እዚ ድዩ ነይሩ ዕላማ ቃልስና፣ ንፍትሓዊት ኤርትራ ብሓባር መኪትና፣ ንስኻ ገዲድካ ካብቶም ጸላእትና፣ ሕጂ እውን ኣይፋልካን ንልምን ኣለና። ኩልኽን ኣሕዋተይ ብዙሕ ተበደልክን፣ ብዙሕ መከራን ጸበባን ዘሕለፍክን፣ ግዳም ከይወጽእ ኣብ ልብኽን ጼርክን፣ ስለ ሰብ ዘይትነግራ ኣብ ውሽጥኽን ጌርክን፣ ተኻፋሊ ቃንዛኽን እየ ኤርትራዊ ሓውክን፣ ኣምላኽ ይጠምትክን ኣኻእሎ ይሃብክን። ራህዋን መሰልን ንጓል ኣንስተይቲ ኤርትራን ዓለምን፣ ዓወት ንማሕበር ደቂ ኣንስትዮ ኤርትራ ኣሜሪካን ካናዳን፣ ካብ ንኡስ ሓውኽን ገብረሂወት ወልደስላሴ ጎነይ፣ ሳን ዲየጎ ካሊፎርኒያ። የቐንየለይ። የቐንየልና መዓሾ፣ ነዚኣ ሸር ዝገበርካ የቐንየልና። ኣሚኖ ከዓ ነዚኣ ዘቕረብካልና። የቐንየልና። He is good, man. Thank you. ኡስታዝ ጆሃራ፣ ናባኻ ዕድል ክበክ ናይ መዕፀዊ ክንገብር ሽዑ። ኦኬ፣ እቲ ዝበሃል እኳ ሪልቑም ኣቢላቶ እያ ከዲጃ። ኣነ እውን እቲ ዝበለቶ ቅቡል ኮይኑ ረኺበዮ ኣለኹ። የቐንየልና። ሕዋር ውዕል ሙሽተረክ ተባሂልኩም ኣለኹም። ኣብቲ ኮሚቴታትኩም ደቂ ኣንስትዮ ኣእትዉ ተባሂልኩም ኣለኹም ሎሚ ምሸት። ያላ ተዓዲምክለኽ። ኣይትግበርዎ። ከምቲ ዝተባሃለ ከዓ ኩሉ ግዜ ደቂ ኣንስትዮ እናኣምፃእካ ከዓኒ እቲ ዕላል ምግባር ማለት እቲ ከምዚ ዓይነት ምሸታት ምምሳይ ማለት እዩ። ካልእ ክብርቲ ኣደ ኣላ ኣብዚ ገዛ ከይዘከርክዋ ከይሓልፍ፣ ሽዋይነሽ፣ ግዳይ ናይቲ መንግስቲ ኣብ ስድራ ቤታ ደቃ ኣቦኦም ከይረኣዩ ዝዓበዩ፣ ክቡር ንእስነታ ኣብ ቆልዑት ምዕባይ ኣሕሊፋ፣ ዝኾነ ይኹን ኢላ ከዓ ንቕድሚት ትኸይድ መንእሰይ ትሕብሕብ፣ ኣብ ኩሉ ምንቅስቃሳት ከዓ ትረአ። ንክብርቲ ሽዋይነሽ ሓፍተይ ከየመስገንክዋ ኣይሓልፍን። ኣጆኺ በርትዒ፣ ሓደ መዓልቲ ክሓልፍ እዩ፣ ብሓንሳብ ኮይና ከዓ ክንሪኣ ኢና። ንሕዋር ዋዕል ሙሽተረክ የቐንየልና። ንኩለን ኣሕዋተይ ኣብዚ ገዛ ዘምሰኹም ዘምሰኽን፣ ወዓሩ ከዓ የቐንየልና ይብል። ብጣዕሚ ደስ ኢሉና። ሃርሞኒሽ እዩ ነይሩ። ኣብ ነንሕድሕድና ተመሃሂርናሉ ኣለና። እቲ ናይ ሓባር ቃልሲ ከዓ ኩልና ኢና ንደልዮ። ብሓባር ክንመፅእ ከዓኒ ኩልና ልብና ንኽፈት እዩ ክብል ዝደሊ። የቐንየለይ። ሰላም ለይቲ፣ ሰላም ምሸት ኣለኹ እኮ ኣነ፣ ግን እቲ ተዓፅዉ ከምቲ ልሙድ። Thank you ጃሃራ፣ thank you ኸድጃ፣ thank you ኩላትክን ደቂ ኣንስትዮ፣ ኩላትኩም ከኣ ኣብዚ ምሸት ምሳና ዘምሰኹም ኩላትኩም። ቀጻሊ እዚ ነገር ክንዛረበሉ ተስፋ ገብር። ካልእ ሓሳባት፣ ካልኦት ደቂ ኣንስትዮ እውን ኣብዚ ናህና መፅኤን እቲ ኣስተምህሮታት እቲ ንቕድሚት ክወስደና ዝኽእል ክንመያየጠሉ ተስፋ ገብር። ብዝተረፈ ነቶም መሳርሕተይ ዕድል ክቦም። ኣቡ ናስር፣ ኣሚኖ ተቐረቡኻ ዲኹም መጀመርያ? أوكي، شكرا أستاذة جوهرة، شكرا أستاذة خديجة، وشكرا دكتورة آسيا، وشكرا للجميع. تفضل أستاذ أمينو. شكرا أستاذ أمينو. ኦኬ፣ ኣነ ብልቢ የመስግነክን እተን ኣጋይሽና ሰለስቴኽን፣ ዶክተር ኣስያ፣ ተጋዳሊት ጆሃራ፣ ከምኡውን ኡስታዛ ኸዲጃ። ብዝያዳ እውን ንኩልኽን ደቂ ኣንስትዮ ብመጀመርያ ነዚ ናይ ሎሚ ምሸት ምሳና ዘምሰኽን፣ ከምኡውን ኩልኹም ብተኸታታሊ ኣብ ዘተን ሓበራዊ ንቕሓት ካባና ከይተፈለኹም፣ ሎሚ እውን ናትኩም ግደን ተራን ቀሊል ኣይነበረን። ነዚ መዓልቲ እዚ ብዕሙቕ ዝበለ ክንዛረበሉን ይህን ምህን ክንብለሉን ብጣዕሚ ዝነኣድ ምሸት ይምስዩ። ንኩልኹም ብልቢ የመስግነኩም። ናይ ብሓቂ ጽቡቕ ምሸት ኣምሲና። ብሓፍትና ኸዲጃ ዝቐረበ ለበዋ ሰሚዕናዮ ኣለና። እንሻላ ቅድሚ ሕጂ ንሕና ከምዚ ዓይነት እቲ ስፔሻል መዓልትታት ዳርጋ ኣይረሳዕናዮን። ቅድሚ ሕጂ እውን ኣጋይሽ ጌርና ንምጽእ ነርና ደቂ ኣንስትዮ። ግን ከምታ ዝበልክያ ኣብ ቀረባ ግዜ እውን ንሕና ወርሓዊ ድዩ ገለ ደቂ ኣንስትዮ በብተራ እንዳጸዋዕና ክነቕርበክን ኢና። ግን እስኻትክን እውን ኣይትሕመቓ፣ ኩሉ ግዜ ኣብ ንሓተክን ግዜ ሬዲ ክትኮና ጥራይ ይላበወክን ኣነ እውን ብወገነይ። Thank you very much። የቐንየልና። Thank you ኣሕዋት። ሪኮርድ ተጣብላ፣ እታ ፌስቡክ ተጣብላ፣ ሽዑ ክንቅጽል ናብቲ ኣሽሙ።